ኦኬ። ደሓን ዶ? ከመይ? ሰላም ድዩ? እዋ፣ እንታይ ደኣ፣ ናይ ደሓን ዲኺ? ገሪምኒ እኳ እዩ፣ ግድን ክንራኸብ ኣለና ምስ በልክኒ። መሓዛ ዶ ኣይኮንካን? ክንራኸብ ኣይንኽእልን ዲና? ኦ፣ ኣታ ከምኡ ማለት ኣይኮነን። እሞ እንታይ ደኣ ከምዛ ሕጂ ንመጀመርታ ግዜ ንራኸብ ዘለና ትሓተኒ? እዋ፣ እንታይ ኣሎ ድዩ ሓድሽ ነገር? ዘይፈለጥናዮ ነገር እንታይ ኣሎ ድዩ? ምስ ናይ ደገ እንደ ፍቕሪ ጀሚረ፣ ኣብ ምዉቕ ፍቕሪ ኢና ዘለና። ጽቡቕ፣ ዘኽብረክን ዘንብረክን ጥራይ እዩ፣ እንታይ ጸገም ኣለዎ? ብጣዕሚ እዩ ዘኽብረንን ዘፍቅረንን፣ ግን ምሳይ ክምርዖን ክውድእን መደብ የብሉን። እንታይ መደብ የብሉን ኢልካ ዘረባ? ሳክት ድዩ ከም ቦርሳ ተሓንጊጥኪ ዝኸይድ? ክሳብ ዝምለስ መሕለፊ ግዜ። እዋ፣ እሞ ንምንታይ ግዜ ክተሕልፊ ኣለኺ እስኺ? ንምንታይ ምስኡ ግዜ ክትቐትሊ? ብዕላማ እየ ዝኸይድ ዘለኹ። ሕጂ ኸኣ ብኸምኡ እየ ሕጂ ሓደ ነገር ትሕግዘኒ መጺአካ ዘለኹ። ካባይ ሓገዝ ደሊኺ? እዎ። እንታይ ደኣ ክሕግዘኪ ደሊኺ? ኖ፣ ኖ። ከምዚ ከቢድ ገለ ኣይኮነን። ኖርማል ነገር እንድዩ። ደሓን እንዳተደረና ዋላ ዶ ኣለካ? እስኪ ኣለኺ ዲኺ? እዎ። ጽቡቕ ደሓን። ስራሕ ደኣ እንታይ? ዓጺኺ መጺኺ? እንታይ ደኣ እሞ ሓንሳእ እባ ክነዕርፋ እዛ ነብስና። ሻሂ ገለ ክንሰቲ። ጽቡቕ። ተቐበሎ። ብኸመይ ገይረ እቕበሎ? ኣብ ህይወተይ ሙሉእ ጮቕ ኢለ ከጥርዮ ዘይክእል መጠን ገንዘብ እኳ እዩ ዘውደኒ። ወይ ጉድ ረኺብካ። እምቧ። እምባ። ምቕባል እምበኣር ኣቢኻያ። ጽንሕ በል። እንታይ ከም ዝገብረካ ከርእየካ እንድየ። ሄሎ። ሄሎ ረዶ ሽኮር፣ ከመይ ውዒልኪ? በላ፣ ናፊቐኪ ጥራይ። ኣይ ከማይን ፍቕረይ፣ ወላ ኣነ ናፊቐካ ኣለኹ። ኣበይ ደኣ ኣለኻ ሕጂ? ሕጂ ደኣ ገዛ ኣለኹ። ብናፍቖትኪ ዝኣክል ስእልኺ እንዳረኣኹ ምስ ስእልኺ እዕልል ኣለኹ። ንስኺ ደኣ ኣበይ ኣለኺ? እንዳ ሕጂ ምስ መሓዛይ ሻሂ እሰቲ ኣለኹ። መሓዛይ ምባል ተብዝሒ ኣለኺ። እዚኣ ኸ ናይ መዓስ መሓዛኺ እያ? እዚኣ ደኣ ናይ ቀደም ጓል ገዛውተይ እያ፣ መተዓቢተይ ኣጆኻ። ከም ቃልኪ ግበረለይ እምበር መሓዛይ ምባል ኣብዚሕኪ ኣለኺ። ይጠራጠር ኣለኹ። ኣታ ኣጆኻ ኣይትጠራጠር። ኣነ ናትካ እየ ናይ በይንኻ ቢኖረይ። ከምኡ በሊ ፍቕረይ። ከምዚ ክትብልኒ ከለኺ ልክዕ ከምዚ ንጉስ ናይ ዓለም፣ ዓለም ምልእቲ ኣብ ትሕተይ ትመሓደር ዘላ ኮይኑ እዩ ዝስምዓኒ። እዋይ ፍቕረይ፣ ስገላ ትዛረብ ኢኻ። ስለ ዘረባ ኣይኮንኩን ተዛሪበኪ። ናይ ብልበይ ዝተሰማዓኒ እየ ዝገልጸልኪ ዘለኹ። ኣታ ከምኡ ትብለኒ ኣነ ከይጽለልኪ ይሓምም። ጸገም የለን። ደሓር ከኣ ብፍቕሪ ክትሓምምን ክትጽለልን እኮ ጽቡቕ ነገር እዩ። ንዓኻ ደሸግር ነገር እኮ የብልክን። ፈውሲ ናይ ሕማምኪ ንዓይ ምርካብ ጥራይ እዩ። እሞ ተጸሊለ ሓሚመ ኣለኹ። ሕጂ ቁሩብ ፈውሰይ ተረኽብ ክሳብ ኢልካ መጸካ። ካልኣይ ግዜ ትሓትኒ ኣለኺ። ገዛ ኣለኹ ምሽ ኢለኪ? በቃ ሓራይ መጽእ። ኣይትደንጉይኒ በለ ቀልጢፍኪ ምጺ። ሓራይ ቻው። ሓራይ ቻው። እዋይ ፍቕረይ መዓልቲ። ኣንጭዋ። ናይ ብሓቂ ዝናፈቕክዋ ድዩ መሲሉ? እዚ እቲ ናይ ደገ ዝበልክን ኣፍቃሪኺ ድዩ ሓቀይ? እወ። ኣነ ዝገርመኒ ግንሲ መሕለፊ ግዜ እንዳተጥቀመለይስ ፍቕርን ቃላቱን ግን ልዕሊ እቶም ናይ ልቢ ነፍቅርና ዝብሉ ሰባት እዩ። ኦሆይ፣ እንታይ እሞ ትፈልጢ? ንዝፈልጣን ንዘይፈልጣን የፍቅረኪ፣ ይፈትወኪ እንዳበለ የታልል ኸውን። ከመይ ጌርኪ ትፈልጢ? ኦይ፣ ብነብሱ ደኣ መምህር ፍቕሪ ኮይኑ እምበር። ናይ ቀዳማይ ዓለም ዲኻ ዶክተረይ? እዋ፣ ይህ እሞ ቀዳማይ ዓለም፣ ኣፍሪቃ ኸ ፍቕሪ ኣየስተማቕሩን እዮም ዝብል ዘረባ ኣሎ ድዩ? ውይ፣ ኣፍሪቃውያን ዶ ኣውሪድኩም? ፍቕሪ እንታይ ትፈልጦ ዲኹም? ክገርመኪ ሮዲ፣ ኣፍሪቃውያን እቶም ዝበለጽናን ዝበላሕናን ኢና። ግን ኣፍሪቃውያን እንታይ ጸገም ኣለና መስለኪ? ብነብስና ባዕልና ንሕና ሳልሳይ ዓለም ኢና እንዳበልና ኢና ነብስና ነዋድቓ። እሱ እኮ ጸገም። ኦይ፣ ኣይትሓዘለይ፣ ብነብስኹም ድኹማት ኢኹም። እንታይ ደኣ ነብስኺ ወጺኺ ደኣ ትዛረቢ? ኣነ ኣፍሪቃዊት ምዃነይ ሕጉስቲ ኣይኮንኩን። ኣብ ቀዳማይ ዓለም ክፍጠር ነይርና ኣነስ። እንታይ ኣሎ መስለኪ ሮዲ፣ ኣብ ዓለም እቲ ዝሓመቐ ሰብ ንመንነቱን ንባህሪኡን ነቲ ልምዱን ዘይቅበል ሰብ ምዃኑ ትፈልጢ ዶ? እቲ ዝበለጸ ሰብ ከ? እቲ ዝበለጸ ሰብ ደኣ እሞ ንመንነቱ ንባህሉ ዘኽብር፣ ነቲ ደለዎ ነገር ተቐቢሉ ዝኸይድ። ካብዚ ንላዕሊ ብሉጽ ሰብ እሞ ኣበይ ክርከብ ይከኣል? ኣታ ዶክተር፣ ሕጂስ እንታይ ዶክተር ምዃንካ ከይተርፈካ ደኣ ክንዲ ዘረባ ተብዝሕ ዘለኻ? ኦይ፣ ኣነስ ብብዝሒ ቃላት እንተተረዳእኪ ኢለ እየ ዝዛረበኪ ዘለኹ ሮዲ። ኦ፣ ደሓን፣ ብኹሉ ይሰምዓካ እየ፣ ብኸምዚ ኣይትሓዘለይ። ጽቡቕ ደሓን። እንታይ ደኣ ደንጉያ ዶ እዛ ጓል? ደንጉያ እዎ። ጠሚኻ ኣለኻ መስለኒ። ኖ፣ ኖ፣ ድስተ እምበር ደልየ። ድስተ። ምሕዳር እየ እንዴ ስራሕ። ቤኒ ሽኮር። ትፈትዎ እንዶ? ኣቶ ሮዲ፣ እንተ ዘይፈትወኪ ደኣ ንምንታይ ግዜ ምሳኺ የሕልፎ ኣለኹ? ምስ ዘይትፈትዎ ሰብ እኮ ዋላ ንሓንቲ ካልኢት እውን ትኹን ግዜ ከይትሕልፍን ኢኻ። ተፍቅረኒ ኢኻ ማለት እዩ። ምፍቃርስ የፍቅረክን እየ፣ ግን እፈትወኪ እየ። ፍቕርን ፍትወት እንታይ ይፍለይ ኣለዎ? ኣሎ፣ ብዙሕ ካባኒ። ፍቕሪ ከምዚ ኣብ ልቢ እዩ። ፍትወት ከኣ ኣብ ዓይኒ፣ ከምዚ ርኢኻ ሃኒኔታ ትኣትዎ ምሽ ኣሎ? ልክዕ ከምኡ ዓይነት እዩ። ደሓን፣ ኣብ ልብኻ ክኣቱን ከተፍቅረኒ፣ ነዚ ሕጂ መሕለፊ ግዜ ምሳይ ትኸዶ ዘለኻ ናይ ዘለኣለም መናብርተይ ክትከውን። ተስፋ ጽቡቕ እንድዩ፣ ግን ከኣ ክኸውን ዝኽእል ኣይመስለንን። ኣነ ዝገርመኒ ግን ኣብ ስደት ዝነብሩ ኤርትራውያን ኣብ ስደት ኮይኖም ንግሆ ሰላም ሰላም፣ ቅሳነት እየ ካብ ኣዱሊስ ኦንላይን ሾፕ። ኣዱሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዱሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልበርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። ምሸትን ሃገርና ይብሉ። ክሕገዝ ዘለዎ ሰብ ከዓ ሕግዙ። እወ፣ ጽቡቕ እንዲኺ ዘለኺ። ዳርጋ መብዛሕትኦም ከምኡ እዮም። ኣነ ግን ኣነ እየ። ንኹላቶም በዚ ናተይ ባህሪ ትምዘን እዮም። ኣይመዝኖምን እየ። ክገርመካ ኣነ ደገ ተዝኸይድ ከማኻ ኣይምኾንኩ። ከም ኩሉ ኤርትራዊ ክሕገዝ ዘለዎ ሰብ ምሓገዝኩ። ንግሆ ምሸትን ከዓ ሃገረይ ምበልኩ። ደገ ክትከዲ ግን ብጣዕሚ ኢኺ ትደልዪ። ብጣዕሚ ኸኣ እምበር። እሞ እንታይ ጸገም ኣለዎ? ምሳይ ተመርዒኺ ሓዳር ጌርኪ እኮ ክትከዲ ትኽእሊ ኢኺ። ኣይ ቤኒ ሽኮር፣ እዚ ክትብለኒ ዝጸናሕካስ ናይ ልብኻ ክኸውን ነይሩ። ኣቲ ሮዲ፣ ናይ ብልበይ ደኣ እሞ ክንደይ ግዜ ድየ ክነግረኪ? ይፈትወኪ እምበር ኣየፍቅረክን እየ። መሕለፊ ግዜ እየ ምሳኺ ዝኸይድ ዘለኹ ዶ ትብለኒ? ሮዲ፣ ክንደይ ግዜ እሞ ክዛረብን ክብልን እየ? ንስኺ ግን ትሰምዒ ኣይኮንክን። ዶክተር፣ ሕማቕ ኣለኻ፣ እንታይ ከጭንቕ ኣለኻ? ኣቲ ሮዳስ፣ ኣነ ዘይተጨነቕኩስ መን እዩ እሞ ክጭነቕ? እንታይ ዲኻ ኮንካ? እንታይ ከ ዘይከውን? እቲ ዘለቅሓኒ ገንዘብ እንድዩ ግድን ምለሰለይ ዝብለኒ ዘሎ። እሞ ክንደይ ድዩ ለቂሑካ? 200,000። 200,000? በስመ ኣብ። ወሓወይ። ኣደንጊጸኪ ምሽ? ዋ። ንምንታይ ዲኻ ተለቂሕካሉ 200,000 ደኣ? ስድራይ ንዓይን ንሓወይን ምስ ወለዱ ካብዛ ዓለም ብሞት እዮም ተፈልዮም። እንታይ ደኣ ዘረባ ኣቋሪጽካ? ቋሕ ኢለ ዝጥምቶ ሓደ ከም ሓሙስ ሓወይ ስግረዶብ ክኸይድ ኣብ ሲና ተታሒዙ። ተታሒዙ 300,000 ክትከፍል ኣለካ ኢሎሞ። እቲ 100,000 ካብትን ካብትን ኣኻኺበ ኣምፂኤ። ሕራይ እቲ 200,000 ከተወዲ ለቂሕካ? ኣማራጺ ነበረኒ። ናይ መትከል ዓርከይ እዩ ነይሩ። ሰሪሐ ክመልሰልካ ኣለቅሐኒ ኢለዮ ለቂሕኒ። ሕራይ ሓውኻኸ? ሓወይ ብሰላም ኣትዩ ተሓጋጊዝና ክንከፍሎ እዩ ነይሩ መደብና። ኣይኣተወን። ውይ ዶክተረይ ሶሪ። ሕማቕ እንዲኻ ደኣ ረኺብካ? በስመ ኣብ። እሞ ሕጂ ደኣ ካብ ምንታይ ኣምጺእካ ክትመልሰሉ ኢኻ? እንዴ? ኣቶ ሮዳስ፣ ካበይ ኣምጺኤ ከም ዝመልሰሉ ተዝፈልጥ ደኣ እሞ እንታይ ኮይነ ይጨነቕ ኣለኹ ኢልኪ ትሓስቢ? የቢልክለይ ስቤዛ ስራሕ ሰዓት ከዓ። እዋ፣ ስቤዛ ደኣ ገይሩልካ። ጌርክለይ? እሰን ጥራይ ካምሹላ? እዋ፣ በቃ። ሕሳብ ንሓዝ፣ ሓፍተይ። በቃ፣ ደሓን ጸገም የለን። ብሩኽ መዓልቲ። ኣይትጨነቕ፣ ደሓን። ኣሜን፣ ብሩኽ መዓልቲ። እንታይ ደኣ? ትሓስብ ነይሩ። ብሩኽ መዓልቲ። ሮዲ ምቅርቲ። ደሓን ዶ? ከመይ? ናፊቐኪ። ኣቤት ናፊቐኪ። ኢዳ ተገሪምኪ። እንታይ ኮይነ እሞ ክግረም? ኣፍቃሪ ነፍቃሪት ክብላ ዝግባእ እኮ ኢኻ ትብለኒ ዘለኻ። ኣብ ፍቕሪ ግቡእ ዝበሃል ነገር የለን። ውሽጥኻ ዝኣዘዘካ ኢኻ ትብል። ሕጂ እዚ ክትዛረቦ ዝጸናሕካ ውሽጢ ኣዚዙኒ ገለ ከይትብለና። ኣይብለክን እየ። ኣጆኺ ኣይትሰከፊ። ምኽንያቱ ኣነ ንዓኺ ይፈትወኪ እምበር ኣየፍቅረክን እየ። ሰሚዐካ፣ ሰሚዐካ። ክሰምዖ ዘይደሊ ዘርበርብና ቃላት ኣይትድገመለይ። ኣይትኾርይባ እሞ። ስራሕኪ ከመይ ኣሎ? ጽቡቕ ኣሎ። ገዛ እኮ ጽቡቕ ኢኹም ኣስቤዛ መሊእኹማ ዘለኹም። ችዳ። ሃይ ብሮ። ዩኒት ኣቦ ሶሪ። ደሓን ዶ? ኣቦ ሶሪ። ኣቦሶ። ከመይ ከ? ዌር? ኣበይ ዳ ጸኒሕካ? እስኻ። ስኢለ በዚ ድኳን ገለ ዘወር ክብል ጸኒሐ። ኦ፣ እንዳ ሓሙኻ። እንዳ ሓሙኻ ጸኒሕካ። ኣይ፣ ኣይ፣ እሰይ። እንታይ ደኣ፣ ናበይ ደኣ ትኸይድ ኣለኻ? ኣው፣ ኣብዚኣ እንዳ ሰይቲ ሓወይ ድኳን ኣብ ኣብጺሕና ክመጽእ። ኣብኣ ንእሽተይ ጉዳይ ኣላትና ዲስካስ ክንገብር። ብዛዕባ ጉዳይ ናይ ክልቴና ግን ሓንቲ ኢልካ ከይትዛረብ። ቤንሁር፣ ንዓባ ኣይትጋገ። ቀንዲ መዛረቢ ኣርእስትና ደኣ እንታይ ድዩ? ብዛዕባኹም እንዲ። ብዛዕባኻን ብዛዕባ ሮዳስን። ኣንታ ብዛዕባይን ብዛዕባኣን ኣይምልከተካን እዩ። ስኢልካ ኣብ ዘይጉዳይካ ኣይትእቶ። ተኾይኑ ዘይምልከተኒ? ሓወይ እንዲኻ። ኣብ ጉዳይ ሓወይ ኣይምልከተኒ ንዓይ? ይምልከተኒ እዩ፣ ይምልከተኒ። ነጸላይ ተዓጢቐ ኣነ ከም ጉዳይ እየ ዝሪኦ ጉዳይካ። ሕጂ ከኣ ኣብኣ ከይደ ንእሽተይ ዲስካስ ክንገብር ኢና ብዛዕባኻን ብዛዕባ ኣንታ ወዲ፣ ስቕ ኢልካ ኢድካን እግርኻን ኣክብ። ብዛዕባ ጉዳየይ ባዕለይ ኣለኹ። ስቕ ኢልካ ኣብ ዘይምልከተካ ጠብለቕለቕ ኣይትበል። ዋንታ ጉዳይካ ማለት ጉዳየይ ማለት እዩ። እንታይ ኢኻ ትጓንየና ዘለኻ? የሕዋት እኒና። የሕዋት ደቂ ሓንቲ ማህፀን። ንስኻ ዓብዪ ኣነ ንእሽተይ። ጉዳይካ ጉዳየይ እዩ፣ ኣነ ኸኣ ይምልከተኒ ኢለካ ኣለኹ። መን እዩ ከብድኻ ረጊጽካ? ቤንሁር፣ ኣነ ይትረፍ ከብደይ ተረጊጸ፣ ከብደይ ከይተረገጽኩ ናይ ዘረባ ወልፊ ዘለኒ ሰብ እየ። እሞ ይትረፍ ከኣ ከምዚ ዓቢ ጉዳይ ረኺበ ናይ ሓወይ ደኣ እሞ፣ ባእ፣ ብዘይኮኑ ብዘይኮኑ እኮ ኣነ 4 ሰዓት በይነይ ክዛረብ ዝኽእል። እሞ ኸኣ ከምዚ ረኺበ ጉዳይ ናይ ሓወይ። ንስኻ ከተጸልለኒ እንዲኻ? ወልፊ ናይ ዘረባ ኣለካ። ኪድ ድሌካ ግበር፣ ኣይትረብሸኒ። በቃ፣ ጽዋል። ገዛ ኣለኹ። ጽዋል፣ ኣብሽር፣ ኣይድንጉን እየ መጽየ። ቤቲ፣ እንታይ ደኣ ደሓን ዲኺ? ተደጋጋሚ ደዊልኪ ገለስ ንራኸብ ትብልኒ ኣለኺ። ፈቲኽኒ ኣለኺ ምሽ? ናይ ሮዳስ ጉድ ኣይውዳእን እዩ። ሕጂ እውን ብዛዕባ ሮዳስ እየ ክዘራረብካ መጺአ። ኣየ ቤቲ፣ ሕጂ ኸኣ ብዛዕባ ሮዳስ? ኣንቲ ናይ እዚኣ ጉድ እኮ ኣይውዳእን። እንታይ እያ ገይራ ሕጂ ኸ? ንገርኒ እስከ። ኣታ እዚኣ ድዩ ትገብሮ ጉድ የብላን። ዓርኪ ኣለዋ። ከምቲ ዝበልኩኻ ንዓኻ ከም መሕለፊ ግዜ እያ ትጥቀመልካ ዘላ። ቤቲ ምቅርቲ፣ ዓርኪ ክህልዋ ክእል እንድዩ። ኣነ ግን ስለ ዘየፍቅራ ብዙሕ ኣየገድሰንን እዩ። ንሮዳስ ዘይተፍቅራ ተኾንካ ደኣ እሞ ንምንታይ ምስኣ ክትከይድ ግዜኻ ተሕልፎ ኣለኻ? ካልእ ንዓኻ ተፍቅረካ ጓል ሒዝካ መደብካ ዘይትሰርዕ? ቤቲ ምቅርቲ፣ እታ ኣነ ዘፍቅራ ጓል ደኣ እሞ ንስኺ እንዲኺ። ከምኡ እንተኾይኑ ደኣ ንምንታይ ከም ተፍቅረኒ ዘይነገርካኒ? ከመይ ገይረ እቲ ቤቲ ምቅርቲ? ቀዳማይ ነገር ንስኺ መሓዛ ሮዳስ ኢኺ። ደሓር ከኣ ሮዲየ እንታይ ክስምዓ እዩ እሞ? ዝተሰምዐ ሰማዕ እያ። ምሽ ንሮዳስ ኣይተፍቅራን ኢኻ? ንዓኣ ገዲፍካ ንዓይ የፍቅረኪ እየ ትብለኒ። ኣይ ቤቲ ምቅርቲ፣ እንታይ እሞ ጸገም ኣለዎ? ሕጂ የፍቅረኪ እየ ዘይብለኪ፣ የፍቅረኪ እየ። ቤቲ ሽኮር፣ ብጣዕሚ እየ ዝፈትወኪ። ሕራይ? I love you too. ሶሪ ቤቲ፣ ናይ ሮዳስ ጉዳይ ግን ኣብ ግምት ከተእትውዮ ኣለኪ። ማለት ንሳ ከይትጥርጠር ገለ ገለ ነገር ክንሓስብ ኣለና። እንታይ ኢና እሞ ክንገብር? እንድዒ፣ ንሳ ከይትጥርጠርስ ገለ ነገር ክንገብር ኣለና። እንታይ እሞ? ኣጎር ረቲኖል ሲረም ብማዳ ዝተሃስየ፣ ብደቀቕቲ ሕንጻጻት ዝተበላሸወ፣ ብፈጸጋ ወይ እውን ብዕንፍሩር በሰላ ዝገደፈን ዝተደወነን ቆርበት ምስ ዝህልወና ወይ እውን ናይ ማዳ ምልክታት ኣብ ቆርበትና ክወጸና ምስ ዝጅምር፣ ማዳን በሰላን ገጽ ኣጥፊኡ፣ ፍረ ገጽና ካብ ዘየድሊ ረባሺ በሰላን ሕንጻጻትን ብምክልኻል፣ ልሙጽን ብሩህን ቆርበት ክህልወና ይገብር። ንኽልቲኡ ጾታ ብማዕረ ዘገልግል፣ ዕድመ ይኹን ቆርበት ባህሪ ዘይፈሊ ብምዃኑ እውን ዝያዳ ተመራጺ ይገብሮ። ኣጎር ረቲኖል ሲረም ኣብ ግዜ ለይቲ ጥራሕ እንጥቀመሉ፣ ካብ ዝኾነ ዓይነት ጨናን ኣልኮልን ዝነጽሀ ፕሮዳክት ኮይኑ፣ ንደረቕ ይኹን ቅብኣት ንዝበዝሖ ቆርበት፣ ካብ ዝኾነ ዓይነት ርስሓትን ምልክታት ቆርበትን ናይ ምክልኻል ልዑል ትሕዝቶ እውን ይውንን። ኩሉ ዓይነት ፍርያት ኣጎር ኣብ ዩናይትድ ኪንግደም ዝፈሪ ኮይኑ፣ ክትዕድጉ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ብመንገዲ ዌብሳይት ኣድራሻና ወይ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙና ትኽእሉ። እንታይ ክንገብር ኢና መስለኪ? ዋላ ንስኺ ናብ ፋሚሊ ድዩ ገለ፣ ናብ ገለ ገይሸ ኣለኹ መበልያ፣ ብድሕሪኡ ኣነ ንስኽን ብሕቡእ ንራኸብ። ከምኡ ይሓይሽን? ጽቡቕ ሓሳብ። እንታይ ጸገም ኣለዎ? ምእንቲ ርእሱ እውን ካብ ገዛ ዝወጽእ ስራሕ የብለይን። ገዛይ ስኸፍቶ እዩ። ብጣዕሚ ጽቡቕ። ከምኡ እናገበርና ኣነ ንስኽን ብሕቡእ ፍቕርና ነስተማቕር። ሓራይ። ሮዳስ ከይትፈልጥ ግን ጥንቃቐ ከድልየና እዩ። ግድን፣ ግድን ናትመረይ። ዋው፣ ሕጂ ናይዛ ጽቡቕ ተሓጊስናያ ዘለና ኣብ ሓንቲ ቦታ ክወስደኪ እንድየ። ጥዕምቲ ድራር ጋብዘኪ እየ። ብድሕሪኡ ብሓንሳብ ክነማሲ ኢና፣ ሕራይ? ናይ ብሓቂ ዲኻ? ናይ ብሓቂ እየ። ታዊኸ ድየ? ኣይተሃወክን ምሽ? ደያ በልዕና። ደያ ቤቲ ምቅርቲ። ደያ፣ ደያ። ፈርስት ሌዲስ፣ ከምኡ ድዩ ዝበሃል? ኢታ ሽፍታ ከተማ። ከም ንራኸብ ትፈልጥ ኔርካ ዶ? ፈልጦ። ድፍረትካ ኣይጸላእክዎን። ከም ንራኸብ እንዳፈለጥካ፣ ቴሌፎን ደዊለልካ ኣይትቐበል፣ ገንዘበይ ኣይትመልሰለይ። ማዕሬና ከኣ ነዛ ከተማ ኣፍ ልብኻ ነፊሕካ ትረግጻ ኣለኻ። ዋላ ሓንቲ ይምልሰልካን እዩ፣ ስቕ እዩ መልሰይ። ስቕ ኢኻ እምበር ክትብል እንታይ ደኣ ክትብል ደሊኻ? መልሲ ደኣ ብዙሕ። እንታይ ኢኻ ትዛረብ ዘለኻ? ንዘይትሰምዓኒ መሊሰልካ እሞ እንታይ ትርጉም ኣለዎ? ኣታ ኣነ ዘረባኻ ክሰምዕ ኣይደልን እየ። ገንዘበይ። ትፈልጥ ዲኻ ገንዘበይ እየ እደሊ። ቤኖር፣ ሓደ ነገር ክርድኣካ ዘለዎ፣ እዚ ትብሎ ዘለኻ መጠን ገንዘብ ኣብዚ ሂብካኒ ዘለኻ ግዜ ክመልሰልካ ኣይክእልን እየ። ክመልሰልካ ዓቕሚ ነይርኒ እንተዝኸውን ካባኻ ከማን ኣይምተለቃሕኩን። ክትመልሶ ዘይትኽእል ደኣ፣ ደይ ዓቕምኻ እንታይ ክትገብር ካባይ ተለቂሕካ? ህይወት ሓወይ ከድሕን። ህይወት ሓወይ ከድሕን ኣታ። ኣታ ርድኣካ ድዩ እታ? ኣታ ሓወይ ብሰላም ኣትይለይ፣ ኣነ ንሱን ተሓጋጊዝና ክንመልሶ እኳ እዩ ነይሩ መደብና። ኣኽ፣ ወይ ናቱ፣ ኣታ ሓወይ። ኣታ ግደፈኒ፣ ግደፈኒ በጃኻ። ክድንግጸልካ ኢልካ ሓወይ ዶ ተስፋ ዶ ገለ ኣይትበለኒ። ኣነ ገሪሙኒ ዘሎ ግን ካብ ምንታይ ኢኻ ኣምጺእካዮ እዚ ኩሉ ጭካነ? ዋ፣ ቤኑ፣ ኣነ ንስኻን ኣሕዋት ዶ ኣይኮናን? ናይ መትከል ኣዕሩኽ ዶ ኣይኮናን ኣነ ንስኻን? ኣንታ እዚ ሃለውለው ዘረባ እንዶ ግደፎ። ዘረባ ከሕጽረልካ እየ ሕጂ። ገንዘበይ መዓስ ኢኻ ትመልሰለይ? ኣብ ዝረኸብኩ እየ ዝመልሰልካ። ኣብ ዝረኸብኩ? ከመይ ማለት እዩ ብዝረኸብኩ? ኣብ ዝረኸብኩ፣ ኣነ ኣብ ዝረኸብኩ። እዚ ትብለኒ ዘለኻ መጠን ገንዘብ ኣይኮነን በዚ ዝሃብካኒ ግዜ ስብለካ ኣለኹ። ሙሉእ ዕድመይ ሰሪሐ ከማን ከጥርዮ ኣይክእልን። ኦኬ። ኣበሃህላኻ ብግእዝ ሕጂ ኣይመልሶን እዩ ደስምዕ። ደሓን ንስኻ ከም ድሌትካ ተረዳእዮ። እንተ ኣነ ግን እታ ትመስለኒ ተዛሪበ ኣለኹ፣ እዚኣ ትመስል። ኣታ ስማዕ፣ ገንዘበይ ከም ዘይትመልሶ ጽቡቅ ጌርካ እንዲኻ ረዲእካኒ ዘለኻ። ኣነ እንታይ ከም ዝገብረካ ከ ከርእየካ እየ። ተጸበየኒ ጥራሕ። ሳክት ኮለል የብለኒ። እቲ ዶክተር ከኣ እቲ ወዲ ርብሸኒ ኣሎ ኢሉ ይብለኒ ኣሎ። እንታይ ድዩ ከፊእዎ እዩ ዘታልለኪ ዘሎ? ወዲዛ ጉማማ። ኣታ እንታይ እሞ ፈሊጠ ኢኻ እንድዕላ ድዩ ጀልፋፍ? ባእ። እቲ ካብተን ሓፈስቲ ዶ ክሰሓሓበሉ? ዋ፣ ዳኒ፣ ብጎነጽ ዝመጽእ ነገር እኮ የለን። ብጎነጽ ከኣ ዝኾነ ነገር ንፈትሕ ኣይንኽእልን ኢና። እዚ እኮ ገበን እዩ። ንዓ ሮዳስ፣ ገበን እሞ ንዓይ መናብርተይን መባልተይን ምዃኑ ጽቡቅ ጌርኪ ትፈልጢ ኢኺ። ብዛዕባ እዚ ጉዳይ እዚ ካብ ክልቴና ወጻኢ ምስ ካልእ ሰብ ተዘራሪብኪ ዲኺ? ተኾንካ እታ ዳኒ፣ ኣነ እኮ ሮዳስ እየ። ጋጊኻኒ ምሽ? ከምኡ ማለተይ ኣይኮነን። ግን ናይ ሰብ ነገር ኣለኪ ምሽ? ደሓር እታ ዋጭል መሓዛኺ ኣነ ከም ዘይፈትዋ ትፈልጢ ኢኺ። በስ ደሓን ኣይትሰከፍ። ኩሉ ንውሽጠይ እዩ። እዚ ኩሉ ከማን ንዓኻ ስለ ዘፍቅረካ እኮ ከይሓባእኩ ዝነግረካ ዘለኹ። ንዓሞ ኮፍ በል ሕጂ። ኣይትሕረቕ ደሓን። ኖ፣ ኖ። ከምዚ ኢልካ እሞ፣ ከምዚ ኢልካ ክኸውን እኮ ኣይክእልን። ትዛረብ ዘለኻ። እዚ ፈጺሙ ክኸውን ኣይክእልን። እዚ ድራማ ጥራይ እዩ ክኸውን ዝኽእል። ኣማኢት ኣሽሓት ኣይመልሰልካን ኢልካ? እወ። እወ። ዋንታ ቤኒ፣ ተረጋጊኻ ኸኣ እወ ትብል ኣለኻ? ኣንታ እዚ እኮ፣ ኦ ማይ ጋድ። እንታይ ክገብር ነይሩኒ እስከ ንገረኒ? ኣንታ ዝግበር ደኣ መሊ፣ መሊ፣ መዓት ዝግበር መሊ፣ ብዙሕ ዝግበር ነገር ኣሎ። ፈቲ ተመሊስዎ ጽቡቕ። ተዘይኮይኑ ግን ንዓይ ይምልከት። ኣነ እንታይ ክገብር እየ ከርእየካ። ኣንታ ይገድፎን እዩ። ጉዳይ እንዲ ከመይ ገይረ እየ ዝገድፎ? ኣታ ጉዳይ፣ ጉዳይ ኣይትበል ኣታ ቤንሁር። እሞ ጉዳይካ ብሸለልትነት ሒዝካዮ። ሕጂ ናባይ ጥራይ ግደፎ። ኣይገድፎን እየ። ባዕለይ ክተሓሓዞ እየ። እዚ ጽጋብ እንዲ ግን ንዓይ እንታይ ይገብር ንዓይ ይምልከት። ኣንታ ንዓይ ምልከት፣ ንዓይ ምልከት ኣይትበለኒ። እንታይ ክንገብር ኣለና ጥራይ ንዘራረብ። ካብ ሕጂ፣ ካብ ሕጂ፣ ካብ ሕጂ ክጅምሮ እየ። ኣነ ንዕግርግር እንዳ እሞ ትኽ ትንፋስ የዕሩኽኒ ኢና። እሰይ ሓወይ እኮ ናይ ዓድኻ ዋዕ እንዲ ደለካ። ናይ ዓድኻ ዋዕ ኣለካ፣ ንስኻ ኸኣ ናይ ስደት ዛሕሊ ኣለካ። እንታይ ኸ ዘረባ ምጽባቕ ትፈቱ? ሽግራ ምፍታሕ ደይትሓስብ? ካባኻ ኣነ ይሓይሽ። ኣብዚ ጉዳይስ እንታይ ትሓስብ ኣለኻ? ሕሰቦ እሞ ቤቢ። 10 ቅርሺ ከም ዘለቃሕካዮስ ተረጋጊእካ ኖርማል ኮንካ ትዛረብ ኣለኻ? በጃኻ ኢለካ፣ ስቕ በለለይ፣ ስካ ከኣለለይ። እንታይ ይገብር፣ እንታይ ይሓስብ ንዓይ ይምልከት። እምቧ። ንበል፣ ኣይጸገም ኣሎ። ስቕ ንበል። እዚ ግን ኣርባዕተ ኣሽሓት ወሲድካስ ጸወታ። ስምዕኒ ሮዳስ፣ ኣነ እዚ ጉዳይ ትግደስሉ ዘሎ ኮይኑ ይስምዓኒ ኣሎ። ናይ ምንታይ ጉዳይ ኢኻ? እዚ ዶ ደይ እዚ? ስለ ዘይትግደስሉ ኣየናይ ጉዳይ ኢልክ ከኣ ትሓትኒ ኣለኺ ንዓይ ምሽ? ኣሃ፣ ነዚ ናይ ቤንሁር ዲኻ? ስምዕኒ፣ እዚ ጉዳይ እዚ እኮ ናተይን ናትክን እዩ። ዋይ፣ ኣንታ ዳኒ እንታይ ኢኻ ወደይ? ክሳድ ክሳድ ዲኻ ትሓስብ? እቲ ክሳድ ክሳድ ትሓስብ ኣይትበልኒ። ድሕሪ ግዜ ከይድ ደኣ ክሳድ ምሕናቕ ከማን ኣሎ። ዋ፣ እየ ክሳብ ክሳድ ዝሕንቕ ደኣ እንታይ ገይረ? ተትገብራ ጽቡቕ እንድዩ። ስለ ዘይገበርኩ ከ ደዛርበኒ ዘሎ ንዓይ። ወይ፣ ኣታ ዳኒ፣ ዓቕሊ እባ ግበር፣ ቀሪብና ኢና እኮ ሕጂ ደኣ። ሮዳስ፣ ኣነ ቆልዓ ኣይኮንኩን ንዓይ ዓቕሊ ዓቕሊ እንዳበልኪ ተዋህምኒ። ሕጂ እንታይ ድብል ዘሎ? ንሱ ደኣ እንታይ ክብል? እቲ ክገብሮ ዘለዎ ነጊረዮ ኣለኹ። ከም ዝገብሮ ከዓ ተሰማሚዕና ኣለና። ኣንቲ ብቓል ምስምማዕ ኣየድልን ሕጂ። ብተግባር እዩ ክኸውን ደለዎ። ናይ ተግባር ጉዳይ ተሪፉ ደሎ። ተግባር ደኣ እሞ። ስምዕኒ ሮዳስ፣ ኣነ ኩሉ ነገር ባህ ኣይብለኒ ደሎ። ስለዚ? እንታይ ስለዚ ደኣ? ድኾይኑ እንተኾይኑ ጽቡቕ፣ ዘይከውን እንተኾይኑ ግን? እንተዘይኮይኑ ኸ? ይቋረጽ። ምስኡ ክንዲ ምንታይ ግዜ ተሕልፊ ኣለኺ? ርዳእኪ ኣሎ፣ እንታይ ክፍጠር ይኽእል ርዳእኪ ኣሎ ድዩ? ኣንታ እንታይ ኢኻ ትብል ዘለኻ? እዚ ኩሉ ዝኸሰርክዎ ግዜ ከ? እዚ ኸኣ እሞ ክኸውን ኣይክእልን እዩ። ፈጺሙ ክኸውን ኣይክእልን እዩ፣ ኣይትሕሰቦ ከማን። እቲ ሰብ ናይ ግዜ ገለ ይምልከተኒ ንዓይ። ኣነ በዚ ጉዳይ እዚ ርእሰይ ክሓምም ኣይደልን እየ። እንታይ ክሳብ ርእሲ ዘሕምም ኣለካ እዩ ሞሲ? ክገብሮ እዩ ነጊረ ኣለኹ። ዓቕሊ ጥራይ ግበር ንስኻ። ኣቲ ዓቕሊ ትበልኒ። ሕጂ ክትግበሪ ደለዎ ትፈልጢ ኢኺ። ወይ ኣቋርጾ ወይ እቲ ጉዳይ ግበርዎ። ኣይኮነን ኣነ ዳንኤል፣ ኣነ ጽቡቕ ጌርኪ ክትፈልጥኒ። ክሓምም ኣይኮንኩን ኣነ። መጺኻለይ ዶ፣ መጺኻለይ ዶ፣ ክጽበየካ፣ መጺኻለይ ዶ? ዶክተረ፣ መጺኻለይ ዶ ክጽበየካ፣ ገለ ኢለ ተደረፍኩ፣ መርዓ ገለ ዘኻኺረካ ምሽ? ምስ ናይ ሓጎስ ገለ ተሓጒስካ። ከይትጋገ፣ ብኸቢድ ጉዳይ እየ መጺእካ ዘለኹ፣ ብተሪር ጉዳይ። ብጉዳይ ቤንሆር ዲኻ መጺኻ ዘለኻ? ኣታ ምርዳእ ደኣ ገለ ዓይነት እንዲኻ፣ ቀልጢፍካ እንዲኻ ቆብ ተብል ትርዳእ፣ ዶክተር እንዲኻ። ኣብ ገንዘብ ምምላስ ኢኻ ሽግር ኮንካ ዘለኻ። እንታይ ጸገምካ? ጸገመይ እንተነጊረካ ክትሕግዘኒ ትኽእል ዲኻ እሰይ? ግደፈና እስኪ፣ ሓገዝ ሓገዝ ኣይትበለና ኢኻ። ቅድሚ ሕጂ ዝሓገዝናካ ከማን የጣዕሰና ኣሎ። እሞ ንምንታይ ደኣ እንታይ ጸገምካ ኢልካ ትሓትት? ነዶ ውዚ ወዲ፣ ኣታ ሓወይ፣ ንዓይ ካልእ ኣርእስቲ ናብ ጻሞ ሕጂ ኣይተውትተን። ብዛዕባ ጸገምካ፣ ሽግርካ፣ ገለ መለ ገለ ጉዳይ ኣይኮነ፣ ኣይምልከተኒ። ሓጻር ዶ ክነግረካ? ገንዘብና መዓስ ኢኻ ትመልሰልና? ቤንሆር ነጊርካ ዶ? ኦ፣ ነጊርኒ፣ ግን ኣይተዋሕጠለይን። እሞ ንዓይ ካብ 10 ግዜ ገንዘብና መዓስ ኢኻ ትመልሰልና ኢልካ ትሓተኒ፣ ነቲ ንቤንሆር ዝነገርክዎ ንዑ ክትውሕጦ ሕሸካ። እንታይ ኢልካ? ዋይ ዶክተር፣ ከርእየካ እየ በል፣ ከርእየካ እየ። እስኻ ተዛረብ እሞ ኣነ እንታይ ከም ዝገብረካ ከርእየካ እየ። እሰይ ኣይኮንኩን ኣታ ወዲ። ብገዛእ ገንዘብና ክንዋረድ? ዋ፣ ጽቡቕ፣ ጽቡቕ ደሓን። ሓትኖ፣ ሓትኖ፣ ወይ ሓትኖ። እሰይ ወደይ። ሓትኖ፣ ናይ መክ በቃ። ወይለከ፣ ወይለከ። እስኮብሊ። ክንደይ ደኣ ነፊዕካ ደኣ? እስኮብሊ በቃ ሸበድበድ፣ እ? ኩላ ባዕልኻ እያ እዚኣ። ሓትኖ። እዋይ። ወይለከ። ኣንታ ሓትነይ፣ ንሕና ሓንቲ መዓልቲ ከይመጸናስ በቃ ንስኺ ጥራይ ክትመላለሲ። ኣይ፣ ስቕ በል፣ ዓንጃል። ከይመጻና ክስ ከኣ ብል። እሞ መን ኣይትምጻእ ኢልካ እዩ? ብዝኾነ በል ነቲ ሓውኻ። መን? ቤንሆር? ቤንሆር ዶ መትሓዚ ኣለዎ እዩ? ገዛ ኣሎ እናበልካዮ ወፂ ይጸንሕ፣ ወፂ ኣሎ እናበልካዮ ገዛ ትጸንሕ። ቤንሆር ዶ መትሓዚ ኣለዎ እዩ? ንሱስ ኩልኹም ሓደ። ሓደ ይሓይሽ፣ ሓደ ይሓምቕ ኢኹም። ብዝኾነ፣ ክርእየኩም ኢለ እየ መጺአ። ከመይ ኣለኹም? ሕማቕ፣ ሕማቕ፣ ሕጂ ዶ ቃል ዓለም ክዛረብ ኮይነ? ኣነ ብጣዕሚ ሕማቕ ኣለኹ። ኣይጠዓመንን። ኣንታ እንታይ ኢኹም ኮንኩም? ካን ካብ ሰብ ከም ዘይተፈጠርኩምሲ ሽግርኩም ኣይተዕልሉን? ዋ፣ ናይ ምንታይ ሽግር? እንታይ ሽግር ኣለና ድዩ ሓትነይ? እንታይ ሽግር? ኣነ ድየ ፈልጦ ሽግር ኣሎ ድዩ? ዋ፣ ኣነ ህይወት ዶ? እንታይ ኮንካ ፊእካ ዲኻ ሽግር ክትብለኒ ዝጸናሕካ? ኣሃ፣ ኦኬ፣ ሕማቕ። ኖ፣ ኖ፣ ስራ እሞ ኣነ እኮ እየ ሕማቕ ዘለኹ። ኣነ በይነ እየ ሕማቕ ዘለኹ። ንሱ ኸኣ ብሰንኪ ቤንሁር ዝበሃል ሰብ። ቤንሁር ሕጂ ዶ ይኸይድ፣ ጽባሕ ዶ ይኸይድ፣ ሎሚ ዶ ይኸይድ፣ ጽባሕ ዶ ይኸይድ እናሃለቀ ክሳብ ሕጂ ምኻድ ኣብዩና። ንሱ ኸ እንታይ ከፊእዎ እዩ? ኣይምለስን ድዩ? ኖ፣ ኖ፣ ኣሎ ናይ ምምላስ መደብ ክምለስ እዩ። ግን ሓንቲ ሓደገኛ ዝኾነት ጓል ሒዛቶ ኣላ። ሓደገኛ ዝኾነት። ጓል? እንታይ ዝኾነት ጓል እያ እዚኣ ኸ? እንታይ እዩ ጓል ኢልካ ኸ? በቃ ብፍቕራ ኣይርኢ ሰምዕ ተጸሊሉ። ሓደገኛ ዝኾነት ጓል። ካን ብሰንኪ ጓል እዩ ኣብዚ ኮፍ ኢሉ ዘሎ? በቃ መን ኣዴኻ ሮዳስ፣ መን ኣቦኻ ሮዳስ፣ መን ሓውኻ ሮዳስ፣ መን ሓትነኻ ሮዳስ። ሮዳስ እዩ ትሕሽ? መን ሓትነኻ ሮዳስ? ሓትነይ፣ ኣነ ኸ ሮዳስ ድየ? መን ሓዉ ሮዳስ? ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ክብል ከለኹ ሸፈፍ ኢልካ ኣሕሊፍክያስ፣ መን ሓትነኻ ሮዳስ ምስ በልኩ ዓው ዓው ኢልኪ ትዛረቢ? ይትፈላሊና ባ ሓትነይ? ሱቕ በል ዓንጃል። ንስኻ ከበይ ነይርካ ኢኻ ስጋዕ ሎሚ እዚ ኩሉ ዘይነገርካኒ? ኣነ ደኣ ኣብ ከምዚ ደረጃ ክበጽሑ ደ ሓሲበ ድየ? ኣብ ከምዚ ደረጃ ክበጽሑ ዝብል መደብ ኣይነበረን ንዓይ። ድሓር ከኣ ብዓቕመይ ከኣ ከገላግሎ ፈቲነ እየ። ዋይ፣ ንስኻ ደኣ እንታይ ከተገላግል? ሕጂ ጥራይ እታ ጓል ኣበይ እየ ዝረኽባ ሓብረኒ። በዚኣ ኣንጎሎ፣ ካልኣይቲ ኣንጎሎ ናይ ገዛውትና ዘላ እንዳ ድኳን ዓበያ ኣብታ እንዳ ድኳን። ኣብ ዝኸድካያ ግዜ ሰዓት ኣብታ እንዳ ድኳን ኣላ። ሃየ ንዓና ይውሰደኒ፣ ርእሲ ርእሳ ክጭፍጭፋ እንድየ። ወይ ህይወት። ወይ ጉድ። ሓትነይ እኮ ከምዚኣ ተኸይፍን ርእሲ ምጭፍጫፍ ክትፈትዎ መዓት ኢኺ። ሃየ እንዶ ዝተባሃልካዮ ግበር። ንኺድ፣ ንኺድ ንዕና። እዋይ፣ እዛ ሻባ ንስተያ ሓትነይ፣ ክነዕልል። ኣነ ዘረባ ተሒዘ ካልኣይ ደይብለይ፣ ደየቋርጥ ዘረባ ተሒዘ። ሓትነይ ከዕላልኪ ጥዑም እንድዩ። ኣይ፣ ወዲ ሓንቲ። ርእሲ ርእስና ጨፍጨፍካ፣ ርእሲ ርእስና ጨፍጨፍካ። ኣይ። ንዓይ ግን ኣይትጭፍጭፍኒ ኢኺ ምሽ ሓትነይ? እዋ። ትፈትውኒ ኢኺ ንዓይ? ኣይገርካን፣ እሰይ ወደይ። ኣነ ፈትወኪ እየ ሓትነይ። እሰይ ወደይ። ሻሂ ትፈትዊ ኢለ እዚኣ ገይረልኪ ሻሂ። ራይ። ፈትወካ። ኣለኪ ሓደ ዓንደረቦ ዝኾነ ቤንሁር ዝበሃል መጺና እምበር። እምበር ንዓይ እኮ ትፈትውኒ ኢኺ ትመስለኒ። ኣይ፣ ሱስ ደሓን። ንዓኻ ደኣ እንታይ ጌርካኒ? እንታይ ጌርካኒ ዝወደይ? ንዓይ ትፈትውኒ ኢኺ ሓትነይ። ቤንሁር ብኻ ዘይመጸልና። ብኻ ዘይመጸ። ብኻ ዘይመጸልና፣ ኣብኣ ቆልዑ ሕሸና ነይሩ። ብኻ ኮፍ ኢሉ፣ ብኻ ዘይመጸ። ሓቅኻ እሰይ ወደይ። ሰላም ማማ። እንታይ ክሰምዓካ? ክትሰምዕኒ ኢኺ። ክትሰምዕኒ ኢለ እኮ እየ መፅየ ዘለኹ። ዋ። ደሓን ዲኺ ደኣ ማማ? ሓትኒ እየ ንቤንሁር። እውይ! ኣቲ ማማ! ካብ መጀመርታ ደኣ እሞ ከምዚ ዘይትብልኒ? ዳርጋ ሓማተይ ማለት እኮ እዩ። ብስል ዝበለት ኣብዚኣ ኣላ። ምቅርቲ እያ። ኣንቲ ንምንታይ እዩ? እንታይ ክተቕርብለይ ዘለኺ? እንታይ ክገብሮ እየ? ሓማተይ ቅጭን፣ ፍርታ ገለ ኣይትፈትውን ዲኺ? ንዕኡ ዘይኮነ፣ ንዓኺ እየ ዘይፈተኹኺ ዘለኹ። ዋ። እወ። ኣነ ደኣ ምንታይ ክውዕል እየ? ዋይ፣ ንስኺ ደኣ ምንታይ ዘይትውዕሊ? መትሓዚ ዘይብላ ሓደገኛ እያ በሉኺ ነበሩ። መን? ኣነ? ዋ፣ ማማ ትጋጊ ኢኺ ዘለኺ። መጀመርታ ከምዚ ትብልን ዘለኺ ዓይነት ሰብ ኣይኮንኩን እንዴ? እቲ እሰይ ዲኹም ኢልኪ? ሓሳድ። ኣውርድ ወድኻ። ኣንቲ ቁሩብ ከይትሓፍሪ እንዲኺ? ነዚ ወዲ ሓፍተይሲ ኣይርኢ ሰምዕ ጌርኪ ኮፍ ኣቢልክዮ። ማማ፣ ሕጂ እውን ትጋገዪ ኢኺ ዘለኺ። ኣነ ብቤንሁር ኣይተጻወትኩን። ኣፍቂርኒ ኣፍቂርዮ። ተፋቒርና ድማ ደስ ዘብልን ውዑይ ፍቕሪ ነስተማቕር ኣለና። ኤህ፣ ውዑይ ማይ ከዓኺ። ውይ። እዛ ዘረባ እዚኣ ከይትደግምያ። እንታይ ኢኸ ውዑይን ዝሑልን ኢልካ ፍቕሪ? ዋ፣ እየ ደኣ ማማ፣ ከፍቀርን ክፍቀርን መሰል የብለይን ድዩ? ኣይተፍቅሪ ዝብል ሕጊ መጺኡ ድዩ? እሱ ንድላይኪ ከተፍቅሪ ትኽእሊ እንዲኺ። ምስ ቤንሁር ወደይ ግን ኣይትፋቐሩን ኢኹም። ምኽንያቱ ንኸይከይድ ዕንቅፋት ኮይንክዮ ዘለኺ ንስኺ ኢኺ። ማማ ብኸምኡ ዲኺ? እሱስ መዓልቱ ስለ ዘይኣኸለ እምበር ክምለስ እዩ። ከም ዝምለስ ከኣ ነጊሩኒ እዩ። ብዙሕ ኣይትሸገርሉ ኢኺ ደሓን። ይነግረኪ ኣለኹ፣ ካብ ቤንሁር ወደይ ትርሕቂ፣ ትርሕቂ እብለኪ ኣለኹ። ደሓር ከኣ ኣይትፋቐሩን ኢኹም። ሓዳር ክትገብሩ፣ ክትምርዓዉ ኢልኪ ከኣ እሞ ከይትሓስቢ። እንታይ መዓት እዩ ወደይ፣ ኣነ ሮዳስ ዘይረኽቦ ዘይብለይ። ምስ መን ደኣ እሞ ክፋቐር ኣንቲ ማማ? ፈሊጠልኪ ድየ? ምስ ድላይኪ ተፋቐሪ፣ ወይለከ ህይወት፣ ወሪድኒ ዶ መዓት? ዋይና ጤባ። እንታይ ናይ እንዳ መንቀራን ዝኾነ ሰበይቲ እያ እዚኣ? መጺኻለይ ዶ፣ መጺኻለይ ዶ ክጽበየካ፣ መጺኻለይ ዶ? ዶክተረ፣ መጺኻለይ ዶ ክጽበየካ ገለ ኢለ ተደረፍኩ፣ መርዓ ገለ ዘኻኺረካ ምሽ? ምስ ናይ ሓጎስ ገለ ተሓጒስካ። ከይትጋገ፣ ብኸቢድ ጉዳይ እየ መጺእካ ዘለኹ፣ ብተሪር ጉዳይ። ብጉዳይ ቤንሁር ዲኻ መጺኻ ዘለኻ? ኣታ ምርዳእ ደኣ ገለ ዓይነት እንዲኻ፣ ቀልጢፍካ እንዲኻ ቆብ ተብል ትርዳእ፣ ዶክተር እንዲኻ። ኣብ ገንዘብ ምምላስ ኢኻ ሽግር ኮንካ ዘለኻ። እንታይ ጸገምካ? ጸገመይ እንተ ነጊረካ ክትሕግዘኒ ትኽእል ዲኻ እሰይ? ግደፈና እስኪ፣ ሓገዝ ሓገዝ ኣይትበለና ኢኻ። ቅድሚ ሕጂ ዝሓገዝናካ ከማን የጣዕሰና ኣሎ። እሞ ንምንታይ ደኣ እንታይ ጸገምካ ኢልካ ትሓተኒ? ነድሮ ውዚ ወዲ፣ ኣታ ሓወይ፣ ንዓይ ካልእ ኣርእስቲ ናብ ጻሞ ሕጂ ኣይተውትተኒ። ብዛዕባ ጸገምካ፣ ሽግርካ፣ ገለ መለ ገለ ጉዳይ ኣይኮነ፣ ኣይምልከተኒ። ሓጻር ዶ ክነግረካ? ገንዘብና መዓስ ኢኻ ትመልሰልና? ቤንሆር ነጊርካ ዶ? ኦ፣ ነጊርኒ፣ ግን ኣይተዋሕጠለይን። እሞ ንዓይ ካብ 10 ግዜ ገንዘብና መዓስ ኢኻ ትመልሰልና ኢልካ ትሓተኒ፣ ነቲ ንቤንሁር ዝነገርክዎ ንዑ ክትውሕጦ ሕሸካ። እንታይ ኢልካ? ዋይ ዶክተር፣ ከርእየካ እየ በል፣ ከርእየካ እየ። እስኻ ተዛረብ እሞ፣ ኣነ እንታይ ከም ዝገብረካ ከርእየካ እየ። እሰይ ኣይኮንኩን ኣታ ወዲ። ብገዛእ ገንዘብና ክንዋረድ? ዋው! ጽቡቕ። ጽቡቕ ደሓን። ሮዲ፣ ደሓን ዶ? ኦኬ፣ ክብል እየ። እንታይ ደኣ? እዚ ኸኣ ዳኒ ይበሃል፣ ወዲ ሓትነይ ተላለዮ። ኦኬ፣ ዳኒ፣ ደሓን ዶ? ደሓን ዶ? ኣነ ኸ ደኣ እንታይ ከም ምዃነይ ኣይተላለዮ እንዲኹም? ውይ፣ ሶሪ። ዳኒ፣ እዚ ኸኣ ቤኑር ይበሃል። ካብ ደገ ዝመጸ ኣፍቃሪየይ እዩ። ያ፣ ኣፍቃሪያ እያ። ጽቡቕ ነይሩ። እሞ በቃ፣ ሮዳስ ክኸይድ ኣነ። ዋ፣ ኮፍ በል እምበር፣ ኣነ እኮ ደይ ኣጋጣሚ እየ መጺአ። ምናልባት ዕላል ገለ ክህልዎም። ኖ፣ ኖ፣ ደሓን ወዲኤ፣ መልእኽቲ ጸኒሓትኒ፣ ክረኽባ ኢለ መጺአ። ክድውለልኪ፣ ሕራይ? ቻው፣ ቻው ማለት። ሕራይ። ሕራይ ዳኒ ሓወይ፣ ደውለለይ። እንታይ ደኣ እዚ ወዲ ሓትነኺ ደስ ዝበሎ ዘይመስል? ከተፍቅርን ክትፍቀርን መሰል የብልክን ድዩ? ከምኡ እንተኾይኑስ ደሓን ግደፍዮ፣ ባዕሉ ይፈልጥ። እሞ እንታይ ምሳይ ዶ ክመላእኪ? ናበይ ዲኻ? ኣብዚ ከተማ ንእሽተይ ዝበጻጽሓ ጉዳያት ኣለዋኒ። መደብ ተደይበልክን ዕናይ ምሳይ። ጽቡቕ። እንታይ ጸገም ኣለዎ ንኸይድ። ጽባሕ ብሕሳብ። ባዕለይ ክኸፍሎ እየ። ሕራይ። ኣንታ ዓቕሚ ይሃልወካ ይሃልወካ ኣይገድሰኒ። ንዓይ ደገድሰኒ ገንዘበይ። ሕራይ፣ ቁሩብ ግዜ ሂበካ ኣለኹ። ኣብ ዝሓጸረ ግዜ ገንዘበይ ትመልሶ። ኣይመልሶን እየ ተልካ ከኣ ደልየ ድስእነካ ከይመስለካ። ኣንታ እንታይ ኢኻ ትኸውን ዘለኻ? ኣንቲ እታ ክድሕና እንታይ ከ ዘይከውን ኣቲ ሮዳስ? ዋ፣ ኣነ እዚ ብዝባነይ ዘሎ ዕዳ ምድቃስ ከሊእኒ በቃ ኣናዊጽኒ። ከም ኩሉ ሰብ ኣይኮንካን ተለቂሕካ። ከም ኩሉ ሰብ ኢኻ ዕዳ ዘለካ። ማራ ኣይተካብዶ። ኖ፣ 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 ናተይ። ዋ፣ እዚ ናተይስ ፍሉይ በጃኺ ኢለኪ። እዞም ኣለቂሖምኒ ዘለዉ ሰባት ናይ ሰብ ዝበሃል እዩ ዘይብሎም። ኣጨኒቖምኒ እኮ ሕጂ ከጸልሉኒ ንእሽተይ ተሪፍዎም። እንታይ ከም ዝገብር እኮ እየ ዘይፈልጥ ዘለኹ። ከምኡ ጌርካ እሞ ነብስኻ ኣይተዋድቕ። ሽግር ከጋጥመካ ከሎ ኸኣ ክትጭነቕ ዘይኮንካ መፍትሒ ኢኻ ክትደሊ ዘለካ። መፍትሒ ንዘይብሉ ንዘይፍታሕ ነገር ብዛዕባ ፍታሕ ሓሲብካስ እንታይ ፍታሕ ኢኻ ተምጽእ? ጆን፣ ዘይፍታሕ መፍትሒ ዘይብሉ ሽግር የለን። ንስኻ ጥራይ ዘዋጸካን ዝጠቕመካን ኣስፊሕካ ክትሓስብ ኣለካ። ሮዳስ፣ እዞም ትነግርኒ ዘለኺ ናይ ተስፋ ቃላት ቅድሚ ሕጂ ንዝተሸገሩ ሰባት ተስፋ ንኽህቦም ኢለ እጥቀመሎም ዝነበርኩ ቃላት እዮም። ካልእ ዕላል ተለኪ ዘይተዕልሊ፣ እንታይ ጌርኪ መሊስኪ ተጨንቕኒ ኣለኺ? ውይ፣ ኣታ ጆን፣ ማዕረ ክንድዚ ተስፋ ቆሪጽካ? ዋ፣ ተስፋ ዝቖረጽኩ ኮይኑ ስለ ዝተሰማዓኪ ዲኺ ከምኡ ኢልኪ ክትዛረብኒ ጸኒሕኪ? ወይ መን ተስፋ ቆሪጸ ኢልኪ ድዩ? ዶክተር፣ ኣነ ንዓኻ ንዶክተር ኣጆኻ ክብለካ፣ ንስኻ ተስፋ ክትቆርጽ ከኣ ጽቡቕ ኣይኮነን። ዶክተር እንታይ ድየ? ከም ሰብና እኮ ኢና ዶኳትር፣ ዋላ ሓንቲ ነገር እኮ የብልናን። እንታይ ፍሉይ ነገር ኣለና ድዩ? ከምቲ ንሕና ንእዝዞ መድሃኒት ኣብ ፋብሪካ ንስራሕ ኮይንና ዲና ዝስማዓኩም? ከም ሰብና እኮ ኢና፣ ከም ሰብና ንነብር፣ ከም ሰብና ንኽደን። እንታይ ፍሉይነት ኣለና ድዩ? ኣይ፣ ሰብ ከኣ ዝገበሮ ከይትገብር ደኣ ኣቢኻ እንዲኻ? እንታይ ኣብየ? ኣነ ሓደ ሓሳብ ኣለኒ። ጽቡቕ፣ ናይ ምንታይ ሓሳብ እዩ? ቅድሚ ሕጂ ኢለካ ዝነበርኩ እዩ፣ ክደግመልካ እየ። ንስኻ ንዓይ ሓግዘኒ፣ ሰብካ ዝገበሮ ግበር። ካብዚ ኩሉ ሽግርን ጭንቀትን ከኣ ክትገላገል ኢኻ። ሮዳስ፣ ርድኣኪ ኣሎ ድዩ? ነቲ ኣብ ቅድሚ ህዝብን ኣብ ቅድሚ መንግስትን ምሒለ ዝኣተኽዎ ሞያሲ ክጻወተሉ ትደፋፍእኒ ኣለኺ። ዶክተር፣ ሰብ ኩን፣ ሰብካ ዝገበሮ ግበር። ካብ ነብስኻ ዝዓብየካ ነገር ዶ እንታይ ኣሎ እዩ? ኖ፣ ኖ፣ ብፍጹም፣ ብፍጹም። ኖ፣ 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 ኖ። እዚ እሞ ክኸውን ዘይክእል ነገር እዩ። ዋ። ነቲ ምሒለ ዝኣተኽዎ ሞያሲ ክጣልዓሉ ትብልኒ ኣለኺ ማለት እኮ፣ ይርድኣኪ ኣሎ ድዩ? ጆን፣ መጀመርታ እሞ ተረድኣኒ፣ ኣነ 100,000 እየ ክህበካ። ደሓር ንስኻ ካብዚ ኩሉ ሽግርን ጭንቀትን ከኣ ክትገላገል ኢኻ። ንዓይ ግን ንስኻ ሓንቲ ወረቐት ኢኻ ትጽሕፈለይ። እሳ ኸኣ ኣነ ጥንስቲ ምዃነይ ናይ ሓሶት ወረቐት። እንታይ ኢኻ ማራ ተካብዶ? ብሞያኻ መጺእካ እኮ። ኣቲ ሮዳስ፣ በጃኺ ትፈታተንኒ ኣለኺ ንዓይ። እንታይ ገይረኪ እየ በጃኺ? ኣነስ ሓደ ሰብ ድየ ክስእን ኣጆኻ ድብለኒ ንዓይ ኩሉ ሽግርን ጭንቀትን ጥራሕ ሒዙ ክመጸኒ? ኣይተማርር ኣይትጨነቕ። እቲ መፍትሒ እኮ ኣብ ኢድካ እዩ ዘሎ። ሕጂ 100,000 ተኸፊልካዮ፣ እቲ ዝተረፈ ኸኣ ቀስ ኢልካ ዕድል ክህበካ እዩ። ክንደይ ነግራማትን ውዑያትን ኣንስቲ ርእየ እሞ ከምዚኣ ዓይነት ግን ኣይረኣኹን። ኣታ እንታይ ዓይነት እያ እዚኣ? ሓትነይ ብጣዕሚ እያ ውዕይቲ። ካብ ምሒር ዋዒ ስለ ተንደካ ክትዛረባ ከለኻ ካብኣ 2 ሜትሮ 3 ሜትሮ ርሒቕካ ኢኻ ትዛረባ። ሾልቂ እንድያ። ከምዚኣ ዓይነት ሾልቂ ኣይረኣኹን። ዝገደፈትለይ እኮ የብላን ንዓይ። ኣንቲ ንዓኺ ደኣ ኣብ ዘረባ ሓሊፍልኪ ኣሎ። ንዓይ ምስ ረኸበትኒ እንታይ እያ ክትብለኒ ብጣዕሚ እዩ ጨኒቕኒ ዘሎ። ኦይ፣ ንዓኻ ደኣ ኢላ ዋላ ክትሰደልካ እያ። ጥራይ ኣብ ጥቓ ዝኾነ ተሪር መረብ ገለ ከይጸንሓ እምበር። ኣይትገድፍን እያ ሓትነይ ሽኮር። እንታይ ዶ ግድሻ እዩ? ንዓኺ ስለ ዘረኸበ እዩ ዘይተመለሰ ገለ እኮ ኢላትኒ። ሓቃ እንድያ ሞት ሮዲተይ ምቅርቲ። ኣነ እኮ ሕቑፎኽን ፍቕርኽን ስለ ዝመቀረኒ እምበር፣ መዓልተይ ካብ ዘሕልፍ እኮ ነዊሕ እየ ገይረ ዘለኹ። እታ ቤኒተይ ከኣስ ከይትበለኒ፣ ብጫማይ ከይሓድር። ሕደሪ፣ ይግባእኪ እንድዩ ሞት ሮዲ ሽኮር። ዓይነይ ከመይ ድየ ናፊቐኪ ዘለኹ? ንኣደይ ትሙት እያ ክስቐይ ናይ መሓባ ክፍእ። ባእ! ዳነይ፣ ናይ ብሓቂ ዲኻ ናፊቕካኒ ዘለኻ? ኪያሮ፣ ኣበይ እሞ? ናፍቖት ውሽጠይ ድዕቅን መሳርያ ክስራሕ ነይሩ። ሽዑ ጽቡቕ ጌርኪ ምኣመንኪ። ይኣምነካ እየ ዳነይ። ከም ትናፍቐኒ እፈልጥ እየ። ምኽንያቱ ውሽጠይ ይነግረኒ። እሞ ሎሚ ብሓንሳእ ኢና ነማሲ። ኣብኡ ከለና ንቀዛዘ ንጨራርም። ኣለኪ ምሽ? ሰይ ሰይ ንብል። እዋይ፣ ኣታ ዳነይ፣ ሎማዓንቲ ደኣ ምስ ቤኖም ቆጸራ ኣለኒ። ሓቀይ ነዚ ወዲ ዶ ከም እንቃቕሖ ትከናኸንዮ ኣለኺ? ትፈልጥ እንዲኻ፣ ብዕላማ እየ ዝኸይድ ዘለኹ። እንታይ ኢኻ እንዳፈለጥካ ትጸባጸበኒ ወደይ? እዋእ። 10 ሳዕ ቤንሁር ክትብሊ ንዓይ ክትርስዕኒ ዲኺ ደሊኺ? ኣታ ዳኒ፣ ንዓኻ ከመይ ገይረ ክርስዓካ? ኣይረሳዕኩኻን። ግን ደሓን ቀሪባ እያ እታ ጉዳይ። ጽባሕ ንግሆ ከሐጉሰካ እየ ዳኒ ሽኮር። ጽባሕ ንግሆ ከሐጉሰካ እየ ዳበልኪ 10 ሳዕ ንዓይ ገዲፍኪ ምስኡ እንዲኺ ክትጥቕለሊ ትሓስቢ ዘለኺ? ጽቡቕ። ዳኒ፣ ናይ ብሓቂ ዲኻ ትዛረብ ዘለኻ? ከመይ ገይረ እየ ንዓኻ ገዲፈ ምስ ቤንሁር ዝጥቕለል? ዋእ። ንዓኻ እኮ እየ ናይ ልበይ ዘፍቅረካ። እሞ ፈሊጠ፣ 10 ሳዕ ቤንሁር፣ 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 ቆጸራ፣ ቆጸራ። ንዓይ ከ መዓስ ኢኺ ግዜ ክትብኒ? እዋይ። ዳንስ በስመ ኣብ ጭንቀት ኮይንካ በቃ። ኣጎር ሃይሉሮኒክ ክለንዘር ስቴፕ 1። ብሜክኣፕ ወይ እውን ብኬሚካል ዝተበላሸወ፣ ዝደረቐ፣ ቅብኣት ዝበዝሖን ኣዝዩ ዝርህጽን ገጽ ምስ ዝህልወና፣ ተፈጥሮኣዊ ጽባቐ ገጽና ከይተንከፈ፣ ርስሓት ገጽና ብዝግባእ ኣልዩ፣ ተፈጥሮኣዊ ሕብሪ ገጽና ክምለስን ብሩህን ወዛምን ጠሊ ዘለዎ ገጽ ክህልወና ይሕግዝ። ኣጎር ሃይሉሮኒክ ክለንዘር ካብ ኬሚካል ኮነ ፕሪዘርቬቲቭ ዝነጽሀን ዝኾነ ዓይነት ረባሺ ጨና ዘይብሉን ኮይኑ፣ ንግሆ ኮነ ምሸት ብውሑድ ዓቐን ንዝደረቐን ዘይቲ ንዝበዝሖ ገጽን ብማዕረ ንኽልቲኡ ጾታ የገልግል። ፍርያት ኣጎር ኣብ ዩናይትድ ኪንግደም ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ወይ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙና ትኽእሉ። ኣጎር ሃይሉሮኒክ ክለንዘር ስቴፕ 1። ንዓኻስ ብኻ ዘይወለደትካ። ኣንቲ ሓትነይ። ኣንቲ ሓትነይ እንዶ ትበለኒ። እሞ ሓወቦይ ዶ ደኣ ኾንኪ? ሓትነይ ኢኺ እምበር፣ ሓትነይ ክብለኪ እምበር እንታይ ደኣ ክብለኪ ደሊኺ? ስቕ በል ስዲ፣ እዚ ዶ ዘይዚ? እሞ እንታይ ደኣ ክብል እየ? ሓንሳብ ሓትነይ ኣይትበለኒ ትብልኒ። ሓንሳብ ከም ብዕራይ ሓተላ ተስኢኒ። ዝብሎ እኮ ጠፊእኒ። ንስኻስ ብዕራይ እንዲኻ። እንታይ ዶ መፍለይ ኣለካ እዩ? ንሱስ እኳ ይሓርስ። ሓትነይ፣ እንታይ እየ ገይረ ከምዚ ጌርኪ ተዋርድኒ ዘለኺ ግን ፈጺሙ ኣይተረድኣንን ዘሎ ንዓይ። ከመይ ገይሩ ክርድኣካ? እንተ ዝርድኣካ ደኣ ኣነ ምተዛረብኩ እየ። ኣይትምለስን ዲኻ? ኣሃ። ብዛዕባኡ ዲኺ? ክምለስ እየ። መዓስ ክትምለስ? ምስ ሓንቲ ሓደገኛ ሰብ ዶ ትዕንድር ዋላስ ትምለስ? ኣንቲ ሓትነይ፣ ንሳ ንምላሰይን ዘይምላሰይን ኣይትጸልዎን እያ። ትጸልዎ እምበር፣ ጸልያ ብፍቕራ ለብሊባ ዶ ከይኮነት ኮፍ ኣቢላትካ ዘላ? ባዕለይ ኮፍ ክብል ስለ ዝደለኹ እምበር፣ ሮዳሰይ ኣይኮነትን ኣቲ ሓትነይ። ስቕ በል ሙሽሙሽ። ሮዳሰይ ኣይከኣብለኒ። ኣብ ዝሓጸረ ግዜ ነዛ ጓል ገዲፍካ ትምለስ ዲኻ ኣይትምለስ? ኣንቲ ሓትነይ ኣቐዲመ እኮ ነጊረኪ። ንምኻደይን ዘይምኻደይንሲ ኣይትጸልዎን እያ። ባዕለይ እየ ዘናውሖ ዘለኹ እኮ ኢለኪ። ኣንታ ባዕለይ ባዕለይ እንዶ ኣይትበለኒ። ዝብለካ ዘለኹ ጥራይ ስማዕ። ትገድፋ ዲኻ ኣይትገድፋን? በቃ ሕራይ ኣይትሕረቒ ክገድፋ እየ። ቤንሆረይ፣ ኣብ ፍቕሪ እኮ ከመይ ዓይነት ጓል ምዃነይ ገሊጽካለይ ኣይትፈልጥን ኢኻ። ንምንታይ እሞ ክገልጸልኪ? ውይ፣ እታ ቤንሆር እንታይ ኢኻ ወደይ? ከም ሰብ ከተድንቕ ዝተሰማዓካ ክትዛረብ ኣይትኽእልን። ሮዲ፣ ንነብስኺ ባዕልኺ ክትገልጽያን ከተድንቕያን ስለ ትኽእልሲ፣ ኣነ ክገልጸልኪ ይደልን እየ። ኣነ ዶ ብዛዕባ ነብሰይ ተዛሪበ ይፈልጥ እየ? ሕጂ ቅድሚ ገለ ሰከንድታት ከተድንቕ ኣይትኽእልን ኢኻ ክትብልኒ ጸኒሕኪ መስለኒ። ተጋግየ ድየ? እንታይ ኣለኹም ተበልኩ? ንነብስኺ ክትድነቕ ዝግባኣ ፍልይቲ ጓል ምዃና ባዕልኺ ክትገልጽያ ጸኒሕኪ ክመስለኒ። ውይ፣ ውይ፣ ኣታ ኣነስ ውይ ዶ ክብል? እዋ፣ እሄ ደኣ እንታይ ኮይነ ኢልኪ ኢኺ ውይ ክትብሊ? ኣታ ቤኑር ዝበሃል እምበር ደንጎላ ዝኾነ ፍጥረት ኣፍቂረ። እምኒ። እምቧ፣ ኣብዚ ገዛ እምኒ የለን መስለኒ፣ ሓቀይ? ውይ፣ ኣታ ሓደ ቤኑር ዝበሃል እምበር ደንጎላ ዝኾነ ፍጥረት ኣፍቂረ። ኣዚ ረዱ ሽኮር፣ ሎሚ ሎምሲ ተጸሊልኪ ኢኺ መስለኒ። እ? ተጸሊልኪ ኢልካኒ። ኣታ ቤኑር፣ ኣነ እኮ እሞ ብኣኻ እየ ተጸሊለ። በጃኻ ፍቕርኻ ግለጸለይ። ረዱ ሽኮር፣ ኣነ ንዘየፍቅረኪ ናይ ሓሶት ተስፋ እንዳሃብኩ የፍቅረኪ እየ ክብለኪ ኣይደልን እየ። እቲ ዝለመድክዮ ቃላት ክደግመልኪ ይሕሸኒ። ደሓን ኣይደልን። እሱ እሞ ጽናሓልና ሕጂ። በጃኻ ቤኑር፣ ዋላ ንእሽተይ ግለጸለይ። ኣቲ ሮዲ፣ ናይ ፍቕሪ ቃላት እኮ ካብ ልቢ እዮም ዝምንጭዉ። ኣነ ኸኣ ኣብ ልበይ ዘየለኽስ ካበይ ኣምጺኤ እሞ ይፈትወኪ እየ፣ የፍቅረኪ እየ ክብለኪ? ግደፎ፣ ሓሳድ። ሕጂ ቢራ ስተይ፣ ቢራ ተደሊኺ። ኣይሰትን እየ፣ ክኸይድ እየ ካብ ገዛይ፣ ንዓና ይፋነው። ኣይ፣ ኣነስ ሓንሳብ ክጸንሕ እየ፣ ጽቡቕ ኣለኹ፣ ንእሽተይ ሓሳብ ሒዘ ኣለኹ። እንድዒ እምበር መሓዘይ፣ ኣነስ ሓንቲ ሓሳብ ኣላትኒ። ናይ ምንታይ ሓሳብ? ንቤንሁር ብዛዕባ ምስ ዳን ዘለኪ ርክብ ዘይትነግርዮ። ዘይትነግርዮ? ዋ፣ ኣቲ እንታይ ክትዛረቢ ዘለኺ? ናይ ብሓቂ ዲኺ? እንድዒ፣ ኣነ ደኣ ከም ሓሳብ እየ ኣቕሪበዮ። ከመይ ጌርኩም ብኸምኡ ትሓስቢ? እንታይ ስለ ዝሓሰብኪ ከምኡ ትብሊ ኣለኺ? ዋ፣ ኣነ ደኣ እሞ ካብ ብሰብ ዝሰምዖሲ ባዕልኺ ክትነግርዮ ይሓይሽ ኢለ። ብኸመይ ክፈልጥ ይኽእል? ከመይ ጌርኪ ከምኡ ትብሊ ኣለኺ? ምስማዕ ደኣ እንተኾይኑ ዘይሰምዕ። ዋ። ብዝኾነ ነገር ክፈልጥ ይኽእል እዩ። ደሓር ከኣ ኣስመራ እኮ ጸባብ እያ። ዝሕባእ ወረ የለን። ዋ። ቤቲ ደሓን ዲኺ ሎማዓንቲ? ቤንሁርሲ ብኸመይ ከይሰሚዕኺ ተጠራጢርኪ እብለኪ ኣለኹ። ደሓን እሞ መሓዛይ፣ እዚ ንገድፎ። ኣነ እኮ ከም ሓሳብ እየ ኣቕሪበዮ እምበር ፈሊጡ እዩ እኮ ኣይበልኩኽን። ወላ ይፍለጥ ወላ ይስማዕ ኣይምልከተክን ንዓኺ ሓራይ። እንታይ ደኣ እሞ ኮንኪ ከርሚ? ኣነ እኮ ከም ሓሳብ እየ ኣቕሪበ ዝብለኪ ዘለኹ። ገሪምኒ እምበር፣ ሎሚ ሎሚ ኩሉ ነገር ክዕዘበኪ ከለኹስ ብጣዕሚ ትቕየርኒ ኣለኺ ሓቂ። ሮዳስ፣ ብዛዕባ እዛ ክዛረበኪ ዝጸናሕኩ ድያ? ብዛዕባ ተኾይና ግን ሶሪ፣ ሕራይ ንግደፎ። ኖ፣ ኖ፣ ኩሉ ነገር እኮ እየ ዝዕዘበኪ ዘለኹ። ከም ቀደም ክሕሸኪ ሕራይ፣ ከም ቀደም ክኾን። ሮዳስ፣ ንግደፎ እኮ ኢለ፣ ሶሪ ኸኣ ኢለኪ እየ። ዋ፣ ሶይ ክጥራይ በለ ሕጂ። ጸጊበ። ሓሳብኩም ኣይተፍስሱ። እንታይ ይበሃል ወደይ እዚ? ኣብ ዝረኸብኩዋ ኣብ ዝረኸብኩዎ። እዚ ትብለኒ ዘለኻ መጠን ገንዘብ ኣይኮነን በዚ ዝሃብካኒ ግዜ ስብለካ ኣለኹ። ሙሉእ ዕድመይ ሰሪሐ ከማን ከጥርዮ ኣይክእልን። ኦኬ። ኣበሃህላኻ ብግእዝ ሕጂ ኣይመልሶን እዩ ደስምዕ። ደሓን ንስኻ ከም ድሌትካ ተረዳዮ። እንተ ኣነ ግን እታ ትመስለኒ ተዛሪበ ኣለኹ እዚኣ ትመስል። ኣታ ስማዕ፣ ገንዘበይ ከም ዘይትመልሶ ጽቡቕ ጌርካ እንዲኻ ረዲእካኒ ዘለኻ። ኣነ እንታይ ከም ዝገብረካ ከርእየካ እየ። ተጸበየኒ ጥራሕ። ቅድሚ ሕጂ ኢለካ ዝነበርኩ ክደግመልካ እየ። ንስኻ ንዓይ ሓግዘኒ፣ ሰብካ ዝገበሮ ግበር። ካብዚ ኩሉ ሽግርን ጭንቀትን ከኣ ክትገላገል ኢኻ። ሮዳስ፣ ርድኣኪ ኣሎ ድዩ? ነቲ ኣብ ቅድሚ ህዝብን ኣብ ቅድሚ መንግስትን ምሒለ ዝኣተኽዎ ሞያሲ ክጻወተሉ ትደፋፍእኒ ኣለኺ። ዶክተር፣ ሰብ ኩን፣ ሰብካ ዝገበሮ ግበር። ካብ ነብስኻ ዝዓብየካ ነገር ዶ እንታይ ኣሎ እዩ? ነቲ ውዚ ወዲ፣ ኣታ ሓወይ፣ ንዓይ ካልእ ኣርእስቲ እናምጻእካ እሞ ሕጂ ኣይተውትተኒ። ብዛዕባ ጸገምካ፣ ሽግርካ፣ ገለ መለ ገለ ጉዳይ ኣይኮነ፣ ኣይምልከተኒ። ሓጻር ዶ ክነግረካ? ገንዘብና መዓስ ኢኻ ትመልሰኒ? ቤንሆር ነጊርካ ዶ? ኦ፣ ነጊርኒ፣ ግን ኣይተዋሕጠለይ። እሞ ንዓይ ካብ 10 ግዜ ገንዘብና መዓስ ኢኻ ትመልሰልና ኢልካ ትሓተኒ፣ ነቲ ንቤንሆር ዝነገርኩዎ ንዑ ክትቆጽ ሕሸካ። ጆን፣ መጀመርታ እሞ ተረድኣኒ፣ ኣነ 100,000 እየ ክህበካ። ደሓር ንስኻ ካብዚ ኩሉ ሽግርን ጭንቀትን ከኣ ክትገላገል ኢኻ። ንዓይ ግን ንስኻ ሓንቲ ወረቐት ኢኻ ትጽሕፈለይ። እሳ ኸኣ ኣነ ጥንስቲ ምዃነይ ናይ ሓሶት ወረቐት። እንታይ ኢኻ ማራ ተካብዶ? ብሞያኻ መጺእካ እኮ። ደልየኪ ኣለኹ ኢልካ ምስ ደወልካለይ፣ ነዛ ንራኸበላ ሰዓት ብሃንቀውታ እየ ክጽበያ ውዒለ። ሕጂ ድየ ንመጀመርታ ግዜ ደልየኪ ኢለ ደዊለልኪ? ኖ፣ ኖ፣ ምስቲ ትማሊ ዘዕለልናዮ እምበር፣ ገለ ሓሳብ ቀይርካ እንተኾንካ ኢለ እየ። ደሓን፣ ሕጂ ኩሉ እሞ ጽናሓልና ሮዳስ። ግን ሓደ ክትፈልጥዮ ዘለኪ ሓቂ፣ ፈትየ ኣይኮንኩን ኣነ ተገዲደ እየ። ዶክተር፣ እንታይ ኢኻ ትብለኒ ደሊኻ? በጃኻ ቀልጥፍ ንገረኒ። ሮዳስ፣ ይዛረብ ኣለኹ፣ ኣይትኹለፍኒ። ክሳብ ዝውዳእ ዓቕሊ ጌርኪ ስምዕኒ። ኣንታ እሞ ሕራይ ቀልጥፍ፣ እንታይ ኢኻ ክትብለኒ ደሊኻ? ኣውሪደ፣ ኣደይበ፣ ሓሲበ፣ ብኹሉ ነገር ጠሚተዮ። ግን ከም ሰብ ከም ሰብ ቅድሚ ዝኾነ ነብስኻ ሓሲብካ ብሓሳበይ ተሰማሚዕካ ኣለኻ። ሰብ ንነብሱ ኢሉ ኣይኮነን ዝነብር። ኣብ ዓለም ንነብስኻ ኢልካ ጥራይ ዝንበር ነይሩ እንተዝኸውን፣ መስዋእቲ ዝበሃል ከም ቃል ከማን ኣይምሃለወን ነይሩ። እንታይ ንምባል ኢኻ? ኣይተረዳእናን። ተረዲእካ ዲኻ ከይተረዳእካ፣ ተሸጊርካ ዲኻ ከይተሸገርካ፣ ነዚ ክብሎ ዝጸናሕኩ ክትሰግሮ ትግደድ። ኦኬ፣ እሞ ሕጂስ ኣብ ሓሳበይ ተሰማሚዕካ ኣለኻ ማለት እዩ። እንታይ ደኣ ስቕ ትብል? መልሰለይ እባ። ስቕታን ስምዒት ገጽን ንዝርድኦ መልሲ እዩ። እውይ ዶክተር፣ እቲ ዘረባ ምኩላፍ ትፈቱ። ዋእ፣ ኣንታ ዘይትውድእ ኢኻ። ኣነ ኸኣ ብነብሰይ ኣብ ዝኾነ ነገር ዝኸልፈኒ ይፈቱን እየ። ብዝኾነ ኣብ ሓሳብኪ ተሰማሚዐ ኣለኹ። ብሓቂ? የስ! ማዕረ ክንድዚ ተሓጒስክዮ ዘለኺ፣ ማዕረ ክንድኡ ሕማቕ ተሰሚዑኒ ኣሎ። ብጣዕሚ ሓዚነ ኣለኹ። ዕዳይ ስለ ዘይከፈልኩ፣ ሰብ ረቢሽኒ፣ ኣጨኒቕኒ፣ ብዙሕ ነገር። ኣብ ዓለም እቲ ዝኸፍአ ነገር ግን ሕልናኻ ክኸሰካ ከሎ እዩ። እንታይ መዓት እዩ ወደይ? ሕልናኻ እንታይ እንዳበለ እዩ ዝኸሰካ ወደይ? ንዘይኣምነሉ ደስ ከይበለካ ሕልናኻ ቀቲልካ ትፍጽሞ ነገር፣ ኩሉ ግዜ ሕልናኻ ዕረፍቲ ይህበካን እዩ። ደሓን፣ ደሓን፣ ሕጂ ኩሉ እሞ ንግደፎ። መዓስ ንግበራ ጥራይ እታ ጉዳይ? ደሓን። ክነግረኪ እየ ባዕለይ ሓሲበ ክድውለልኪ። በቃ፣ እሞ ሓሳብ፣ ትነግሩ ማለት ተቃላጢፍና ንግበራ። እዎ፣ ንግበር። ዳን፣ እንታይ ኢኻ ትብል ዘለኻ? ናይ ምንታይ ገንዘብ እዩ ሕጂ ኸ? ኣቲ ናይ ብልብኺ ዲኺ ንዓይ ትጸባጸብኒ ዘለኺ? ገንዘብ ተይለኪ ደኣ እሞ ንምንታይ ከም ዘገድሰኒ ጽቡቅ ጌርኪ ትፈልጢ እንዲኺ። ዳኒ፣ ንግሆ ንግሆ እኮ እዩ ኮይኑ። እዚ ትካል እኮ ናይ ስድራ እዩ። ቀርቂረ ቀራቒረ ዝተቓጸብኩ እኮ እየ ንዓኻ ዝህበካ ኣነ። ኣቲ ስኢልኪ ዘየለ ከላም ኣምጺኺ ንዓይ ይተሓዋወስለይ ነገራት። ዋእ። ትብኒ ዲኺ ትብኒ? ዋእ፣ ዳኒ፣ ኣነ እኮ ሮዳስ እየ። እንታይ ደኣ ከምዚ ንዓይ ኣፈራሪሕካ ገለ ገንዘብ ካባይ ክትወስድ ትሓስብ ኣለኻ? እንታይ እሞ ሮዳስ ተኾንኪ? እ? እንታይ ክትገብሪ? ጓል ሓደ እታ ዳኒ ሽኮር፣ ዋእ፣ እንታይ ደኣ ትሓርቕ? ኣነ እኮ የፍቅረካ እየ። ግን በዚሑ። ሮዳስ፣ ኣነ እውን እኮ ስለ ዘፍቅረኪ፣ ካባኺ ሓሊፈ ካብ ካልእ ክወስድ ስለ ዘይክእል እየ ንዓኺ ዝብለኪ ዘለኹ። እወ፣ እሱ ደኣ ሓቅኻ እንዲኻ፣ ጽቡቕ ኣለኻ። ግን ዋእ፣ ንግሆ ንግሆ ኮይኑ። እንታይ እሞ? እንታይ መዓልታዊ ኮይኑ? እንታይ ክትገብሪ ዲኺ ምስዚ ናይ ደገ ጅር ደለኺ? ንስኺ ዲኺ ትሽርጥዮ ዋላ እሱ ይሽርጠኪ? ዳኒ፣ መጀመርታ ኣብ ምሽራጥ ኣይበጻሕኩን ድየ ምስ ቤንሁር? ኣቲ 10 ሳዕ ሽም ኣይተልዕለይ። ሕጂ ዝበልኩ ክትገብሪ ትህብኒ ዲኺ ኣይትህብን? ኧረ ኣይትሕረቕ፣ ክንደይ ኣለና? ሚለችን ካብኒ። ሚለችን ከ? እወ፣ ገሊኡ መትሓዚ ሃር ገብሮ፣ ገሊኡ ኸኣ ቢዝነስ ኣየር ብኣየር ረኺበ ኣለኹ፣ ክበጋገሰሉ። ዋ፣ ምላስ ናይ ቢዝነስ ንስኻ ፈልጠካ እንዴ? ዋ፣ ዳኒ በጃኻ፣ ናይ መወዳእታ እያ እዚኣ። ሃዊ ፕሮ። እንታይ ገዲሽካ ብቋንቋኻ ድዩ ትዛረብ? ምስ ፍልጠተይ ከለዎ ዝተኾይነ ኢለ ብትግርኛ ጥራይ ዝዛረብ። ብእንግሊሽ ገለ ይዛረብ። ሕጂ ዘይተጠቀምኩሉስ መዓስ እየ ክጥቀመሉ? ከምዚ ቋንቋ እንግሊዝ ገለ ትኽእል ኮይኑ እዩ ዝስምዓካ ምሽ? ናትካ እንግሊዝ እኮ ከምዚ ፋሕፋሕ ድበለ፣ ዋላ ብመኾስተር ከተኣርዮ ዶ ይትኽእል እዩ? ክላ፣ ኣታ ቤንሳ ክዲኻ ሲልካ ኣብ ደገ ነይረ፣ ምስ ጸዓዱ ነይረ፣ ምስ ጸዓዱ ብእንግሊዝ የዛርብ ነይረ ገለ ትብል እምበር፣ ሳክት ኢኻ፣ እንግሊዝ ኣይተስተማቕርን ኢኻ፣ ኣቦዋ። ሓራይ እስከ ደሓን፣ ዋላ ከምዚ ክትብሎ ዝጸናሕካ እስከ ይኹን። ንስኻ ብእንግሊዝ ሙቪ ትርኢ፣ ደርፊ ትሰምዕ፣ ከምኡ እንተኾንካሲ ካብዚ ሕብረተሰብ ዝበለጽካ ኮይኑ ድዩ ዝስምዓካ ዘሎ? እንታይ ደኣ? ኣታ ከምኡ ኣይኮነን። ጽባቐታት ህዝቡን ሕብረተሰቡን ዘየኽብር ሓደ ድኹም ሰብ ኢኻ ትበሃል። እንግሊዝ ስለ ዝተዛረብኩ፣ ናይ እንግሊዝ ደርፊ ጥራይ ስለ ዝሰማዕኩ፣ ናይ እንግሊዝ ፊልምታት ጥራይ ስለ ዝረኣኹስ፣ ከምዚ ክትብለኒ ዝጸናሕካ ዓይነት ሰብ እየ ማለት ድዩ? ሓንቲ ሕቶ ዶ ክሓተካ? ንማዘር ዶ ተኽብራ ዋላ እዛ ናይ ቀዳመይቲ ሚኒስተር ናይ ጀርመን ዝነበረት? ዋ፣ እንታይ ኮይነ ኢልካ ኢኻ ምስ ማማ ተወዳድራ ዘለኻ? እንታይ ኢኻ ትብል ኣለኻ? ኣይትሰንብድ። ዝበለጸ ህያብካ ንመን ምሃብካዮ? ዝያዳኻ ግዜኻ ምስ መን መሕለፍካ? ዋ፣ መን ኮይና እዚኣ ምስ ማማ ክትወዳደር? ምስ ማማ ብዝኾነ ይኹን ምኽንያት ክትወዳደር ኣይትኽእልን እያ እዚኣ። ስለዚ ኣብ ኩሉ ነገራት ቋንቋኻ፣ ሃገርካ፣ ንሕብረተሰብካ ከተማዕብል እዩ ዘለካ እምበር ብናይ ካልኦት ቋንቋ ክትምሰጥ ወይ ንዖም ኬፍ ሂቦምኻ ክትሰምዖም ገለስ ማዕረ ክንዱ ደስ ዝብል ኣይኮነን። ዋ። ሓንሳብ ሓንሳብ ይደውለኒ ኣሎ። ሄሎ። ደሓን ዶ፣ ደሓን ዶ? ከመይ ውዒልኪ? ሶሪ፣ ረሲዐ እንድየ ጸኒሐ። መጻኹ፣ መጻኹ። ቻው። ሰላም ሰላም፣ ቅሳነት እየ ካብ ኣዱሊስ ኦንላይን ሾፕ። ኣዱሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ፣ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን፣ ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዱሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልቨርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። ዋ፣ ናበይ ደኣ ክንዲ ዝተብተብ ደኣ? ሶሪ፣ ረሲዐ ዝጸናሕኩ ቆጸራ እያ። ግድነት ክኸይድ ኣለኒ። ቆጸራኻ ምስ መን ድዩ? ምስ ሮዳስ ጥራይ ከይከውን። ኣይኮነን። ዋላ እንተኾነ ከ እንታይ ይምልከተካ? ዋ። እንታይ ይምልከተካ ብለና? ኣታ ጥዑይ ድዩ? ዋ። እንታይ እታ ግድን ደቋይቆ ነገራት ክፈጥር ኣሎ? ግድን? ዋይ። ዋይ፣ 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 ዋይ። መስኪናይ ዶክተር፣ ዘይግብኦ ረኺቡ። ኣንቲ ዶክተር እኮ ንነብሱ ወጺዑ ንሰብ ዝነብር ሰብ እዩ። ሕማቕ ኣይሓስብ፣ ሕማቕ ኣይገብር፣ ክፉእ ኣይዛረብ። ከምኡ እንድዩ ናይ ሰብ ነገር። ቅኑዕ ሰብ እኮ ናይ ኢዱ ይረክብ እዩ። ናይ ኢዱ ረክብ እዩ ሜሪ ሓፍተይ። እዚ ንዶክተር ዘጋጠሞ ንዑ ዝፈልጥ ሰብ እንተዝሰምዕ ነይሩ ኩሉ ሰብ ምሓገዞ። ሰብ ናይ ኢዱ እዩ ዝረክብ። እሞ ሓግዙ ንዘይብል? ክብል ኣይደለየን እምበር፣ ዋላ ኣብ ናይ ናቱ ሓዊ እኮ ካብ ንቤንሁር ንኻልእ ሰብ ሓግዙኒ እንተዝብል ነይሩ ኩሉ ሰብ ምሓገዞ ነይሩ። ኣታ ሱስ ደይ ዶክተር ስለ ዝኾነ እዩ ክንድኡ ዝኣክል ገንዘብ ሓጊዝዎ። ሕጂ እኮ እንታይ እዩ ወሪድዎ ዘሎ እንድዒ በቃ። ምስኪናይ ዶክተር ዘይግብኦ ረኺቡ። ዝኾነ ግን ደሓን እዚ ጉዳይ እውን ባዕለይ ተተሓሒዘዮ ኣለኹ። ኣምላኽ ሓግዘካ ፋኒ ሓወይ። ኣሜን። ዋይ፣ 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 ቤንሁር። ዋይ፣ ታተይ፣ ታተይ። ሄሎ። ምርሳዕ ናትካን፣ ሕጂ ከ እንታይ ኢኻ ረሲዕካ ኸይድካ? ሞባይልካ ዲኻ ረሲዕካ? ኣንታ ሕሙም ዲኻ? ዋና ኣባ ንባዕልኻ ሕሙም ዘይተባልካ ንዓይ ሕሙም ኣይትብለኒ። ንስኻ ከማን ሞባይልካ ረሲዕካ ኸይድካ ሕሙም ኣይተባልካን ክትፈልጥ። ኣበይ ረሲዕካ ሕጂ ከብለካ? ኣበይ ከም ዝረሳዕኹ ኣይዝክራን እየ። ደውለላ እስከ። ኦይ፣ ዕጸው፣ ዕጸው በል፣ ዕጸው፣ ዕጸው ክድውለላ፣ ዕጸው። ኣንታ ንዓመ በጃኻ ስኢልካ ሃለውለው ኣይትበል። ብሞባይለይ እንዳደወልኩልካሲ ሞባይልካ ረሲዕካ ዲኻ ትብለኒ? እ? እዋይ፣ ብሰንክኻ ደኣ ጌና፣ ጌና፣ ጌና ወረ ጨርቀይ ክድርየ ብሰንክኻ ደኣ። እዋይ። ሕጂ ዘረባ እሞ ጽንሓልካ። መፍትሒ ረሲዐ ዘለኹ ኣቕብለኒ ጥራይ ይመጽእ ኣለኹ። በቃ፣ በቃ፣ ሓረይ፣ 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 ሓረይ። ሓረይ ቀልጥፈኒ። ባ፣ እንታይ ዓይነት ቆልዓ እዩ እንተዚ? ሞባይል ገይሩ እንዳደወለለይ ሞባይልካ ኣበይ ኣላ? በብቑሩብ እኮ ትከደኒ እያ፣ እንታይ? ሮዲ፣ እዛ ወረቐት ናይ 3 ወርሒ ጥንሲ ከም ዘለኪ ገይረ ወዲኤያ ኣለኹ። ጆን ሓወይ፣ ናይ ብሓቂ ይርስዓካን እየ። ንስኻ ዝገበርካለይ ኣብ ካሕሳኻ ጥራይ ውዕለኒ። ደሓን፣ ደሓን፣ ጸገም ዘሎ ኣይኮነን። ካሕሳይ ፍሉጥ እዩ። መዓስ ኢኺ ክትብኒ ገንዘበይ? ኣጆኻ፣ ሕጂ ኣብ ቀረባ ግዜ። እንቋዕ ጥራይ እዛ ናይ ጥንሲ ወረቐት ሓዝኳ እምበር ኣይድልየካን እዩ። ኣብዛ ሰሙን እዚኣ ክጽበየኪ እየ። ኣጆኻ፣ ጸገም የለን። ሕጂ ደኣ እዛ ናይ ጥንሲ ወረቐት ርእየ ኩሉ ዝኣዘዝክዎ ክገብረለይ እዩ። ግን ክሓተኪ እንዶ ሮዲ፣ ስለምንታይ ኢኺ ምስኡ ኩሉ ነገር እናገበርክስ ናይ ብሓቂ ካብኡ ክትጠንሲ ዘይመረጽኪ? ዘየፍቅረኒ። ምስ ዘየፍቅረኒ ኸኣ ናይ ብሓቂ ጠኒሰ ክነብር ኣይደልን እየ። ኦኬ፣ ደሓን። እሱ ድሌትኪ ክትገብሪ ትኽእሊ እንዲኺ። ሕጂ ገንዘበይ ጥራይ ንዓይ ደንጉይኒ። ካበይ ደንጉይካ ጆኒ? እዚ ክመልሰልኪ እየ። ኣንታ እንታይ ዝብለኒ ዘሎ? ድሕሪ ሰሙንሲ ደዊልካ ገንዘበይ ክትበኒ ኢኻ? ጽቡቕ። ኣነስ እንታይ ዶ ደልየ? ደይ ገንዘበይ ክትመልሰለይ እየ ደሊ። ደሓን፣ ደሓን፣ ኣጆኻ ኣይትጠራጠር። ባዕለይ እንዲየ ከምኡ ድብለካ ዘለኹ። ኣይትደውለለይ ከኣ፣ ባዕለይ ክድውለልካ እየ ደሓን። በቃ ሕራይ ዶክተር፣ ቻው፣ ቻው። ኣንታ ስማዕ እንዶ ክነግረካ። እዚ ወድስ ናይ ብሓቂ ናይ ደገ? ናይ ደገ እዩ። ናይ ደገ፣ ናይ ደገ እዩ። ናይ ኣብ ደገ ከሎ ዝሃበና ዘለቅሓና ዕዳ እዩ ንህለኪ ክሳብ ሕጂ ዘናውጸና ዘሎ። ከምዚ ዓይነት እሞ ናይ ደገ። ሮዲ ወዲና ኣለና መስለኒ። እሞ በቃ ክድውለልካ እየ ሻሂ ከስትየካ እየ ወይ ድራር። ኣይትደንጉይኒ። ቻው ጆነይ፣ ኣይደንጉየካን። እዋ። ኣኻ ወዲ፣ ድሕሪ ሰሙን ደዊለ ገንዘብካ ክህበካ እየ ብለኒ ኣሎ። እንታይ ኢኻ ትዛረብ ዘለኻ? ከምዛ ዝብለካ ስዓርኪ። እውያ! ዝብለካ ስዓርኪ። ቤላ፣ ቤላ፣ ቤላ። ስዕስዕ ደ ዝወዲ። ኣብ ቅርቡ ኣምላኽ፣ እንታይ ኢኻ ትዛረብ ዘለኻ? ኮፍ፣ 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 ገንዘብ፣ ኮፍ፣ ኮፍ። እውይ፣ ቅርቡ ኣምላኽ፣ 200,000፣ ሓደ 200,000 እኮ፣ ታ፣ ታ፣ ታ። ግን ስማዕ እንዶ ክሓተካ፣ ቤና ሓወይ። ዋይ፣ እሰይ ከኣ። ክሓተካ ከይበልካ ስኢልካ ደይ ትሓትት ኢኻ? ሕተተኒ ሕራይ። ኦኬ፣ ሕራይ ደሓን፣ ደሓን፣ ኣብኡ ከለኹ ደሓን ክሓተካ ቤኒተይ። ሕጂ እንታይ ድመሲልካ ቤና ሓወይ? ቅድም ዝሓገዝካያ ገንዘብሲ ሕጂ ምለሰለይ ትብሎ ኣለኻ። ሕጂ ክመልሰልካ እየ፣ ኦኬ፣ ምስ በለካ ከኣስ ማዕረ ክንድዚ ከሐጉሰካ ዝኸኣለስ እንታይ እዩ እቲ ምስጢር ቤና ሓወይ? እሲ ሓወይ፣ እንታይ ድዩ መሲልካ? ኣነ ናብዚ ዓዲ ምስ መጻኹ፣ እቲ ቀዳማይ ዘስተውዓልኩሉ ነገር፣ ንዓኻ ብዙሕ ገንዘብ ከም ዘድልየካ እዩ። ሕጂ እቲ ገንዘብ ከኣ ብምሉኡ ምስ ሃበኒ ኣምጺኤ ንዓኻ እየ ክህበካ። እንታይ ኢኻ ትዛረብ ዘለኻ? ኣታ ኣይኣምነካን እየ። ኣታ ትራስለኒ ከይትብሎ እታ ቤና ሓወይ። ናይ ብሓቂ ዲኻ? ናይ ብሓቂ እሲ ሓወይ፣ እንታይ ዓቢ ነገር ኮይኑ? እው ቢኒ፣ እው ቢኒ ሓወይ፣ ንዓኻ ድገብረልካ ኣብ ቅድሚ ኣምላኽ። እው ቢኒተይ፣ ክገርመካ፣ ከም ሎሚ ጌርካ ኣሐጒስካኒ ትፈልጥን ኢኻ ቤና ሓወይ። ኣብ ዝኾነ ኣብ ጉዳይካ ኣነ ተሳታፊ ኣለኹ። ኣነ መኪና ክገዝእ መጀመርታ ቀዳመይቲ መኪና ክገዝእ። ብኸንደይ? በቃ ኣጋጢሙ። ነገራት ኣብ ምውድኦም ገጾም ይመሓዛሕ። እንታይ? ጠኒሰ? ዋ፣ ኣቲ ክትዛረብ ዘለኺ? ዋ፣ እዩ ደኣ ሰንቢድኪ። ኣነ ክጠንስ ኣይክእልን ድየ ወዲ ድየ? ኖ፣ ኖ። ሃንደበት እምበር ኮይኑ መሓዘይ መዓር። ኮንግራ። ቴንክ ዩ መሓዘይ። ዋይ፣ ኣቲ ናትክስ ተወዲኡ ኣሎ። ናተይ ደኣ ምጅማር ኣብዩ እምበር። ደሓን ኣቲ ቤቲ። ዓቕሊ እንዶ ግበሪ። ዓቕሊ ተገይርኪ ኩሉ ክትበጽሒ ኢኺ። ጥራይ ንስኺ እቲ ዝሓሊ ስታንድ ባይ ጸኒሕካ ቆብ ምባል ኣይትሕመቒ። ሓንሱስ ቅሰን መሓዘይ መዓረይ። ጥራይ ሓንሳብ መስ ትበል እምበር ሰም ከማን ኣይብልን። ዋይ። ንርኢ እስከ በሊ ቤቲ ዋርድያ። ዓንከር የክልኝ። ኣቲ ረሲዐልኪ እባ። እንታይ? እውይ፣ ኣቲ ሸይጣን እምበር ኣሰረይ ኮይኑ ነዛ ሸተት ከሊእኒ። መን ሸይጣን? ውይ፣ ኣቲ መን ኣሎ ድዩ ብጀካ እቲ ሓደ ሸይጣን? እውይ፣ ኣቲ ሕጂ ኸ ትዳኒ ድዩ? ኣቲ ንሱ። እንታይ ግበር እዩ ዝብለኪ ዘሎ? እውይ፣ እንታይ እሞ ፈሊጠልክን። ኣንቲ ወይ ካብዛ ሕክምና ክወጽእ ብገለ ጸኒሑስ ቆብ ኣየብለኒ። ፍዝዝ ቅዝዝ ኢለስ ጠጠው። እውይ፣ ኣነ መሓዘይ መዓረይ። እሞ ኸ ደኣ መወዳእትኡ እንታይ ፈዲስኪ? ዋ፣ መቸም ዝኾነ ተዛሪበ ጠወይ ጠዋውየስ ቁሩብ ኣረጋጊኤ ኣለኹ። ንሓንሳብ ኢለ እምበር። ኣቲ እዚ ወዲ እዚ እምበር ምስራሕ ከሊእና፣ እንታይ ዓይነት ጉድጓድ እዩ ጓለይ? እንድዕላ ድዩ ጉድጓድ ጥራይ ኢልኪ? ንዮባ በልለይ። ውይ፣ ኣቲ እዚ ሓንሳብ ኣብታ ቤት ማእሰርቲ ከየጽንሑናስ። ኣበይ እሞ፣ እዛ ጉዳይ ምስ ተወደአት ክወጽእ ነይርዎ። ኣብኣ ጽቡቕ ገይሩ ዛንዛን ምበለ ነይሩ። ኣይኮነለይን እምበር፣ ንዓይ ከማን ኣብኣ ቁሩብ ሓንሳብ ተዝጸንሓለይ ጽቡቕ ነይሩ። ሰላም ገይረ ከማን ጉዳይ ምወዳእኩ። ዋይ። ዘይቆብጸ እንዲኻ ኮይነቲ። ንዓይ ደኣ እስኺ ተግድዕኒ ዘለኺ። ፍቕሪ እዚ ይርዳእኪ እኮ እዩ ኮይኑ ቤቲ። ሰብኣይ ደሊኽን ጭሕሚ ጸሊእክን ትብል ነይራ ዓባይ። ምውጻእስ እንኳዕ ወጻእኪ ገይርኪ ወዲ ኣብ ቤት ማእሰርቲ ክርተት። ኣታ እታ ሮዳስ እንድያ ትድውል ዘላ። እንታይ ኮይና እዚኣ? ኣንታ እዛ ሮዳስ ዝብልዋ ሰብ እዚኣ፣ እዋ፣ ኣነስ ገለ ክገብራ ኣለኒ፣ ናብ ገለ ከጥፍኣን። ሄሎ ሮዳስ። ቤነይ፣ ከመይ ደሓን ዶ? ጽቡቕ። ሎሚ ማራ ትሕጎስ ኢኻ። ሓደ ነገር ሳርፕራይዝ ገብረካ እየ። እንታይ ደኣ ደሓን ዲኺ? እንታይ ዝተፈጥረ ሓድሽ ነገር ኣሎ ድዩ? ሓድሽ ጥራይ። ምሸት ጥራይ ዝኾነ መደብ ከይትሕዝ ሓራ ክድውለልካ እየ። ኦኬ፣ ደሓን ጸገም ዝበሃል የብሉን። ዝኾነ መደብ ኣይሕዝን እየ። ክሳብ ንራኸብ ግን ብሃንቀውታ ክጽበየኪ እየ። ወላ ኣነ ክሳብ ንራኸብ ብጣዕሚ ክናፍቐካ እየ ቢኒ ኖረይ። I love you. I love you too. Bye. ቻው። እንታይ ክትብለካ ጸኒሐ? እንደ ናይ ምሸት ሳርፕራይዝ ገብረካ ደልየ ኣለኹ ዶ ገለ ደሐጉስ ነገር ረኺበ ክትብለኒ ጸኒሓ። ሕጂ ሕማቕ ኣስሚዕካኒ ቤንሮ ሓወይ። ንሮዳስ ዘሐጉሳ ማእሙና ንዓና እንታይ ዘሐጉሰና ኣይኮነን። ዘሕርቐና፣ ዘጨንቐና፣ ዘጉህየና ገለ ጥራይ እዩ። ደሓን ሜይቢ እንታይ ይፍለጥ፣ ንዓና ደሐጉስ ነገር እውን ክኸውን ይኽእል እዩ። ኣንታ ኣለካ እንዲ ዘለኹ ባዕለይ ሹር ኮይነ እኮ እየ ዝዛረብ ዘለኹ። ንሮዳስ ዘሐጉሳ ተኾይኑ ንዓና የጨንቐና፣ የሕርቐና፣ በቃ የጸለና እየ ክነግረካ። ሕጂ ጥራይ እቲ ጉዳይ እንታይ እያ ክትብለካ፣ እንታይ እዩ ምስ ተራኸብኩም ቀልጢፍካ ንገረኒ። ምኽንያቱ ቀልጢፍና ገለ ክንገብር ኣለና። ነብስኻ ሽግርን ጸበባን ክትፈቱ ማለት እዩ። ቤንሮ ሓወይ፣ ካብ ሮዳስ እምበር ጸባ ትጽበ ኣለኻ። ካብ ሮዳስ ጸባ ዝበሃል የለን፣ ጸበባ ጥራይ እዩ። ሳርፕራይዝ! ቢኒ ሽኮር፣ እዚ ኩሉ ሳርፕራይዝ ናይ ምንታይ ኢልካ ትግምት? እንዴ፣ ናይ ምንታይ እዩ? ንስኺ ንገርኒ። በቃ ደሓን ጸገም የለን። ንዓሞ ሕጂ ኮፍ በል፣ ጠጥዕሙ እንዳዕለልና ተረጋጊእና ኩሉ ክነግረካ እየ። ኮፍ በል ንዓበይ። ኦኬ። ብስራት ካብ ሉልያ ቡክ ስቶር። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቡክ ስቶር። ሉልያ ቡክ ስቶር ትሕዝትኡ ብርኩት፣ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና፣ ዛንታታት ንህጻናት፣ ትግርኛ መዝገበ ቃላት፣ መምሃርን መወከስን መጻሕፍቲ ዝጎድሎ የለን፣ ናይ ኩሉ ሓቋፊ ሉልያ ቡክ ስቶር። ኣብ መላእ ዓለም ዘብጽሕ ብዘይ ጸገም። ሓንትስ ሕተቱ በዚ ተሌፎን ወይ ብመርበብ ሓበሬታ www.luliabook.com ወይ www.wagahtabook.com ርኸቡና። ሸውሃት ንባብ ከፋቲ ሉልያ መሸጢ መጻሕፍቲ ሉልያ ቡክ ስቶር። ቤላ እምበር ኬፍ ኣሎ። ከምስታት ከኣ ትኽእሊ ኢኺ። ተሓጒስካ ዶ? ኦ፣ ብጣዕሚ፣ ብጣዕሚ። እዚኣ ንኽብርኻ እያ ትከፍታ እያ ሎማዓንቲ። ኦኬ፣ ሓንሳብ እሞ ቅድም ክረጋጋእ ሮዲ ሽኮር ኣለና እንዶ ብሓንሳብ ነርክበሉ እኒና። ጸገም የለን። ኦኬ። ደይ ብሓንሳብ ኢና ክነማሲ። ኬፍ ኣለክ እምበር። ብሓቂ? ኦ፣ ከምስታት ትኽእሊ እየ። ተሓጒስካ? ኬፍ ኣለዎ። ክቕበላ ዶ? ትድወለኒ ኣላ። ኣረ፣ ኣይትደንጉያ። ኣይድንጉን እየ። ኣብዚ እየ ዘለኹ። ኣብ ከለኹ ተሓጸጸ። እንታይ ኢላትካ? እቲ ሳርፕራይዝ እንታይ ኮይኑ ጸኒሑ? ኣይነገረትንን። ሕጂ ባዕላ ክትነግረኒ ይጽበያ ኣለኹ። ዋ፣ ክሳብ ሕጂ ነገረትካን? እንታይ ትገብር ኣለኻ? ንገርኒ ዘይትብላ? ኮፍ በል እሞ ጠጥዑሙ ነዕልልና ክነግረካ ኢላትኒ እጽበያ ኣለኹ። ኣታ ምስዚኣ ጥዑም ዝበሃል ነገር የለን። ንገርኒ ተሻቒለ፣ ተቖልየ ተሻቒለ በላ። ኣነ ድየ ተሻቒለ ዘለኹ ዋላ ንስኻ? እሰይ ሓወይ ተሻቒሉ ኣሎ እሞ ንገርኒ ዲኻ ክብላ ደሊኻ ኣለኻ? ኪድ፣ ባ። ናተይ ጋዜጣ። ላሽ፣ ሳክት እዩ ናይ ጋዜጣ። ኣንታ እንታይ ዓይነት ጽሉል ቆልዓ እዩ እዚ? ሶሪ፣ ዶም ገለ? ፍቕረይ፣ ሓሳብ ምትውሳኽ ነግረካ። ቤለ፣ ትፈልጥ ኢኻ ምሽ? ኣነ ካብ ልቢ እየ ዘፍቅረካ። ሕጂ ኸ እቲ ናይ ኩሉ ግዜ ቃላተይ ድየ ክደግመልኪ? ንሱ ደሓን ጽናሓልና፣ ሓሊፉ እዩ። ቅድሚ ሕጂ እውን እኮ ክሰምዖ ኣይደልን እየ ክትብልኒ ነይርኪ። ቤለ፣ ሎሚ ግን ከም ቀደም ኣይኮነን። እንታይ ዝተፈጥረ ሓድሽ ነገር ኣሎ ድዩ? ሓደ ነገር ሳርፕራይዝ ክብለካ ኢልካ እሞ ሃባ። ፍቕረይ፣ እንታይ ይስምዓካ ኣሎ? እንታይ እሞ ክስምዓኒ እዩ? ከብድኺ ተትሕዝኒ ኣለኺ። ከብድኺ ከኣ ንመጀመርያ ግዜ ኣይኮንኩን ሕጂ ዝሕዞ ዘለኹ። እውይ፣ ቤነይሲ፣ ዋላ ሓንቲ ኣይሰምዓካ። ፍረ ብርክኻ ኣብ ማህጸነይ ይሰራሰር ኣሎ። እንታይ ፍረ ብርክኻ ይሰራሰር ኣሎ? ገለ እንታይ ክትብል ኣለኺ? ቤነይ ሽኮር፣ ጠኒሰ ኣለኹ። እንታይ ደኣ ሰንቢድካ? ፍሉጥ፣ ምጥናሰይ ኣሐጒስካ ምሽ? ወይ ከኣ ምውጫጨይ ኣሰንቢድካ ኣሎ? ዋላ ሓንቲ፣ እንታይ ኮይኑ? ደይሰንበድኩ? ከም ኩለን ኣዋልድ ክትጠንሲ ንቡር ይመስለኒ። ውይ፣ ኣታ ቤኒ፣ እስቲኻ ወዲ ሃተፍተፍ ትብል ዘለኻ? ፎእ፣ ንመጀመርታ ግዜ ጓል ኣጥኒሱ ዘይሕጎስ ወዲ ንዓኻ ኣለኹ። እዋ፣ ክኸውን ይኽእል እንዲ። እታ ናይ ዓንቶይ ቴሌፎን ኣይተወደአትን ደላ። ደዊለ ክመጽእ፣ ኣይድንገክን። ሓራይ ቀልጥፍ በል። እዋ። ተሓጒሱ እዩ ዝኾነ። ሓድሽ ገበር ቴሌፎን ጥራይ። ዋ፣ ኣበይ ከይዱ ማለት ሕጂ? ይቕሬታ፣ ዝደወልኩምሉ ዓሚል ቴሌፎኑ ኣጥፊእዎ ኣጥፊእዎ። ኣሎ። ዋይ ወዲ ዝዓፋፍ። ታዲኻ ጌርካ ማለት እዩ ደኣ። እሞ ንዓይ ሮዳስ ኣይፈለጥካን። ኣታ፣ ኣታ፣ ኣታ ንዓይ እኮ ገሪሙኒ ዘሎሲ፣ ኣታ ናይ ብሓቂ ድያ ከብዳ ሒዛ ጠኒሰ ኣለኹ ኢላትካ? ኣታ እስኻ እኮ ካብኡ ናብዚ ደይኮንካ ሃዲምካ ክትመጽእ ነይርካ። ካብዚ ኢኻ ናብቲ ዝተመጸኻዮ ሃገር ሃዲምካ ክትምለስ ነይርካ። ገርመካ እዩ። ሳርፕራይዝ ጌራ ጠኒሰ ኣለኹ ኢላ ኣርዲኣትኒ። እንታይ እሞ ክገብር? እንታይ እሞ ክገብር? እንታይ እሞ ክገብር እዩ ዝበሃል የለን። ትገብሮ ደኣ መሊኡ ብዙሕ፣ ብዙሕ ነይሩ። ጠኒሰ ኢላ ከብድኻ ተትሕዘካ ከላ፣ ከብዳ ዓቢስካ እቲ ቆልዓ ከም ዝወጽእ ክትገብሮ ነይርካ። ተረዲኻኒ? ከብዳ ዓቢስካ እቲ ቆልዓስ ከም ዝወጽእ ክትገብሮ ነይርካ። በቃ፣ ኣኺልዋ እታ ርእስኻ እዚኣ ጥራይ ድያ ክትሓስብ ትኽእል ኮይና? በቃ ንስኻ ኸ ኣኺልካ እዚኣ ዓቕምኻ ምጥናስ ጥራይ፣ ከተጥንስ ጥራይ። ጥንሲ ደኣ እሞ ሓደጋ እንድዩ፣ ወዝቢ እዩ ዘጋጥም ከኣ። ኣታ ስቕ እስከ በል፣ ንጥንሲ መን እዩ ምስ ሓደጋን ወዝብን መዲብዎ? ንስኻስ ቁሩብ ቁሩብ ከይትሓፍርን ዲኻ? ኣይትስከፍን ዲኻ? ነብስኻ ከይትሕልዋን ዲኻ? ልብኻ ኣውዲካ ኣብ ካልእ ዓለም ኣቲኻ ጠንቀላዕላዕ ትብል ነይርካ? ኣታ ስምዓኒ፣ ኣብኡ ክበጽሕ ከሎ ወላ ሓደ ወረጃ ዝኾን ሰብ የለን። ኣብ ካልእ ዓለም ኢኻ ትኣቱ። ክነግረካ ኣነ፣ ካብ ከምዚ ናትካ ልቢ ኣውዲቐ ኣብ ካልእ ዓለም ኣትየ ኣብ ዓራት ጠንቀላዕላዕ ዝብል፣ ከማኻ ደንጎላ ጸቒጥኒ ኣብ ካልእ ዓለም ክኣቱ ይሕሸኒ ኣነ ክነግረካ። ከማኻስ ደንጎላ፣ ደንጎላ፣ ዓቢ ደንጎላ ጸቒጥኒ ኣብ ካልእ ዓለም ሶሪ፣ ኣይተረዳእን፣ እንታይ ከም ጸኒሐስ ኣይተረዳእን። ኣብ ካልእ ዓለም ኣትየ ጸኒሐ፣ ሶሪ። ስዲ፣ ስዲ ወስዲ። ጉንዲ እዝንኻ ክሳብ ዝጸምም ጸፋዕኹኻ ነይረ። ግን ወላ ሓደ ትርጉም የብሉን። ንእሽተይ ሓወይ ኢኻ። እሞ በቃ ሶሪ እኮ ንብል ኣለና። እንድሕር ሶሪ ኢለካሲ ካብ ሶሪ ትዓቢ ነገር የለን። ኣነ ኸኣ ተጋግየ እብለካ ኣለኹ። እታ ጌጋ ኸኣ ሸተት ኢላትኒ። ኣታ ሰብ ስክ ትብል ትኽእል ዶ ኣይትኽእልን ኢኻ ሕጂ? ሓንቲ ቃል ብጮ ኢልካ ከይትዛረብ ሕጂ። ኣብ ደይ ሽጣነ ከይተእትወኒ። ኣታ ቢንተይ፣ ክሳብ መዓስ ኢና ከምዚ እናተሓዘና ክንነብር? ገለ ነገር ዘይንገብር። ኣጆኺ ቤተይ ምቅርቲ፣ ብሓንሳብ ንነብረሉን ደገ ንኸደሉን ግዜ ርሑቕ ኣይኮነን። ንዓይስ ነዊሕኒ እዩ። ካብ ሓሳብ ወፂና ብሓንሳብ ንነብረሉ እኮ ተሃዊኻ። ኣጆኺ፣ ካብ ዝነበርናዮ ነውሓናን እዩ። ዘለኒ ጉዳይ እባ ክውድኦ። ሮዳስ። ስማዓኒ በል። ሮዳስ ጠኒሳ እያ። ጠኒሳ? ሰላም ሰላም፣ ቅሳነት እየ ካብ ኣዱሊስ ኦንላይን ሾፕ። ኣዱሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ፣ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን፣ ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዱሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልቨርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። እንታይ ማለት ጠኒሳ? መን ነገርኪ? እንታይ ደኣ ኮንካ ሰንቢድካ? ሓቂ ጥራይ ከይከውን። ኖ፣ ገሪምኒ እምበር። ማለት ንሳ እኮ ጠኒሰ ገለ እንድያ ትብል፣ ንዓይ ግን ሓቂ ኮይኑ ይስምዓኒ። ከምዚ ተራስነኒ ገለ እያ ደላ። ወላ ናይ ብሓቂ ተጠነሰት ከይትኣምና ኢኻ። ምኽንያቱ ስለ ዘይተፍቅረካ ካብ ዓርካ እምበር ካባኻ ክትጠንስ ኣይትኽእልን እያ። ኣነ እኮ እዚ ዓርኪ ገለ ትብልዮ ዘለኺ ፈጺመ እንድየ ዘይኣምነሉ። ደሓር ከኣ ማዕረ ክንድኡ ሕማቕ ሰብ ኣይኮነትን። ካብ ካልእ ሰብ ጠኒሳስ ንዓይ ደይመስል ቆልዓ እሞ ኸኣ ደይ ናተይ ናትካ ኢላ ክትበኒ? ኣይመስለንን፣ ኣይመስለንን። እንታይ ኣይፈለጥካን ሰብ ባብያ። ሓንግደፍ እያ ንባዕላ ትፈልጥ ሕጂ ናትና ነገር። መሰተኻ ሰቲ ኣለኹ። እሞ ናይ ዕረፍቲ ግዜ ከመይ? ጽቡቕ ዶ ወሃሃድ ኣሎ? ብጣዕሚ፣ ብጣዕሚ ጽቡቕ ኣሎ ዳና። ናይ ዕረፍቲ ግዜ ብጣዕሚ ጽቡቕ ኣሎ። እናሰተኻ ኸኣ? ሰቲ ኣለኹ። ወላ ሓትነይ ከ ፍቕሪ ከመይ እያ? ከም ዝፈልጣ እኮ ኖን ንዓኻ ተፍቅሮ ሰብ ንማንም ሰብ ፈቃሪ ምዃና ኣይዝንግዖን እየ። እወ፣ ሮዲ ሽኮር እንድያ። ፍቕሪ ብጣዕሚ እያ ትኸዶ። ምስ ሮዲ ፍቕሪ ምሽ ኣዝዩ እዩ ደስ ዝብለካ። ኬፍ ኣለዎ ዳን ሓወይ። ኦ፣ ጽቡቕ፣ ጽቡቕ። እሞ ንስኹም ከ እንታይ ደኣ እሞ? ገለ ኢልኩም ቅልጥፍ ኢልኩም ሲ ገለ ሕሰቡ እምበር። እንታይ እሞ ንሓስብ ኢና? ኖ፣ ማለተይሲ ብዛዕባ ናይ መጻኢ መደባትኩም ኣብ መደብ ጥራይ ካብ ትጸንሕሲ ትግባረ ወስኹሉ። ቅልጥፍ ኢልኩምሲ ኣብልዑና እየ ድብል ዘለኹ ኣነ። ኣጆኻ ዳን ሓወይ ክትበልዕ ኢኻ። ኣብ ዝሓጸረ ግዜ ክነብልዓካ ኢና፣ እ? እወ፣ ከምኡ ክኸውን ኣለዎ ኖ ቤኖር ሓወይ። ሕጂስ ተቐራሪብኩም ኢኹም፣ ግዜ ምብላዕ ከኣ ጽቡቕ ኣይኮነን። ዝኾነ ደሰክፍ፣ ኣነ ክተሓባበሮ ዝኽእል ነገር ድሕር ኣሎ ከኣ ከይተሰከፍኩም ንዓይ ሕተቱኒ፣ ኣነ ኣለኹ እንዶ። ኖ፣ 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 እንታይ ደሰክፍ ኣለና? ደሓር ከኣ ወዲ ሓትነኣ ማለት እኮ ሓዋ ማለት እዩ። ዝኾነ ነገር ተሎ ክነግረካ እየ። ብልክዕ ከምኡ እዩ ዝብላ። ንስኻ እውን ንጓል ሓትነይ ሰብኣያ ክትኸውን ካብ ኮንካ ሓወይ ኢኻ ክትኸውን። ኖ፣ ኖ፣ ንስኻ ከፍኒ ኢና። እናሰተኻ፣ ንስኻ ኣይትሰከፍ። ሰቲ ኣለኹ። ኦኬ፣ ኣይትሰከፍ። ክነግሮ ከለኹ ሰርፕራይዝ እየ ገይረዮ። ገዛ ሸላሊመ፣ እቲ ዝዳሎ ኣዳልየ። ሮዳስ፣ ብዛዕባ ምሽላምን ምድላውን ኣይሓተትኩኽን። ምስ ነገርክዮስ እንታይ ኢልኪ? ይነግረካ ዶ ኣይኮንኩን ዘለኹ? ሓንሳብ ኣይተሃወኽ። ብድሕሪኡ በቲ ዝገበርኩዎን ዘዳለኹዎን ማራ ተሓጒሱ። ኡፋ! ሮዳስ፣ ሕጂ እውን ሸንኮለል ተብልኒ ኣለኺ። ኣብ መወዳእታስ እንታይ ኢልኪ? ኣብ መወዳእታ ደኣ ሳክት። እንታይ ሳክት? ሳክት ደኣ ሳክት። ምስ ነገርኩዎ ደስ ኣይበሎን። ቴሌፎን ተደዊሉኒ ሃዲሙ ምስ ከደ ብኡ ገይሩ እዩ ተመለሰ። እንታይ ሃዲሙ? ዋ፣ ሮዳስ ርዳእኪ ኣሎ ድዩ? ሃዲሙ እኮ ኢኺ ትብሊ ዘለኺ። ትዛረቢ ዘለኺ ርዳእኪ ኣሎ? ኣንታ ሃዲሙ ኣበይ ከይበጽሕ እዩ? ዋ፣ እንታይ ኮይኑ ይበጽሕ? ካልእ ተተረፈ ኣብቲ ዝመጸሉ ዓዲ ከማን ይበጽሕ። ዋ፣ እወ። እሞ ኣነ ሮዳስ ኣይኮንኩን። ካብዚ ዓዲ ክሳዕ ዝወጽእ ከ ስቕ ኢለ ክርእዮ ትሓስብ ኣለኻ? በጃኺ ደሓን፣ በጃኺ እስከ እቲ ካብ ቅድሚ ዓይንኺ እንድዩ ሃዲሙ፣ ገዲፍኪ ምስ ከደ ብድሕሪኡ ረኺብክዮ ዶ ኣይረኸብክዮን? ኣይተራኸብናን። ከም ዝረኽቦ ግን ኣይጠራጠር። ኣቲ በጃኺ እስከ ሮዳስ፣ በጃኺ እስከ ደውልሉ፣ በጃኺ ደውልሉ፣ ደውልሉ ከማን በጃኺ። ኣበይ ክትረኽብዮ? ባ፣ ደውልሉ እስከ። ዋ፣ ኣታ ኣይተንጸርጽር ደውልሉ ሓራይ ደሓን ቀስ በል። ደውልሉ፣ ደውልሉ ጥራይ በጃኺ። ውይ። ጉዶ ረኺበ። ኣይተቐበላን። ከመይ ገይሩ ቅበላ? ከመይ ገይሩ ቅበላ? ደወልክን ጥንስኽን ምቕባል ኣብዮ ዶ ኣይኮነን ሃዲሙ ደሎ? እሞ ኣነ ሳክት እየ። ደሓን ደሓን፣ ሳክት ኩኒ ገለ ንዓኺ እንድዩ ዝምልከት። ንዓይ ሕሳበይ መዓስ ኢኺ ትምልስኒ? ኣጆኻ ክበካ እየ። ቁሩብ ጥራይ ግዜ ሃበኒ እምበር ኣብዛ ሰሙን እዚኣ ክበካ እየ። እንታይ ኣብዛ ሰሙን እዚኣ? ሮዳስ፣ ኣብ ቅድሜኺ ዶ ኣይኮንኩን ነቲ ዝእውደኒ ሰብ ደዊለስ ኣብዛ ሰሙን እዚኣ ክበካ እየ ኢሉ? ኣታ ጆን ሰሙን እኮ ኣይኣኸለን። እንታይ ኮይኑ ዘይኣክል? በዚ ርእየኪ ዘለኹ ሰሙን ኣይኣኽለክን ይብለኪ ኣለኹ። ጥንስኺ ተቐቢልዎ፣ ገንዘብ ሓቲትኪ ክበክስ ሰሙን ትብሊ ኣለኺ? በዚ ደኣ እሞ ወርሒ ከማን ኣይትውድእዮ። እሞ ኣነ ሮዳስ ኣይኮንኩን። እንታይ ከም ዝገብር ከርእየካ እየ። ተጸበየኒ ጥራይ ሕራይ። ከይደ ኣለኹ ሕጂ። እዋ፣ እዋ፣ እዋ ዕድል። ያ ከመይ ዲኺ መሐጎስትኺ? እስኺ እኮ ክትደልዪ ጥራይ ደለኪ ሮዳስ። እንታይ እሞ ክንገብር? በዓል ንስኻ ዳኒ ኸኣ ኣነኣኢስካ ጻጸ ቀይርካና። ያ እስኺ ደኣ እንታይ ጻጸ? እስኺ ደኣ ሓርማዝ፣ ሓርማዝ፣ ሓርማዝ ኸማን እዞም ድጸልመቱ ርኢኽዮም ኣለኹ፣ ናይ በረድ ሓርማዛት ዝነበሩ። እስኺ ክትደልዪ ጥራይ እኮ እዩ ደለኪ። ብልቢ እንታይ ከ ደኣ ከመይ ጌርኪ ኣሚንክዮ እኮ እዩ ገሪሙኒ ደሎ። እዋ፣ ሮዳስ ከ ነዚ ዓፈፍ ዝኾን ትሪክ ስኢን ኢልካ ትሓስብ? እዛ ማህቡል፣ ንሱ ኸኣ ስቕ ኢሉ ተቐቢልኪ ብዕራይ። ደኣ እሞ ተማም መቀላጠፊ ረኺቡ ኣሎ ማለት እዩ። ዋ፣ መቀላጠፊ ተጎድካ ኸ? መወንጨፊ ኸኣ እምበር፣ ቢው ኢሉ ምስ ከደ መን ክሕዞ ሕጂ? ደሓን ደፊኦ እንዶ እንታይ መትሓዚ ዝድልይዎ፣ መንደቕ ሃሪሙ ባውንስ ገይሩ ክምለስኒ እንታይ ግደል። ሓቂ ረኺበ ሌላ ጅግኑነን ገለ ኢለ ወዲ እዛ ማህቡል። ዋ፣ ተራኺብኩም ነይርኩም ዲኹም? ኣጋጣሚ መንገዲ ረኺበ ነይረ። ከመይ ኣለኺ እቲ ማለተይስ ኣጓውሎ ገለስ ከመይ ኣሎ? ዘናቢዕ ስኢሉ በቃ ዝንብዕብዕ ኢሉ። ቁም ነገር ዶ ቁም ነገር ገለ ብዝሕ ነይሩ። እንታይ እሞ ክብለ ኣነ? ወዲ ዛዙ እምበር ሕጂ ዶ ከምኡ ኢሉ? ገና ከማን ከርእየ እንዴ? ምስ መን ጸሚዱ ዘይፈለጠ? ከመይ ደኣ ኣላ እዛ ትግርኛ? ምስ መን ድዩ ጸሚዱ ዘሎ? ምስ ሓንቲ ስፔሻሊስት ጓለይ። ናይ ምንታይ ስፔሻሊስት ደኣ ወደይ? ናይ ዓጽሚ ዶክተር ሮዳስ። ናይ ክፋእ ስፔሻሊስት እምበር ናይ ምንታይ ደኣ ከተዛርብና ኢኻ ደልያ? ዳኒ ሽኮር፣ ደይ እሞ ካባኻ እየ ተማሂረ። ኣይ፣ ንእሽተይ ንዓምቆ። ግን ኣነ ድገርመኒስ ብኤርፕሌኑ ገይሩስ ነዚኣ ክረክብ ኢሉ መጺኡ። ርኸባ ኢሉ እዋይ፣ እዚ ኣብኡ መሓሸ ነይሩ። ምሳይ ጸመደ። ይፈለጠና እንደሎ። ጌና ኸማ። እታ ሮዳስ ከኣ እንዳደወለት ትርብሸኒ ኣላ። እንታይ ኮይና? ናይ ደሓን ድያ? ምስ ሮዳስ ዘለኒ ጉዳይ ትፈልጥ እንዲኻ። ብዛዕባ ምጥናሳ ድያ? እዋ። ኣይ ኣቤኖር፣ ሮዳስ ጥራይ ድያ ትድውለልካ ትርብሸካ ዘላ ዋላስ ካልእ ከ ኣለዋ እየን? እንታይ ኢኻ ትዛረብ ዘለኻ? እንታይ ይዛረብ ከም ዘለኹ ነገረካ ዶ? እዋ። ጽቡቕ። ኣታ ፋና ዓርኪ፣ በቃ ናይ ቤኖር ሓወይ ንዓይ ገሪሙኒ። እንታይ እዩ ዝኸውን ዘሎ እንድዒ በቃ መረዳእ የለን። እንዴ፣ ኣብቲ ደገ እንታይ ዓይነት መርፍእ እዮም ወጊኦሞ ገርመካ? መርፍእ ዶ ይኮን ወጊኦሞ? ኣብ ደገ ማሕረሻ እዮም ወጊኦሞ፣ ማሕረሻ። ማሕረሻ? እንታይ እዩ ማሕረሻ? እታ ማሕረሻ ደኣ ኣብ ደገ ሕማም ድሕሪ በርቲዕዎ መርፍእ ዘይኮኑ ዘውግዎ ማሕረሻ እዮም ዘውግዎ። ኣላ እሲ ዓርከይ። እሲ ዓርከይ፣ ቤኒ ብጣዕሚ እዩ ተቐይሩ። ባህሪኡ ወላ ሓንቲ ክሕዞ ኣይከኣልኩን። ፍጹም ክርዳእኒ ኣይከኣለን። በቃ ሕማም ዶና ገይሩ። እንታይ ሕማም ዶና? እንታይ ማለት እዩ ሕማም ዶና ገይሩ? ትፈልጥ ዲኻ? ኣብ ዝኾነ ቦታን ኩነታትን ጓል እንተሪኡ ብዓይኒ ዓራት ጥራይ ዝጥምታ። መን እያ ብዘየገድስ። ኢኻ ትዛረብ ዘለኻ። ኣነ ግን ከምኡ ምዃኑ ይፈልጦን እየ እንድዒ። ሓንቲ ሮዳስ ትበሃል ኣላቶ ፍቃሪት፣ ምስኣ ብፍቕሪ ይዘውር። ካብዚ ወጻኢ ግን እንድዒ ንዓይ ኣይተረዳእን ዝብል። እሰይ፣ ንስኻ ደኣ ብኣበይ ክትፈልጦ? ምስ መጸ እኮ ዝበዝሕ ግዜኡ ምሳይ የሕሊፎ። ኣነ እየ ዝፈልጦ ጽቡቕ ገይረ። እሞ ማዕረ ክንድዚ ተቐይሩ ኣሎ ቤኖር ሓወይ? ገርመካ እዩ። ሓደ መዓልቲሲ ካብቲ ዝገረመኒ ንገዛስ ሒዘዮ ከይደ። ክገርመኩም፣ ምስ በዓል ኣቢ እቲ ዘሕለፍናዮ ህይወት ኣይርስዖን እየ። ብፍላይ ኣብ ስደት ኮንካ ብጣዕሚ ኢኻ ትናፍቖ። ተዘካሪ ግዜ ኢና ኣሕሊፍና። ናይ ብሓቂ። ግን ቤኒሲ ብፍጹም ኢኻ ዘይትርስዕ። ኩሉ ኣብ ገዛውትና ዘሕለፍናዮ ህይወትሲ ጽቡቕ ጌርካ ትዝክሮ። ሎሚ ግን ጎርሒና ኢና መስለኒ፣ ኩላህና ፋሕፋሕ ኢልና በቃ። ጎርሒና ስለ ዝኾንና ኣይኮናን። ኣበይ ምስ ተራኸብና ኢና እሞ ከምቲ ናይ ቀደም ጥዑም ህይወት ከነሕልፍ? ግድን ኢና ፋሕፋሕ ክንብል። ማለትሲ ዘይተርፍ ሕጊ ተፈጥሮ እዩ። ኣይገርመኩምን? ከምዚ ክኸውን ኢልና ግን ፈጺምና ሓሲብና ኣይንፈልጥን ኢና። ብንኣሽቱና ከለና ናይ ኩሉ ሰብ ኣተሓሳስባ ሓደ እዩ። ብሓንሳብ ትምህርቲ ምኻድ፣ ጥዑም ምእዛዝ፣ ብሓደ ምጽዋት። ብኸምኡ ኸኣ ልክዕ ከም ሓንቲ ሰበይቲ ዝወለደትና ደቂ ገዛውትና ተሰማሚዕና ንኸይድ ነይርና። ምስ ዓበና ግን ኣተሓሳስባና ዝፈላለ እዩ። ከምዚ ናይ ቁልዕነትና ብሓደ ንጻወተሉ፣ ብሓንሳብ ትምህርቲ ንኸደሉ። ዘይሕሰብ። ሕጂ ግን ርኣይ ፋሕፋሕ ኢልና ኩላህና። ሕጊ ተፈጥሮ እዩ። ዋላ እንስሳታት ከማን ምስ ዓበዩ ኩሎም ፋሕፋሕ ይብሉ እዮም። ካብ እንስሳ ዝፈልየና ግን ቤና ሓወይ ሓደ ረቋሒ ኣሎ። ንሱ ድማ ከምዚ ኣብ ዝተራኸብናዮን ኣኣብ ዘለናዮን ብሕሉፍ እንዳዘከርና ብፍቕሪ ክንነብር ንኽእል ኢና። ልክዕ ከምዛ ሕጂ ንገብራ ዘለና ብዛዕባ ሕሉፍ እንዳዕለልና ምሽ? ኣላ ሜሪ ሓፍተይ ንሱ እዩ። እሞ ኣነ ነብሰይ ተሓጺበ ክመጽእ እየ። ኦኬ፣ ኦኬ፣ ፋና ዓርከይ። መጻና። ፋና ዓርከይ። ሽጎማን ቤት ሜሪ። ኣብ ሸቓ ኣለካ። ኦኬ። ሜሪ ሽኮር፣ ከመይ እሞ? ደሓን። ደሓን ዲኹም? ደሓን ኢና። ዋ። ሜሪ ሽኮር። ሜሪ፣ እንታይ ትገብር ኣለኻ? ኣንቲ እዚ ደኣ እናተረዳእኩም ዘይትሓተትኒ ክሳብ ተሓጺቡ ዝመጽእ። ዋ፣ ቤኖር ብጥዕና ከለኻ ዘይከውን? ኣነ ንስኻ ትፈልጠካ ቤኖር ኣይኮንካን። ኣንታ ግደፈኒ ፈንወኒ። ኣንቲ እወ፣ እናደለኹም ዶ ስኢልኪ ትዓበይ? ኖ፣ ኖ፣ ንስኻ ካልእ ሰብ ኢኻ፣ ቤኖር ኣይኮንካን። ኣንታ ፈንወኒ። ዋ፣ ኣይበሊ። ቤኖር ፈንወኒ። ኣንቲ ኮንኪ። ኣንቲ ኖርማል ዶ? ፈኒ! ዋ። ሜሪ። ስዲ፣ ረሳሕ። እንታይ ደኣ ደሓን ዲኹም? ከመይ ጌርና ክንድሕን? ወደ ስዲ ሰብ ኣብ ካልእ ዝለመደ ሰብ ኣይገብሮ? ቤንሁር፣ እምበኣር እቲ ኣብ ደገኻ ዝለመድካዮስ ኣብ ገዛይ ከኣ ምስ ሓፍተይ ደጊምካዮ? ኣታ ፋና ዓርከይ ኣይትሕረቕ እባ። ኣነ እኮ ኖርማል ከምዚ ቁም ነገር ገለ። ኖርማል። ኣጎር ቫይታሚን ሲ ግሎዊንግ ኣይዛም ስክራብ ውጽኢት ቫይታሚን ሲ ኮይኑ ብዕንፍሩር፣ ማዳ፣ በሰላን ካልእን ዝተሃስየ ወይ እውን ዝተፈላለየ ዓይነት ሕብሪ ዝውንን ብረሃጽን ርስሓትን መናፊቱ ዝተዓብሰ፣ ዝነቐጸ ወይ እውን ዝደኸመን ኣዝዩ ተኣፋፍን ቆርበት ገጽ ምስ ዘሸግረና፣ ታሕተዋይ ክፋል ቆርበትና ከይተንከፈ ርስሓትን ማዳን በሰላን ገጽ ኣልዩ ንጹህን ጥዕንኡ ዝሓለወን ቆርበት ገጽ ክህልወና ከምኡውን ሕብሪ ገጽና ክምለስን ይሕግዝ። ኣጎር ቫይታሚን ሲ ግሎዊንግ ስክራብ ሙሉእ ብሙሉእ ካብ ኣትክልቲ ዝተዋጽአ፣ ካብ ዝኾነ ዓይነት ሽታ ኮነ ኬሚካል ዝነጽሀ ኮይኑ፣ ዝተፈላለየ ዓይነት ባህሪ ንዝውንን ገጽን ንክልቲኡ ጾታን ብማዕረ ዘገልግል ፍቱን መድሃኒት እዩ። ኣጎር ቫይታሚን ሲ ኣብ ሰሙን ሓንሳብ ወይ እውን ክልተ ግዜ ንግሆ ወይ እውን ምሸት ምስ እንጥቀመሉ፣ ኣብ ሓጺር ግዜ ዝተደወነ ተፈጥሮኣዊ ጽባቐ ገጽና ክመልስ ይኽእል። ኩሉ ዓይነት ፍርያት ኣጎር ኣብ ዩናይትድ ኪንግደም ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ወይ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙና ትኽእሉ። ኣታ ክንደይ ክትረስሕ ኢኻ? ውጻለይ! ውጻእ! ገጽካ ክርእየካ ኣይደልን እየ። ቀስ ደብል ኢኻ ጌርካ። መሕፈረካ ከማን እዚ ገዛኻ እዩ፣ ሕራይ? ስዲ! ስዲ ወዲ ሰበይቲ! ፋና ሓወይ፣ እዚ ትፈልጦ ቤንሁር ኣይኮነን፣ ካልእ እዩ እዚ። በቃ፣ ክሳብ ነብሰይ ተሓጺበ ዝመጽእ ንሜራ ሓፍተይ ክፈታተና ጸኒሑኒ። ኣታ እንታይ ኢኻ ትዛረብ ዘለኻ? ክሳብ ነብስኻ ተሓጺብካ ትመጽእሲ ከምዚ ክትብለን ጸናሕካ ገይሩ? እንተ ገርመካ እዩ ናይ ሓውኻ ደኣ እዩ። ዋላ ናይ ክልተ ወርሒ ከተኽትብ ትኸይድ ሓራስ ሰበይቲ እውን ዝገድፋ ኣይመስልን እዩ። ክቃጠባ ዝኽእል ሰብ እኮ እዩ እዚ። ኣንታ ኣነ እንታይ ዝገብሮ በዚ ሰብ እዚ? ኣንታ ተዋሪደ እምበር ኣነ ሕጂ ኸኣ ከምዚ ዓይነት ወልፊ፣ ከምዚ ዓይነት ጸገም ከኣ ኣለዎ ተወሳኺ ኣብ ልዕሊ ዘለዎ ጸገም። ኣንታ እንታይ ክገብር ኣነ? ዋሕራይ ሰብኣይን ሰበይትን ኣይተረዳድኡን ኣይተሰማምዑን ይፋትሑ። የሕዋት ከፋትሑ ዶ? ኣታ ክፋታሕ ዶ ምስዚ? ዋንታ እንታይ ክገብር ኣነ? ናይ ቤኒ ገዲፍካ ተዛረብ። ዋንታ እንታ ናበይ ኣይኮነን። ሓወይ ኣይኮነን። በቃ ሓወይ ኣይኮነን እንዳበልኩ ክኸይድ እየ። ሕጂ። ስማ። ደሓን ንስኻ ጥራይ ብዙሕ ኣይትማር። እንታይ እሞ? ፋኒኤል ከምኡ ስለ ዝበለካስ ኣሚንካዮ ማለት ድዩ? ኣሚነዮ። ሓቂ ስለ ዝኾነ ኣሚነዮ። ብኸመይ ሓቂ ዝኸውን? ኣታ ሓቂ ደኣ ሓቂ፣ ሓቂ ስለ ዝኾነ ኣሚነዮ ይብለካ ኣለኹ። ኣነስ እጠራጠር ኣለኹ። ናይ ብሓቂ ጠኒስኪ ከይትኾኒ። እንታይ ኮንካ እታ ዳኒ? ኣነ እኮ ሮዳስ እየ። ጋጊኸኒ ኢኻ ምሽ? ኣብ ደስ ዝበለኒ ግዜ ከም ደስ ዝበለኒ ዝኸውን ጓል እየ። ከም ደስ ዝበለኪ ስለ ትኾኒ እኮ እዩ ዘዛርበኒ ዘሎ። መትሓዚ እኮ የብሉን ጠባይኪ ሮዲ። ብዛዕባ ባህረይ ዋላ ንዓይ ዝገርመኒ። ዋላ ሓንቲ ክርድኣኒ ዘይክእል። ንስኻ ከ ሕጂ ትፈልጠኒ ኢኻ ማለት እዩ። ኣነስ ፈልጠኪ እየ ድብል። ዳኒ፣ ኣባኻ በጺሑ ኩሉ ነገር እዩ ዝጠፍኣኒ። ስለ ዘፍቅረካ ድየ ዋላ እንታይ እንድዒ? መሓባ እዩ ናይ ሕማም ፍቕሪ እዩ እዚ። እ? ጉዳይ እቲ ናይ ባራኸ ከመይ ኣሎ? ዳርጋ ምውዲኡ ሕጂ ዳኒ ይሳለጥ ኣሎ። ደሓን ሕጂ እሞ ኩሉ ንግደፎ። ዳኒ፣ ማዕረ ክንደይ ኢኻ ተፍቅረኒ? ይጠራጠር ዲኺ? ኣነ ደኣ ማዕረ ነብሰይን ልዕሊ ነብሰይን እምበር ኣፍቅረኪ። ተጠራጢረ እኳ ዘይኮንኩስ፣ ግን ከኣ ሓቂ ክጠራጠር። ንገንዘብ ኢልካ እኮ ኢኻ ናብ ካልእ ወዲ ትህበኒ ዘለኻ። ሮዲ፣ እሞ እቲ ሓሳብ እኮ ናትኪ እዩ ነይሩ መጀመርቱ። ኣነ እየ ናትኪ ሓሳብ ኣትየ። ዋላ ናተይ ሓሳብ ይኹን፣ ክትክልክለኒ ግን ትኽእል ነይርካ ኢኻ። እሱ ደኣ ልክዕ ኣለኺ። ግን እዚ ጉዳይ እዚ ብዛዕባ ገንዘብ እዩ። መጻኢና ካብ ገንዘብ እዩ ድምርኮስ። መጻኢና ክበርህ ተኾይኑ ጉዳይ ገንዘብና ክነሳልጥ ኣለና። ከምኡ ስለ ዝኾነ እየ ከኣ ተሰማሚዐኪ። ንሳ ቐሻሽ። ምቕሻሽ ኣይኮነን ሮደይ። ኣነ ናትኪ እየ። ንስኺ ከኣ ናይ ማንም ኣይኮንክን። ኣነ ብጣዕሚ እየ ዘፍቅረካ። ኣነ ዋላ። ኣታ እንታይ ኮንካ ኢኻ 10,000 ብምድዋል ትርብሸኒ ዘለኻ? ነዘን 10,000 ሕጂ ምስ ሰባት ኣለዉኒ ዝእውዶም ገንዘብ ኣኻኺበ ከኣ ክመልሰልኪ እየ እብለካ ኣለኹ። በቃ ሕራይ ካብዛ ክልተ ሰሙን ኣይሕልፋን እየ። ባእ፣ እንታይ ኮንካ ኢኻ ኣታ? እንታይ ዓቢ ነገር ጌርካያ? ክንደይ ሰባት ዲና ክንደይ ገንዘብ ንእውዶም ዘለና? በቃ ሕራይ ኣይድንጉየካን እየ እብለካ ኣለኹ። ካብዘን ክልተ ሰሙን ኣይሕልፈንን እየ ክመልሰልካ እየ። ቻው። በቃ ሕራይ ቻው። ባእ፣ ሕማም። ቤንሁር! ቤንሁር! ተራኺብና ዶ? እንታይ ኢኺ ትደልዪ ዘለኺ ካባይ? ጽቡቕ ሕቶ እዩ። ንስኻ ትደልዮ ውላድ ፍረ ብርክኻ ኣብ ማህጸነይ ኣሎ። ኣነ እሞ ውላድ ዘይደሊ? እቲ ክኸውን ዘለዎ ምስ ኮነ፣ ድሌትካ ድሌት ኮይኑ ጥራይ ዝተርፍ። ካብዚ ኮይኑ ዘሎ ወጻእስ ካባይ እንታይ ኢኺ ትደልዪ ዘለኺ? ጽቡቕ። እዚ ሕጂ ኣነ ዝብለካ ዘለኹ እንድሕር ጌርካለይ፣ ብዛዕባ እቲ ንስኻ ዝበልካኒ ክገብር እየ። ኣነ ካባኺ ሓንቲ ነገር ጥራሕ እየ ዝደሊ ዘለኹ። እንታይ ክገብር ትደሊ ኣለኻ? ነዚ ጥንሲ ስድዮ። እንታይ? ዋ፣ ኣስድድዮ? ኣታ ክንደይ ክትደፍር ኢኻ? ተካ ገበን እዩ። ኣብ ቅድሚ ኣምላኽካ ሓጢኣት ክትፈልጥ። ዝበልካኒ ክገብር እየ ክትብልኒ ጸኒሕኪ መስለኒ። መጀመርታ ኣነ እንታይ ክብለካ ከም ዝደለኹ ዘይትሰምዕ። ሕራይ፣ እንታይ ኢኺ ትደሊ ዘለኺ ካባይ? ጽቡቕ። ክልተ ፈኮስቲ ነገር እየ ክሓተካ። እስኻ ካብ ደገ ስለ ዝመጻኻ ብዙሕ ዘጸግመካ ኣይኮነን ንዓኻ። ትብልኒ ክሰምዕ እጽበየኪ ኣለኹ። ተዛረቢ። እታ ቀዳመይቲ ንደገ ክተስግረኒ፣ እታ ካልኣይቲ ከኣ 100,000 ክትህበኒ። ኣቲ እንታይ ክትብል ዘለኺ? ግደፎ ኣይትሰንብድ። ክትገብሮ ዘይትኽእል ተኾንካ ጸገም የብሉን፣ ክትገድፎ ትኽእል ኢኻ። ሕራይ ዶ? ህይወትካ ፋሕፋሕ ከብሎ እየ፣ ሕራይ? እዋ እዛ ጓል። ጽንሕ በል ደሓን። እንታይ ከም ዝገብረኪ ከርእየኪ እንዴ። እንታይ ኢላትካ? ኣይተቐበለቶ። ብዛዕባ ጥንሲ ዝበልክዋ ክትገብር ተኾይና፣ ዝበለትኒ ክገብር ከም ዘለኒ ነጊራትኒ። ቅድሚኡ ግን ንስኻ እትደልዮ ነጊርካ ክትከውን ተስፋ እገብር። እወ ነጊረያ፣ ግን ኣይተቐበለቶን፣ ሰንቢዳ። እንታይ ኮይና ትስንብድ? እዚ ጥንሲ ኣስዲደልካ ክትከውን ተስፋ ይገብር። እወ ኢለያ፣ ግን ገበን እዩ ዶ ኣብ ትሕቲ ኣምላክ ከኣኒ ሓጢኣት እዩ ገለ ኢላትኒ። ኣታ ስቕ እስከ በል። ሮዳስ ትበሃል ኩሉ ነብሳ ሓጢኣት እያ። ብዛዕባ ሓጢኣት ክትዛረብ መሰል የብላን። ሕጅሳ እንታይ እያ ግበረለይ ትብለካ ዘላ እሞ? ንሳ ደኣ ክልተ ነገር እያ ኣዚዛትኒ። 100,000 ክህባን። እ? 100,000 ክህባን? እንታይ 100,000 ክህባ? ገምጢልካ ከይትኾን ቢንሮ ሓወይ። ተገምጢልካ ኣሎ። እቲ 1,100 ዋላስ 100,000? ኣይገምጠልክዎን። ተወሳኺ እውን ንወጻኢ ሃገር ክሰዳ ሓቢራትኒ ኣላ። እንታይ፣ እንታይ፣ እንታይ? ኪድ ኖ፣ ኖ። ተራስነኒ ኢኻ ዘለኻ። እዚኣ ኣነ ኣይሰማዕኹዋን። እዚኣ ተራስነኒ ኢኻ ዘለኻ ወይ ከኣ ኣይሰማዕኹዋን። ምስማዕስ ሰሚዕኻኒ ኢኻ። እንታይ ክንገብር ኣለና ጥራይ ንዘራረብ ሕጂ። እንታይ ክትገብር ኢና? ባንኪ ድያ ጠኒሳ ክንዚ ትእዝዘካ? ምዃን እስኻ ናይ ደገ እንዲኻ፣ እንታይ ኖርማል ክትገብረላ ትኽእል ኢኻ፣ እንታይ ጸገም ኣለዎ ድዩ? ነዚኣ ግን ክነግረካ ፈጺምና ኣይንገብረላን ኢና። ከምኡ ዝበሃል የለን። ደሓን ኣታ እሰይ፣ ሕጂ እንታይ ንግበር ጥራይ ንገረኒ። ገበን ክንፍጽም ኢና። ከቢድ ገበን፣ ኮራፕሽን ክንገብር ኢና። ቅድሚኡ ግን ነቲ ወዲ ደውለሉ፣ ገንዘብና ምለሰልና በሎ። ኣይትቐበላን ኢኻ። እፍ፣ ሕጂ ኣይትቐበላን? እንታይ መዓት እዩ ወደ ዶክተር ሲ። ሮዳስ እንታይ ትብል ዘላ? ከይትቕበላ። ዶክተር ጥራይ ረብሾ። ዲኾን ይኾን ይቅበላ እዚ። ስማዕ እንዶ፣ እንታይ ትገብር ኣለኻ? ኣብዚ ውሽጢ ሰሙን ክድውለልካ እየ ዶ ኢልካኒ ኔርካ? ክሳብ ሕጂ እንታይ ትገብር ኣለኻ? ሄሎ ቤኖር፣ ቀሪበ እንድየ። ደሓን፣ ባዕለይ ክድውለልካ እየ፣ ንስኻ ጥራይ ኣይትረበሽ። ኣይትረበሽ? ኣንታ ሓወይ ጥዑይ ዲኻ? 200,000 ገንዘበይ ሒዝካስ ኣይትረበሽ ከኣ ክትብለኒ? ሕጂ ሕጽር ብዝበለ፣ ገንዘበይ ትበኒ ዲኻ ኣይትበንን ኢኻ? ሕጂ፣ ሕጂ፣ ኣብ ዝሓጸረ ግዜ። ኣብ ዝሓጸረ ግዜ እንዳበልካ እንዲኻ ተታልለኒ ዘለኻ? ኣነ ግን ቤሩን ኣይኮንኩን። ከርእየካ እየ እንታይ ከም ዝገብረካ። ሄሎ። ሄሎ ሮዳስ፣ እንታይ ኢኺ ትገብሪ ዘለኺ? ኣብ ቅድሜኺ እየ መስለኒ፣ ባዕለይ ደዊለ ክህበኪ እየ ኢለዮ። ተረዲኤካ ኣለኹ። ኣቲ በጃኺ እንዶ ተረዲኤካ ኣይትበልኒ፣ ወላ ሓንቲ ኣይተረዳእኽንን። በቃ ደሓን ሕጂ ክድውለሉ እየ። ሎሚ ግድን ከም ዝበና ክገብር እየ። ዋእ፣ ከመይ ገይረ ክኣምነኪ ኣቲ ሮዳስ? ደሓን፣ ደሓን፣ ደሓን። ሕጂ ንግደፎ እሞ ኩሉ ነገር ሎሚ ወይ ጽባሕ ከም ዝህበኪ ግድን ትገብሪ። ሕጂ ደውልሉ በጃኺ። ሕጂ ክድውለሉ እየ። ግድን ከም ዝህበኒ ክገብር እየ። በቃ ሮዲ ሓፍተይ፣ ጽባሕ ግድን ክጽበየኪ እየ። ነቲ ወዲ ኸኣ ደሓን ክድውለሉ እንድየ ጽባሕ ክህበኪ እየ ክብሎ እየ። ሕራይ በቃ። ሕጂ ክድውለሉ እየ ደሓን። ቻው። ንስኻ ኸኣ ተቐበሎ። ኣታ ሕጂ ኸኣ ደዊላ። ተቐበላ እሞ ዝበለትካ ሕራይ በላ። ዝኾነ ሕማቕ ኣይትዛረብ። ሄሎ ቤነይ ሽኮር፣ እንታይ ወሲንካ? ኣብ ሓሳበይ ተሰማሚዕካ ክትከውን ተስፋ እገብር። እወ፣ ተሰማሚዐ ኣለኹ ዝያዳይ። ግን ደሓን፣ ምስ ተራኸብና ነዕልል። ጽቡቕ። እሞ ሎሚ ናይ ምሸት እሞ ንራኸብ፣ ሽዑ ጽባሕ እቲ ዝበልኩኻ ገንዘብ ትበኒ። በቃ ሕራይ። ናይ ምሸት ኣብታ ኩሉ ግዜ ንራኸበላ ቦታ ንራኸብ። በቃ ሕራይ። ቻው። ቻው። ዶክተር፣ ኣረጋግኣኪ ሕጂ። ሄሎ ዶክተር፣ ክትሕጎስ ሎሚ ተቋጺርና ኣለና። ጽባሕ ሽዑ እቲ 100,000 ክበኒ እዩ። በቃ፣ በቃ ሮዳስ ሓፍተይ፣ ጽባሕ ግድን ክጽበየኪ እየ። ነቲ ወዲ ሕጂ ክድውለሉ እየ። በቃ ሕራይ። ክድውለልካ እየ ደሓን። ተረጋጋእ ሕራይ፣ ቻው። በቃ ሕራይ፣ ሕራይ፣ ቻው። እንታይ ደሊኺ? ዕምበባ ናይ ክንደይ? ስምዓኒ፣ ነዚ ወዲ ግድነት ክድውለሉ ኣለኒ። ጽባሕ ከኣ እቲ ገንዘብ ክበኒ ኣለዎ። ምኽንያቱ ብኢደይ ወላ ሓንቲ ዝሓዝክዎ ገንዘብ የብለይን። ኣነ ዝገርመኒ እኮ ናትካ ነገር እዩ። ካብ ደገ ዲኻ መጺኻ ዋላ እንታይ ኢኻ? ዋ፣ ፋካ የብልካ፣ ገለ የብልካ፣ በቃ ጠፊሽካ ዋላ ሓንቲ ዜሮ። ደሓር ከኣ ክኸይድ እየ እናበልካ፣ ወርሒ ተሪፋትኒ፣ ክልተ ወርሒ ተሪፈና እናበልካ ከኣ ናይዛ ዓመት ዘለዋ ኣዋርሕ ኩለን ወዲእካየን። ሃሎ ቤኖር፣ ጽባሕ ናይ ምሸት ናይቲ ኡደን ፍርቁ ክመልሰልካ እየ። ጽቡቕ፣ ክጽበየካ እየ። ጽባሕ ክበካ ኢልካ ከም ካልእ መዓልቲ እንተጠሊምካኒ ግን ብደም ክሓተካ ምዃነይ ፍለጥ። ኖ፣ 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 ኣጆኻ ደሓን፣ ኣጆኻ። ጸገም ዘለዎ ኣይኮነን። ቃለይ ዝዓጽፍ ሰብ ኣይኮንኩን ኣነ፣ ከማኻ ከይመስለካ። ብጣዕሚ ጽቡቕ። ጽባሕ ክበካ ኢሉኒ ኣሎ። ኣብ ኣገዳሲ ሰዓት ህበኒ ኣሎ። እንታይ ማለት እዩ ኣብ ኣገዳሲ መዓልቲ? ጽባሕ ንሮዳስ ክትባ ዲኻ? እንዴ፣ እንታይ ኢና ክንገብር? ከመይ ይሓይሽ? እዋ፣ እንታይ ክንባ ኢልና ከመይ? ዘለኒ የብለይን ወጊፈ እናልካስ ካብ ምንታይ ኣምጺኻ ኢኻ ክትባ ንሮዳስ? እወ፣ እንታይ ደኣ እሞ ክገብር? ወይ ከኣ ገለ ዝኾነ ንሕሰብ። ግድን፣ ግድን፣ ግድን። ገለ ነገርስ ክንሓስብ ኣለና። ክሳብ ሽዑ ግን ጠጥዑም እንዳተዛረብካ ገለ ተስፋ ሃባ። ነቲ ወዲ ከኣ ጽባሕ ግድን ክመልሶ ከም ዘለዎ ትገብር። እምበር ከምኡ ዝበሃል የለን። ስኢልካ ኣብዚ። ኦኬ። ሰላም ሰላም፣ ቅሳነት እየ ካብ ኣዱሊስ ኦንላይን ሾፕ። ኣዱሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ፣ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን፣ ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዱሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልበርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። እንታይ ገሪሙኒ ዘሎ ሲ፣ ናይ ግድን ዲኻ ክልቲኡ ዝበለትካ ክትገብረላ? እንታይ ደኣ እሞ ክገብር? ካልእ ወላ ሓንቲ ኣማራጺ የብለይን። ካብቲ ክልቲኡ ዝበለትካ ሓደ ግበረላ። ወይ ከኣ ኩሉ ኣይገብሮን እየ ኢልካ ግደፎ። ሓደ ክገብረላ ተኾይነ እኮ እታ ንወጻኢ ሃገር ናይ ምኻድ ሓሳብ እሳ ትሕሸኒ። ደጊምካ ገጻ ክትርኢ ስለ ዘይደለኻ ዲኻ? ናበይ ኢኻ ክትወስዳ ኸ? ናብቲ ዘለኻዮ ሃገር ድዩ ዋላ ናበይ? ናበይ የሳልጠላ ንዓይ ይምልከት። ንሳ ትደሊ ደላ ንወጻኢ ሃገር ምኻድ እዩ። ጽቡቕ፣ እወ፣ ተረዲኤካ እንድየ። ሕጂ ናበይ ትሓስብ ኣለኻ? ንስኻስ ናበይ ኢኻ ክትወስዳ? እንተ ስምዓኒ እሞ፣ ወጻኢ ሃገር ማለት እኮ ካብ ሃገርካ ምስ ወጻእካ ካብቲ መጀመርያ ዘላ ሃገር ክሳብ መወዳእታ ዓለም ወጻኢ ሃገር እዩ ዝበሃል። እወ፣ ተረዲእኒ። ግን ንስኻስ ናበይ ትሓስብ ኣለኻ? ሕጂሲ ናበይ ኢኻ ከተውጽኣ ትሓስብ ዘለኻ እብለካ ኣለኹ ኣነ። ኣነ ደኣ ንኢትዮጵያ ወይ ንሱዳን ሓሲበ ኣለኹ። ጽቡቕ እምበር፣ ንኢትዮጵያ ወይ ንሱዳን? ኣምላኽ ሓግዝካ። ኣሜን፣ ኣሜን። ኣምላኽ ሓገዝካ እኮ ይግባኣካን እንዲ ከምቲ ግብርኻ። እንታይ ጽቡቕ ትገብር ኮንካ ኢኻ እሞ ኣምላኽ ሓግዘካ። ግን ሓወይ ኢኻ እንታይ እሞ ንመን ክበኪ እየ? ኣታ ስቕ ዲኻ ክትብል ዘይትኽእል ኮንካ? በጃኻ እስከ ዘረባ ጸሊእ ኣለኹ ስቕ በል። እምቧእ። ስምዓኒ እንዶ፣ ካብ ዝኣዘዝኩኻ ወጻኢስ እንታይ ስለ ዝደለኻ ኢኻ ጸዊዕካኒ? ኣነ ደኣ ሓደ ነገር እየ ክትሕግዝኒ ደልየ። ካብቲ ዝኣዘዝክንስ ሓንቲ ነገር ግበርለይ። ዋ። ኣንታ ኣነ ገለ ክሰምዕ። ኣንታ ክንደይ ክትደፍር ኢኻ ንስኻ? ኣነ ክውስኸካ ብልሲ ንስኻ ከጉድለይ ክትብለኒ? እወ፣ ካብቲ ዝኣዘዝክኒ ሓንቲ ነገር ግበርለይ። ድከኣል ተኾይኑ ኸኣ እታ ናይ ወጻኢ ሃገር ዝበልክያ ተቐቢለያ ኣለኹ። ንወጻኢ ክሰደካ ሓሲበ ኣለኹ። ደሓን፣ ደሓን፣ ደሓን። ንሱ በፍንጫኻ ክትገብሮ እንዲኻ ክልቲኡ። ናበይ ሃገር ኢኻ መሪጽካለይ ኔርካ? ኣነ ደኣ ንኢትዮጵያ ወይ ንሱዳን ሓሲበ ኣለኹ። እንታይ? ሱዳን ወይ ኢትዮጵያ? ውይ፣ ኣታ ክንደይ ክትደፍር ኢኻ ንስኻ? እዋ፣ ንስኺ እኮ ንወጻኢ ክሰደኪ ከም ዘለኒ ኢኺ ነጊርክኒ እምበር፣ ናበየናይ ሃገር ክሰደኪ ከም ዘለኒ ነገርክኒ። ደሓር ከኣ ወጻኢ ማለት እኮ ካብ ሃገርካ ወጺኻ ዝኾነ ትኸዶ ሃገር ወጻኢ እዩ ዝበሃል። ምሽ? ንስኻ ኸኣ ሱዳን ወይ ኢትዮጵያ መሪጽካለይ። ልክዕ፣ ጽቡቕ ኣለኺ። ደሓን፣ ደሓን፣ ደሓን። ንሱ ይምልከተካን እዩ ሕራይ። ኣነ ናብ ድሌተይ ሃገር እኺድ፣ ንዓኻ ይምልከተካን እዩ። እቲ ክልተ ዝበልኩኻ ኸኣ በፍንጫኻ ክትገብሮ ኢኻ። ተዘይኮይኑ ዘራኽብ ጉዳይ ኣለና። ስቕ ኢልካ ዓዘፍዘፍ ኣይትበል፣ ሕሰበሉ። ኣይ፣ ንስኺ። ኣነ ኸኣሲ ምስ ቤኑን ከመይ ኢላ ትኸይድ ኣላ ኢለ እኳ ገሪሙኒ ቀንዲ። እንታይ ደኣ እሞ፣ ካብ ደገ ሒዝዎ ዝመጸ ገንዘብሲ ሒዝዎ ከይምለስ ኣብዚ ከነራግፎ ገለ ኢና። ወይ ረዱ ማሕዘይተይ ትዛረብዮ እኮ ኣይትብልኪ። እንታይ ደኣ እሞ ትሜሪ፣ ህይወት ካብ ብገልጠምጠም ከምዚ ብኣቋራጭ ገለ ክንምክታ መሪጽና። ኣብ ገዛና ዝገበሮ ነጊረኪ እየ ምሽ? ዋይ፣ ኩሉ ፈልጥ እየ። ኣቲ ኣብ ደገ ከይዱስ ነዚኣ ተማሂሩ መጺኡ። ፎእ። ገርመኪ እኮ እዩ፣ ኣነ ከም ሰብ ርእየኒ ዘይፈልጥ እምበር ኣብ ደገ ዝነብሩ ኤርትራውያን ደኣ ንህይወቶም ብዋጋ ግዜ ተሚኖም መጻኢኦም፣ መጻኢ ስድራ ቤቶም ከመሓይሹ ከይደቀሱ እኮ እዮም ዝሓድሩ። ናይዚ ግን ፍሉይ እዩ። ኣቲ እዚ ደኣ በየን ተፈጢሩ ጓለይ? ካብ 100 ሓደ ዝበሃል ኣሎ ምሽ? ናይዚ ኸኣ ካብ 1000 ሓደ እዩ። ልክዕ ከምዚ ከማኺ። ዋ፣ ከም እንታይ ደኣ ሓሲብካ እዛ ዘረባ? ኣነ እንታይ ደይ? ሮዴ፣ ኣነ ክጻወት ኢለ እንድየ ውጽኤያ፣ ግን ምስዚ ብልዕሊ ቤኖር ትገብርዮ ዝቐንኽስ ከማኺ ክብለኪ ግብእቲ እያ መስለኒ። ምሽ? ጽቡቕ እምበር። እንታይ ደኣ ኮሪኺ? መቸም ሓቂ ክትውሕጣ እኮ መራር እያ። ሓጢያ ደኣ። ኣነ እኮ እሞ ቤኖር ስለ ዝኾነ ክመሃር ስለ ዘለዎ እዩ ከምኡ ዝገብር ዘለኹ። እንድሕር ክመሃር ደሊኽዮ ደኣ ብሰናይ ተግባር ዳገበርኪ ናብ ልቡ ክትመልስዮ እኮ ነይርኪ እዩ። ሓቂ ዶ ክዛረብ? ኣነ ናብ ደገ ምኻድ ባህግን ድሌትን ኣለኒ። ስለዚ ከተታልልዮን ክትሕዝዮን ኣለኪ ማለት እዩ። ዋ፣ እዚ ደኣ እሞ ካብ ቤኖር እንታይ ፈለየኪ? ውይ ሜሪ፣ ድሕሪ ክንደይ ተራኺብናስ በቃ ከምዚኣ ኢና ክንቅጽል? ኣይንሰማማዕን ኢና። እንታይ ድዩ ዘይሰማማዓና መሲልኪ? ሓንቲ ነገር እያ። ንሳ ኸኣ ባህርና በበይና ስለ ዝኾነት። እሞ ንግደፋ ዶ እዛ ርእሲ? እዋ፣ ንግደፋ ሓራይ። እንታይ ኢኺ ትበልዒ ወይ ትሰትዪ? ገለ ክጋብዘኪ። ኣሕሪቕክኒ ዲኺ ግን? ውይ፣ ዝስተ። እንታይ ዝስተ? ኮካ። ሎማዓንቲ እቲ 100,000 ዝበልኩኻ ክትበኒ እየ መጺአ። ሕራይ ክበኪ እየ ሮዳስ። ግን ከኣ ዋ፣ ግን ግን እንዶ ይትበል ቤኖር። ሎማዓንቲ ግድን ክትበኒ ኢኻ እብለካ ኣለኹ። ክህበኪ እንድየ፣ ግን ቁሩብ ቁሩብ ዕድል ሃብኒ። ናይ ምንታይ ዕድል እዩ? ንሎማዓንቲ ክትበኒ ዶ ተሰማሚዕና ኔርና? እወ፣ ጽቡቕ ኣለኺ። ተወዲኣ እሞ ሕጂ ትበኒ? ስምዓኒ እንዶ፣ ምስጢርካ ሒዘዮ ሱቕ ተበልኩስ ከምዚ ዝኾነ ነገር ዘይፈልጠልካ ገለ እዩ ዝመስለካ ምሽ? ሮዳስ፣ በዛ ናይ ሓንቲ መዓልቲ ጌጋይን እሞ ኸኣ ጌጋ መዓልቲ ውዒለ ዝወዓልኩዎን መዝሚዝኪ ንሕማቕ ትፈርድንን ትብድልንን ኣለኺ። ኣተተይ መዓት እዩ ወደይ። ትብድልኒ ኣለኺ? ኣታ ንስኻስ ኣይትሓፍርን ኢኻ። በቲ ዝገበርካዮ ገበን ጥራይ ኢኻ ትሕተት ዝመስለካ ነይሩ ምሽ? ኣነ ግን ዓኽ ኢለ ጡፍ ከም ዝበልኩኻ ኣይተረዳእካን ድዩ? ንምንታይ ደኣ እሞ ቅድሚ ሕጂ ይፈትወካን የፍቅረካን እናበልኪ ምሳይ ትኸዲ ነይርኪ? ዕላማይ ካባኻ ጠኒሰ። ነዚ ሕጂ ኩሉ ግበረለይ ኢለ ዝእዘካ ዘለኹ ከኣ ክትገብረለይ ኢለ። ሕራይ። እምቢ ይህበክን እየ ተኢለኪ እንታይ ኢኺ ክትገብሪ? ብኽልተ ገበን ትሕተት። እቲ ቀዳማይን ቀንድን ኣነን ሞባይለይን ጥራይ ንፈልጦ ምስጢር ኣሎ። እቲ ካልኣይ ከኣ፣ እዚ ኩሉ ኣነ ጠኒሰ ከለኹ ግቡእ እዩ ዘይምምላእካ። ንዓይ ከማን ክትፈልጥ ዓሚጹኒ ኢለ እየ ዝነግር። ቴሌፎን ዶ ደዊለ ኪድ ደውል። ስምዓኒ ቤኑ፣ ኣነ ጭነቕ ኣለኹ። ኣነ ኸ እንታይ? ተሓጒሰ ቫለንታይን ድየ ዘብዕል ዘለኹ? ኣነ ናትካ ኣይፈልጥን እየ፣ ናተይ እየ ዝፈልጥ። ኣድልዩኒ ኣሎ ሕጂ ግድን ሃበኒ። ኣቲ ወረ እምቢ፣ እምቢ ይበክኒ። እዋ። ብራቮ፣ ብራቮ ኢኻ። ነብስኻ ኣብ ሸላ ክትነብር ፈሪድካ። ናይ ብሓቂ ጨኪንካ ተኸይድካ ሰብኣይ ኢኻ። ሓደ ነገር መሊስካለይ። ሰብኣይ ከም ዘይኮንካ ነጊርካኒ። ሓጻር ዘረባ። ገንዘበይ ጽባሕ ትበኒ ዲኻ ኣይትበንን ኢኻ? ስቕታኻ መልሲ እዩ። እቲ መልስኻ ጽቡቕ ገይሩ ተረዲኡኒ። ምስ ቤኑ ክትራኸቡ ኢኹም? ምስ ቤኒተይ ጽቡቕ ኣለና። ጽቡቕ። ደሓን። ኣነ ግን ሮዲ ሓፍተይ፣ እዚ ጉዳይ ዝሰልጥ ኮይኑ ዶ ይስምዓኒ ዘሎ። ወላ ተተቋርጽ እዩ ከማን። እንታይ? ኣቲ እንታይ ክትዛረቢ ዘለኺ? ምስ ጥዕናኺ ኣለኺ ዲኺ? ሮዲ፣ እንታይ ደኣ ኮንኪ ሓሪቕኪ? ኣነ እኮ ከም ሓሳብ እየ ዘቕርቦ ዘለኹ። እሞ እንታይ ክትብሊ ስለ ዝደለኺ፣ እንታይ ስለ ዝሓሰብኪ ከምኡ ትብሊ ኣለኺ? እንታይ ክሓስብ ደኣ፣ ኣነ ብዛዕባኺ ጥራይ ሓሲበ። ብስራት ካብ ሉልያ ቡክ ስቶር። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቡክ ስቶር። ሉልያ ቡክ ስቶር፣ ትሕዝትኡ ብርኩት፣ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና፣ ዛንታታት ንህጻናት፣ ትግርኛ መዝገበ ቃላት፣ መምሃርን መወከስን መጻሕፍቲ ዝጎድሎ የለን፣ ናይ ኩሉ ሓቋፊ ሉልያ ቡክ ስቶር። ኣብ መላእ ዓለም ዘብጽሕ ብዘይ ጸገም። ሓንትስ ሕተቱ በዚ ተሌፎን ወይ ብመርበብ ሓበሬታ www.luliabook.com ወይ www.wagahtabook.com ርኸቡና። ሸውሃት ንባብ ከፋቲ ሉልያ መሸጢ መጻሕፍቲ፣ ሉልያ ቡክ ስቶር። ዋ፣ ምሽ ዶ? ሓቁ ደኣ ተዛረብ፣ እንታይ ስለ ዝሓሰብኩ ብለኪ ኣለኹ። ዋ፣ እንታይ ክሓስብ ደኣ? ኣነ ብዛዕባኺ ጥራይ ሓሲበ ብለኪ ኣለኹ። ቤቲ፣ እንታይ ከም ዝሓሰብኪ ክነግረኪ ዶ? ኣብ ልዕሊ ናይ ደገ ልክዕ ከምዚ ናተይ ስምዒት ስለ ዘለኪ፣ ኣነ ክገድፎ እሞ ንሳ ክትሕዝዮ። ዋ፣ ሮዳስ፣ ዘይሓሰብኮ ኣይትሕስብኒ ሕራይ? ከመይ ጌርኪ ከምኡ ትሓስቢ? ኣነ እኮ ሮዳስ እየ። ቤቲ ኸኣ እንታይ ከም ትሓስቢ ንዓይ ኣይጠፍኣንን እዩ ሕራይ። እዚ ትብልዮ ዘለኺ ኣነ ብፍጹም ክሓስቦ ኣይክእልን ድየ? ንዓይስ ብኸምዚ ክትጥርጥርኒ? ከመይ ዲና? ሮዳስ፣ ኣነ እኮ ቤቲ እየ። ቤቲ ደላዪት ጽቡቕኪ። ደሓን ደሓን መሓዛይ፣ የቐንየለይ። ብዙሕ ግዜ እንድየ ተዓዚበኪ፣ ካብ ትቕየሪ ኸኣ ነዊሕ ኢኺ ጌርኪ። ድሕሪ ሕጂ ኸኣ ኣብ ልዕሊ ቤኖር ስለ ዘይኣምነኪ ሰብ ክገብረልኪ እየ፣ ክከታተለኪ እየ። ዋ፣ ኣብዚ ተባጺሕና? ዋ፣ እንታይ ክትዛረቢ ዘለኺ? ከምዛ ዝብለኪ ዘለኹ እያ። ምሕዝነትናን ፍቕርናን ከም ቀደሙ ኣብ ቦትኡ ይኹን። ኣብ ልዕሊ ቤንሁር ስለ ዘይኣምነኪ ግን ሰብ ክገብረልኪ እየ እብለኪ ኣለኹ። ሓራይ ደሓን። ኣታ ፋና ሓወይ፣ ንዶክተር ግን ዘይትነግሮ ኢኻ። ብኸደንግጸካ ኣብ ማራ ሕማቕ ኩነታት እዩ ዘሎ። ልዕሊ ዓቕሚ ተጨኒቑ በቃ። ሜሪ ሓፍተይ፣ ተጨኒቑ ከም ዘሎ እፈልጥ እንድየ፣ ግን ክሳብ እቲ ገንዘብ ኣብ ኢዱ ዝመጾ ተዘይፈለጠ ይሓይሽ ኢለ። ምኽንያቱ ሳርፕራይዝ ኢና ንገብሮ። ዋይ፣ እንድዒ ንዓይሲ ተትነግሮ ደስ ምበለኒ። እቲ ገንዘብ ከ ኩሉ ተኣኪቡ ድዩ? ዋይ፣ እንታይ ኢኺ ትዛረቢ ዘለኺ? ንመተዓብይቱን ፈተውቱን ምስ ነገርናዮም ዳርጋ ብሓንሳብ ኣኪቦምሉ። ማራ እዮም ዘሐጉሱኻ። ግንሲ ካብ ኩላቶም ዋላ ሓደ ኣጆኻ ክብል ዝደወለሉ የለን ማለት ድዩ? ቀደም ምደወሉ ነይሮም። ኣነ ግን ከይስከፍ፣ እቲ ገንዘብ ኣብ ኢዱ ክሳብ ነረክቦ ሓደ ሰብ ከይድውለሉ ኢለዮም። ጽቡቕ ገይረ ምሽ? ክኸውን ኣለዎ ኖ። ንዓ እኮ ገሪሙኒ እኮ እዩ ነይሩ። ተኾይኖም ዘይደወሉሉ ገለ ክብል ጸኒሐ። እምበር ብጣዕሚ እዮም የሐጉሶሙኒ። ናይ ብሓቂ። በቃ ማራ ጨኒቓትኒ፣ ዓቕሊ ኣጽቢባትለይ። ልዕሊ ዓቐን እያ ተጨንቐኒ ዘላ። ንዓይ ገሪሙኒ ዘሎ ንምንታይ ኢኻ ብሮዳስ ማዕረ ክንድዚ ተጨኒቕካ ዝኣዘዘትካ ትገብረላ ዘለኻ? ኣንታ ሰብ ኣጥኒሰ፣ ካባይ ስለ ዝጠነሰት። ጥንሲ ጥራይ? ጥንሲ ጥራይ ማዕረ ክንድዚ ከጨንቐካ ይኽእል? ካልእ ካባይ ዝሓባእካዮ ምስጢር ኣለካ ድዩ? የለን እሰይ፣ ወላ ሓንቲ ነገር የለን። ጥራይ ሕጂ እንታይ ክንገብር ኣለና ንዘራረብ። ጽቡቕ፣ ኣነ ሓደ ሓሳብ ኣለኒ። ንዶክተር ካብቲ ዝውደና 150 ሽሕ ክንገድፈሉ ኢና። ንሱ ኸ እንታይ ክሕግዘና? ንስኻ ንሮዳስ ሒዝካ ናብቲ ሕክምና ትኸይድ። ቅድሚኡ ግን ምስ ዶክተር ትሰማማዕ። ከምኡ ሓይሽ? ንስኻ ካብቲ ትእውዶ 150 ሽሕ ክትገድፈሉ ምዃንካ ትነግሮ። ንሱ ኸኣ ንሮዳስ ምስ ሞዩ ምትእስሳር ብዘለዎ ከም ደስ ዝበሎ፣ ተደልዩ መደንዘዚ ወጊዱ፣ ተደልዩ ገለ ገይሩ ድዩ፣ ነቲ ጥንሲ ከም ዝስድዶ ከም ዘለዎ እገብር። ሮዳስ ትበሃል ድሌታን ትእዛዛታን ኣይውዳእን እዩ። ምስ ዶክተር ክሰማማዕ እሞ? ብትኽክል፣ ምስ ዶክተር ክትሰማማዕ ኣለካ። ሕጂ ደውለሉ። ክላእ፣ ደዊሉ ኸዓ ሕጂ። ተቐበሎ እሞ ቁሩብ ግዜ ሃበኒ በሎ። ግዜ? ሕጂ ኸኣ ግዜ ሃበኒ ክብሎ? ኣይቅበለን ኣሎ። ዋ፣ ሮዳስ በጃኺ ደውልሉ፣ እታ ክብለኪ በጃኺ ንገርና ሕጂ። ኣይተቐበለን። ኣቲ በጃኺ እኮ ወላ በዛ ናተይ ደውልሉ ሮዳስ። ደስ ኣይብልኒ በጃኺ። ደጊምካ ፈትኖ፣ ናይ መወዳእታ ደውለሉ እሞ ሕጂ። ተዘይተቐቢልዋ ቴክስት ጸሓፈሉ። ወዲ። ኣታ እዚ ወዲ ክርብሽ መዓት እዩ። ኣታ ሓቁ እንድዩ፣ የታልሎ እንድየ ዘለኹ። እንታይ ዘይገበረ እዩ ንሱ? ንዓይ ከኣ ዝረሳሕ ሰብ የታልለኒ ኣሎ። እንታይ እሞ ክገብር እየ? ኣቲ ሮዳስ ክሳብ መዓስ እዩ ከምዚ ኢልካ? በጃኺ ብሓዲኡ ንግበር። ጽባሕ ጽባሕ ክብል እኮ ሰብን ነብሰይን ነታልል ኣለኹ። ኣነ ኸኣ እዚ የሰልችወኒ ኣሎ፣ ኣሰልቺኒ። በጃኺ ደውልሉ ሕጂ ናይ መወዳእታ ንገርኒ ሮዳስ። ደሓን ደሓን ጆን፣ ቁሩብ ጥራይ ግዜ ሃበኒ እምበር ሮዳስ ቀላል ሰብ ኣይኮንኩን። እንታይ ከም ዝገብር ከኣ ክርእየካ እየ። ባእ በጃኺ እያ። ከይደ ኣለኹ ሕጂ። ዋይ። ሃሎ ቤንሁር። ዶክተር። ደሓን ዶ ቀኒኻ? ከመይ ቀኒኻ? እኸዋ፣ ጠፊኤካ ዶ ቤንሁር ሓወይ? ንእሽተይ እንዲ ምጥዕዓም ኣቢኒ፣ ሕጂ ግን ካብ ጽባሕ ኣየሕልፋን እየ ዝዓርከይ። ደሓን ደሓን፣ ክንደይ ጽባሕ ጽባሕ እንዲ ሓሊፉ። ሕጂ ግን ሓደ ሽግር ኣጋጢሙኒ ኣሎ እሞ ክትሕግዘኒ ደልየ ኣለኹ። ደሓን ዲኻ? ናይ ምንታይ ሽግር? እሞ እንታይ ክሕግዘካ ኣነ? ደሓን፣ ብኣካል እሞ ንራኸብ፣ ብኣካል ምስ ተራኸብና ከዕልለካ እየ። ኣበይ ትህሉ ክመጸካ? ወይ መዓስ ትጥዕመካ? ጽቡቕ፣ እታ ዝሓሸት ኣማራጺት እዚኣ እያ። ምስ ዶክተር ምስማዕ ጥራይ። ሮዳስ ትበሃል ሰብ ግን ይቕሬታ ዶክተር፣ ሞት ናይ ሓውኻ ከይኣኽለካ ዘለቃሕኩኻ ገንዘብ ምለሰለይ እናበልኩ ኣሸጊረካ እየ። ኖ ኖ፣ ዝተራእየካ ደስ ዝበለካ ክትዛረብ ቅቡል እዩ። ምኽንያቱ እቲ ኣለቂሕካኒ ዝነበርካ ገንዘብ ቀሊል እኮ ኣይኮነን። ሓደ ነገር ከበስረኪ ሜሪ። እዋይ ሮድየ፣ ንመጀመርታ ግዜ እንዲኺ ከበስረኪ ትብልኒ ዘለኺ? እዚ ውሽጠይ ከፍርሕ ፍርሕ ፍርሕ ይብል ኣሎ። ከበስረኪ ኢለ ከይርድኣኪ ዲኺ ፈሪሕኪ? ኣቲ ሜሪ፣ ሓንቲ መዓልቲ እባ ልቢ ከፊትኪ ስምዕኒ። ሕራይ ሕራይ ሮዲተይ ሽኮር ሰሪት ሓዝለይ። ሪኢ ኣነ ስለ ዝተራእየኒ ስለ ዝዛረብ እየ እምበር ብሕማቕ ኣይትረድእዮ። ዮሃንስ ሓወይ፣ ካብቲ ዘለቃሕኩኻ ገንዘብ 150,000 ናቕፋ ክገድፈልካ እየ። እዋ፣ 150,000? እንታይ ክገብረልካ ስለ ዝኾንኩ ደኣልካ እሞ ክሳብ ክንድኡ ትገድፈለይ ዘለኻ? ምስ ሞያኻ ምትእስሳር ዘለዎ እዩ። ንዓይ ከቢድ እዩ፣ ንዓኻ ግን ኣዝዩ ቀሊል እዩ። ሕራይ ደሓን፣ ኣነስ እንታይ እየ ክሕግዘካ? ማለትሲ ንስርሐይ ጸላዊ ከይከውን። ኣጆኻ፣ ክትገብሮ ተተበጊስካ ክትገብሮ ትኽእል ኢኻ። ደሓን ስምዒ ጥራይ እሞ ሕጂ ስቕ ኢልኪ። እንታይ ደኣ ክብለኪ ደልየ? ጠኒሰ። ጠኒሰ? እንታይ ማለት እዩ ጠኒሰ? ካብ መን ጠኒስኪ? ካብ መን ከይኮን ትጽበዪ? ካብ ቤንሁር። ኣይ በስመ ኣብ ኣቲ ሮዳስ፣ እንዳፈለጥክዮ? ብዛዕባ ቤንሁር እንታይ ኢና ንዛረብ ነይርና? ዕላማይ ንደገ ምኻድ እንድዩ። ዕላማይ ክገብር ተኾይነ ኸኣ ክጠንስ ነይርኒ። ጠኒሰ ኸኣ። በቃ፣ ልዕሊ እዚኣ ዝኾነ ክትሓስቢ ትኽእልን ኢኺ። ንደገ ክትኸዲ ክትብልስ ህይወትኪ ከተባላሽዊ? ህይወተይ ልዕሊ ናይ ኩሉ ሰብ ከም ትምቅርን ከም ድሌተይ ከም ዝነብርን እፈልጥ እየ። ኢሂ፣ ዋ፣ ካብ ቤንሁር ስለ ዝጠነስኪ ጥራይ ደገ ክትኸዲ ትሓስቢ ኣለኺ? ዋ፣ ኣይፈልጠክን እየ ተበለኪ ኸ? ኣይፈልጠክን እየ እሞ ክብለኒ ይክእልን ድዩ? ምኽንያቱ ኣነ ጥራይ ዝፈልጠሉ ምስጢር ኣለዎ። ዶ? ሮዳስ ቀላል ሰብ ገይረ ጌርኪ ትቖጽሪ ምሽ ሜሪ? እንታይ ክሰደልኪ ጥራይ ጸሓፍዮ ኢኻ ሕጂ። ቤንሁር ናይ ምንታይ ምስጢር ኢኻ ትዛረብ ዘለኻ? እንታይ ድየ ክሕግዘካ ማዕረ ክንድዚ ብምስጢር ጌርና ክንሕዞ ከም ዘለና ትዛረብ ዘለኻ? እወ፣ ብምስጢር ክንሕዞ ኣለና። ምኽንያቱ እዚ ጉዳይ እዚ ካባይን ካባኻን ተወጺኡ ኣዝዩ ሓደገኛ እዩ፣ ከሕተና እዩ። እዋ፣ ዘሕተኒ ነገር ክገብር ኢኻ ትግድደኒ ዘለኻ? ዋ፣ ገንዘብ ስለ ትእውደንስ ከም ድሌትካ ክኸውን ኣለኒ? ክትከፍሎ ዓቕሚ ስለ ዘይብልካ፣ ኣብዚ ኣነ ዝብለካ ሓሳብ ክትሰማማዕ እዩ እቲ ዝሓሸ ኣማራጺ። እዋ። እቲ ኣማራጺ ንዓይ ድዩ ወላስ ንዓኻ? ንኽልቴና። ብዝኾነ ናብ ጉዳየይ ክኣቱ። ጓል ሰብ ኣጥኒሰ ኣለኹ። ስለዚ? ብኸመይ ትፍጽሞ፣ እንታይ ትገብር፣ በዓል ሞያ ስለ ዝኾንካ ንዓኻ ምልከት። ከነስዶ ኢና። እንታይ ጥንሲ ከነስዶ ኢልካ ዘረባ? ጥንሲ ከነስድድ? እዎ። ዶክተር ክንሰይስ ኣነ ነዚ ጉዳይ እዚ ክፍጽሞ? ኣነስ ጥንሲ ክንጽል ትብለኒ ኣለኻ? ደሓን፣ ንዓኻ እቲ ዝቐለለ፣ ኣብ ኢድካ ዘሎ ነገር ክትገብሮ ሓቲተካ ከቢድካ። እዋ፣ ቤንሁር፣ ኣየናይ እቲ ዝቐለለ? እዚ ትብለኒ ዘለኻ ድዩ ዝቐሊል? ዋ፣ ርዳእካ ኣሎ ድዩ? ብህይወተይ እኮ ኢኻ ትሓተኒ ዘለኻ። 200,000 ገንዘብ ጽባሕ ኣምጻለይ ኢለ ብኽሳድካ ክሓንቀካ ዶ ይኸብድ ዋላ እዚ ዝሓተካ ዘለኹ? ኖ፣ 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 ቤንሁር፣ ዶክተር ኮይነ ነዚ ክፍጽሞ ትብለኒ ዘለኻ እኮ ኣብ ህይወተይ ድሕሪ ሞት እቲ ዝኸበደ ዝሰርዖ ነገር እኮ እዩ። ጽቡቕ። እዚ ሓቲተካ ዘለኹ ከቢድ ተኾይኑ ንዓኻ፣ እቲ ዝእውደካ ገንዘብ ጽባሕ ንግሆ ተምጻለይ። ኣይኮነን እንታይ ከም ዝገብር ከርእየካ እየ። ሓባ እሞ ሓንሳእ ቤንሁር ንዘራረብ። ቤንሁር፣ ቤንሁር። ኖ፣ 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 እዚ ትኽክል ኣይኮነን። ናይ ኣእምሮ ጸገም ኣለዎ። ክንዚ ዝኣክል ኣሽሓት ክበካ ኢልካዮሲ ኣይኮነን ኢልካ? ክገርመካ እዩ። ኣይሰማማዕን ኢልኒ። ጽቡቕ። ጉዳይና ንሕጂ ኢና ንጅምሮ። ተጣዒሱ ኦኬ ሓራይ እንድሕር ኢልካ ጽቡቕ። ተዘይኮይኑ ግን ጉዳይና ካብ ሕጂ ናብኡን ናብታ ከም ገለ ዓይነት ሮዳስን ይኸውን። ዲና ኣለና። እንታይ ኢና ክንገብር? ጽቡቕ። እንታይ ኢና ንገብር ክነግረካ ዶ? ኣነ ዝፈልጦም ኣለዉ ንጀምዓ ጸልማት። ስእልን ሓበሬታን ፋካን ጥራይ ዘገድሶም። ንስኻ ኸኣ ድልዱል ፋካ ቀርብ። ተወዲኣ። ድልዱል ፋካ? እንታይ ክትብል ደለኺ? ግን ከመይ ጌራ ጠርጢራትኪ? እባ፣ ልዕልና ኣዲኣ፣ እንታይ ፈይጠላልካን ኢኻ? እዛ ጓል እዚኣ ገለ ዓይነት ሰብ እንድያ፣ ብጣዕሚ እያ ሓያል። እሞ ሓደ ፍታሕ ከነምጽእ ክንክእል ኣለና። ንስኻ ምስ ሮዳስ ዘለካ ጉዳይ ክሳብ ትውድእ፣ ኣነ ምስ ሮዳስ ክራኸብ የብለይን። ብጣዕሚ ጽቡቕ። እሞ እንታይ ክንገብር ኢና መስለኪ? እንታይ? ኣነ ምስ ሮዳስ ዘለኒ እዚ ጉዳያተይ ክሳብ ዝውድኦ፣ ንስኺ ንሮዳስ ጌሸ ክትብልያ ኢኺ። ብድሕሪኡ ኣነ ንዓኺ ሆቴል ክካረየልኪ እየ። ኣብቲ ሆቴል ከይድና ኸኣ ኣነ ንስኽን ብሕቡእ ፍቕርና ነስተማቕር። ኣይመስለክን? ጽቡቕ ሓሳብ። በቃ፣ ብጣዕሚ ጽቡቕ። ቤላ፣ ክሳብ ኣነ ሮዳስ ንውድእ ከምኣ ክንገብር ኢና። ሓራይ ፍቕረይ? በቃ፣ ጽቡቕ። እሞ ንፋስ ጽቡቕ ኣሎ። ምሽ ንቐጽል ወክ ንግበር ዋላ ሻሂ ክንሰቲ? ንዓኻ ካብ ኩልኻ። ብጣዕሚ፣ ብጣዕሚ ናፊቐ እንደ ነይረ ገዛውትና። ነበርካ ገለ። ሹር፣ ሹር። ብጣዕሚ ንፋስ ዓድና ኸኣ ብጣዕሚ፣ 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 ብጣዕሚ። እንታይ ደኣ ኣብ ጽምዋ በረኻ ሓይሽ ኢልካ? ደሓን ድያ? ደሓን ዶ? ከመይ? ጽቡቕ። ባዕልኻ ደዊልካ ንራኸብ ምስ በልካኒ፣ ኣብ ሓሳበይ ተሰማሚዕካ ክትኮን ተስፋ ገይረ እየ መጺኤካ። እወ፣ ሓቅኻ እንዲኻ። ኣብኡ ከለና ኸኣ እኮ ኣብዚ ጽምው ብለልና ኸኣ ነዕልል። ሓቀይ ድየ? ብኸምኡ እየ ናብዚ ጸዊዐካ። ጽምዋ ቦታ ናይ ብሓቂ ጽቡቕ ትመርጽ። ናይ ነዊሕ ዓመታት ተመክሮ ዘለካ ኢኻ ትመስል ዶተረ። ካቻተረ ኢኻ ኔርካ፣ ካቻተረስ። እዋ፣ ፈትየ ኣይኮንኩን፣ ተገዲደ እየ። ከምዚ ከማኻ ሕማቕ ሰባት ምስ ረኸቡኒ እየ ኣትየዮ። ደሓር ከኣ ንሞያይ ኣብ ዋጋ ዕዳጋ ዘእቱ ዓይነት ሰብ ከም ዘይኮንኩ ክትፈልጥ ኣለካ። ናብ ጉዳይና ዶ ንመለስ? ጽቡቕ። ናብ ጽምዋ ቦታ ኣምጺኻ ክትብለኒ ደሊኻ ዘለኻ ክትብለኒ እጽበየካ ኣለኹ። ኣብ ሓሳበይ ተሰማሚዕካ ክትከውን ከኣ ተስፋ እገብር። እወ፣ መጀመርታ ግን እዚ ውሳነ ወሲነዮ ዘለኹ ተገዲደ እምበር ፈትየ ከም ዘይኮንኩ ክትፈልጠለይ ኣለካ። ዶክተረ፣ ውሳነኻ ክትነግረኒ እጽበየካ ኣለኹ። እዚ ትብለኒ ዘለኻ ምኽንያት ንዓይ ብዙሕ ኣየገድሰንን እዩ። ሓቅኻ ኢኻ። ኣብ ሓሳብካ ተሰማሚዐ ኣለኹ። ዋው፣ ብጣዕሚ ጽቡቕ። ኦኬ፣ እሞ ብኸመይን መዓስን ኢና ክንገብሮ? ቁሩብ ዶ ክሓስብ ግዜ ክትህበኒ? ሶሪ። ጸገም የለን። ሎሚ ለይቲ ክትሓስብ ሕደር። ጽባሕ ንግሆ ክንፍጽሞ ንኽእል ኢና። ዓቢ ነገር ኣይኮነን፣ ብፍላይ ንዓኻ። ኖ፣ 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 ከምኡ ማለተይ ዘይኮንኩስ ደሓን፣ ባዕለይ ክድውለልካ እንዴ። ቅድሚኡ ኸኣ፣ ቅድሚ ነቲ ጉዳይ ምፍጻምና ኣብ ጣውላ ኮፍ ኢልና ኸኣ ክንዘራረብ ኣለና መስለኒ። ሓቀይ ድየ? ሕራይ፣ ደወልካ ክጽበ እየ። ኦኬ። እሞ ሻዶ ክብለካ? ኖ፣ ደሓን፣ ክኸይድ እምበር ወዲእና ኢና መስለኒ። ጸገም የለን። ኦኬ፣ ብሩኽ መዓልቲ። ጆን፣ ሮዳስ። ደሓን ዶ? ደሓን ዶ? ከመይ? ጽቡቕ። ስማዕ እንዶ ጆን፣ እንታይ ደኣ ከይደወልካ ቀኒኻ? እቲ ወዲ ምርባሽ ገዲፍዎ ድዩ? ኦ፣ ሓንቲ መጽሓፍ ከንብባ ቀንየ፣ ብኸምኡ እየ ቢዚ ቀንየ። እሞ ካብ ገዛኻ ከይወጻእካ ክትድውል ኣይትኽእልን ዲኻ? ዶስ ክትድውል ተኾንካ ግድን ኢኻ ክትወጽእ ዘለካ? እዋ፣ ሓቅኺ እንዲኺ፣ እታ መጽሓፍ ቢዚ ገይራትኒ ቀንያ ምሻሉ፣ ክድውለልክስ ኣይከኣልኩን። ከመይ ድያ እታ መጽሓፍ? ብዛዕባ እንታይ ድያ ትገልጽ? እሳ ብዛዕባ ጥልመት፣ ረብሓ፣ ብልሽውና እያ ትገልጽ። ካብዛ መጽሓፍ ብዙሕ ተማሂርካ ክትኮን ተስፋ እገብር። ኖ፣ ኣይተጋገኽን። ብዙሕ ተማሂረ። እቲ ዛንታ ከመይ ከም ዝኾነ ክነግረኪ ዶ? ጽቡቕ፣ ንገረኒ። ኣነ ገለ ካብኣ ተተማሃርኩ። ሓደ ወዲ ይኸይድ፣ ይኸይድ፣ ይኸይድ ነይሩ ኣብ ሓደ ጽምዋ በረኻ። እኸይድ፣ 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 ኣውደ ኣመት እዩ ኸኣ ነይሩ። ዋ፣ እንታይ ምትእስሳር ኣለዎ ኣውደ ኣመት እዚ ትብለኒ ዘለኻ? እወ፣ ኣውደ ኣመት ብኸመይ የሕልፎ ይሽገር ነይሩ። ነውደ ኣመት መሕለፊ ዝኸውን ሰልዲ ኣይነበሮን። ክፍሊት ዘይብሉ እዩ ዝጎይ ነይሩ። ንምንታይ ዝጓዓዝ ነይሩ? ኣለዎ እምበር፣ ግን እኹል ኣይኮነን ከኣ። እቲ ክፍሊቱ ነውደ ኣመት ከሕልፈሉ ዝኽእል ክፍሊትሲ ኣይኮነን። ኣብ መገዲ እንዳኸደ ከሎ ሓደ ሰብኣይ ወዲቑ ጸኒሖ። እንታይ ኣጋጢምዎ? ሓደጋ ጥራይ ከይኮን። እቲ ሰብኣይ፣ "ሓዚልካ እንተወሲድካኒ ሓደ በጊዕ ክህበካ እየ መሕለፊ ኣውደ ኣመትካ" ኢልዎ። ዋው፣ ዕድለኛ እዩ እዚ ወዲ። ተማዊቱ ሓዚሉ ክወስዶ ኣለዎ። እዋ፣ ሓዚልዎ እንዳኸደ ከሎ፣ ከዱ፣ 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 መሊሶም ከኣ ኣብ መገዲ ካልእ ተደኒሱ ዝወደቐ ሰብኣይ ረኺቡ። እቲ ሰብኣይ ከኣ እንታይ ኢልዎ መሊሱ? "ሓዚልካኒ እንተኸድካ ክልተ ኣባጊዕ መሕለፊ ኣውደ ኣመትካ ክህበካ እየ" ኢልዎ። ካስባን ከይዱ። ነቲ ሓደ ገዲፉ ንዕኡ ጥራይ ክወስዶ ዘለዎ። ከምኡ እዩ ክኸውን ዘለዎ እቲ ቅኑዕ ውሳነ። ተሓሰብካ ኢኻ። ሎሚ እኮ ዓለም ናይ ረብሓ እያ። ዘርብሓካ ጥራይ ኢኻ ትውስን ዘለካ። እቲ ሰብ ግን ዕላማ ኣለዎ። ማለትሲ ሰብ ከድሕን እዩ ዝጎይ ነይሩ። ምስቲ ቀዳማይ ከኣስ ተሰማሚዑ እዩ። ዋላ ሓንቲ በጊዕ ትኹንሲ ግን ተሰማሚዑ እዩ። እዚ ሰብ እዚ ዘርብሖ ጥራይ ክውስን ዘለዎ። ዘርብሖ ከኣ በዓልቲ ክልተ በጊዕ እዩ። ደሓን ኣብ መወዳእታ እሞ እንታይ ገይሩ? እንዴ፣ ምስ ወሰነ ክነግረኪ። እዚ ክትብለኒ ዝጸናሕካ ካብ ዘንበብካዮ እዩ ምሽ? እወ። እሞ እንታይ ደኣ ምስ ወሰነ ክነግረኪ እየ ትብለኒ? ደሓን፣ ምስ ወዳእኽዋ ክነግረኪ እየ። ሮዳስ፣ ኣብ መንጎ ስራሕ እንድየ መጽየ ክገድፈኪ እሞ። እሞ በቃ ደሓን ሕራይ። እሞ ቀልጢፍካ ተወዲእካ ደውለኒ። ኦኬ፣ ሻሂ ክንሰቲ። ሕራይ፣ ክድውለልኪ እየ። ብሩኽ መዓልቲ። ኣረ ቻው። እንታይ ተሰማሚዕኩም? እንታይ ወዲእኩም ማለትሲ? እዋ፣ መወዳእትኡ ደኣ ከይፈተወ ብሓሳብና ተሰማሚዑ ኣሎ። ቤላ፣ ጽቡቕ። ሕጂ ጉዳይና ብዛዕባ ሮዳስ ወዲና፣ ጉዳይና ሕጂ ብዛዕባ መን ንኸፍት? ብዛዕባ ዶክተር። ዝኾነት ነገር ናትና ጉዳይ ምስ ዶክተር ጥራይ ትኸውን። ሕጂ ብኸመይ ኢኹም ክትገብርዎ ተሰማሚዕኩም ዘለኹም? እዋ፣ እንድዒ፣ ከመይ ከመይ ኢና ክንገብር ዘለና? እዋ፣ ኣነ እኮ ከም ናተይ ሓሳብ፣ ማለት ከም ናተይ ፍልስፍና ንዓይ ዝርደኒ ማለት እዩ። መጀመርታ ንሮዳስ መደንዘዝ ጌርኩም ዓጠቕ ተብልዋ። ተዳነ ሽዑ ብድሕሪኡ እሳ ፔንት ምስ ኣተወት፣ እቲ ጉዳይ መስርሕ ትፍጽሞ ማለት እዩ፣ ናይ ምስዳድ ናይ ጥንሲ። ጽቡቕ ሓሳብ እንድዩ ዝመስል ዘሎ። ብዓብዩ ዶክተር ስለ ዘሎ ናብኡ ክንገድፎ ኢና። ናይ ሮዳስ ጉዳይ ወዲና ክንቀስን ክንክእል ኣለና። በቃ ተወዲኡ ማለት እኮ ሕጂ ኣቤና ሓወይ። ስማዕ እንዶ ሓተካ። ከመይ ነይሩ ኸ እቲ ኦኬ ክብለካ ከሎ ዶክተር ሕራይ መንፈሱ፣ እቲ ስምዒት ናቱ ገለ፣ እቲ ኩነታቱስ ከመይ? ሓንሳብ፣ ሓንሳብ ቴሌፎን ተቐቢለ። ዋታ ከመይ ኢኻ ታስኻታ? ኣታ ከመይ ዓይነት ሓሳድ ኢታ? ኣታ ኣብዚኣ ኮልፈነታ? እንታይ ቁም ነገር ከይቅበል ከይድውል ኢኸ? ፎእ! ብስራት ካብ ሉልያ ቡክ ስቶር። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቡክ ስቶር። ሉልያ ቡክ ስቶር፣ ትሕዝትኡ ብርኩት፣ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና፣ ዛንታታት ንህጻናት፣ ትግርኛ መዝገበ ቃላት፣ መምሃርን መወከስን መጻሕፍቲ፣ ዝጎድሎ የለን፣ ናይ ኩሉ ሓቋፊ ሉልያ ቡክ ስቶር። ኣብ መላእ ዓለም ዘብጽሕ ብዘይ ጸገም። ሓንትስ ሕተቱ በዚ ተሌፎን ወይ ብመርበብ ሓበሬታ www.luliabook.com ወይ www.wagahtabook.com ርኸቡና። ሸውሃት ንባብ ከፋቲ ሉልያ መሸጢ መጻሕፍቲ ሉልያ ቡክ ስቶር። ኣነስ ንዓይ ከይሐጎሰኒ ክነብር እዚ ሰብ እዚ፣ ኣነስ እንታይ ማለት እዩ? ቤቲ፣ ቤቲ መሓዛይ፣ ኣስመራ ብድሕሬኺ ክትቅጸሎ እየ ፎእ፣ ማራ ክናፍቐኪ እየ። ምጽማው እኳ ክንደየናይ ከይጽመወኪ። ናይ ኣስመራን ናይ ዲያስፖራን ኣዕሩኽ ሒዝኪ ደኣ። ኩሉ ነገረይ ዘካፍለኪ መሓዛይ ምዃንኪ እባ እሞ ኣይትረስዒ። ኩሉ ጾረይ እኮ ኣባኺ እየ ዘራግፎ ነይረ። ቀልጢፍኪ ጥራይ ተመለሲ፣ ዋእ፣ ጭንቀት። ቀልጢፈ ክምለስ ክፍትን እየ። ብፍላይ ከኣ ቤንሁር ካብቶም ኣዕሩኽቱ ተቃጢሉኒ ማለት እዩ። ኣቲ ሱስ ደሓን ናባይ ጥራይ ግደፍዮ። ጥራይ ንስኺ እምበር ቀልጢፍኪ ተመለሲ። ባዕለይ ተቓላጢፍካ ወዳ ኣላ ክብሎ እየ። ደሓን ክፍትን እየ። ክሳብ ዝመጽእ ግን መሓዛይ ማዕረ በጃኺ ተጠንቀቒ ኢኺ። ምስ ክልቲኦም ምኻድ ቀሊል ኣይኮነን። ጽቡቕ ከኣ ኣይኮነን። ምኽንያቱ ምስ ክልቲኦም ክትውድኢ ስለ ዘይትኽእሊ። ኣታይ እሞ ክገብር እየ ቤቲ። ንዳኒ የፍቅሮ እየ። ንቤንሁር ከኣ ከስሮ ኣይደልን እየ። ኣብ ዳኒ ዘሎ ፍቕርን ኣብ ቤንሁር ዘሎ ነገራትን ኣብ ሓደ ክኾነለይ ነይርዎ። ኣይኮነን ከምኡ መሓዛይ። ዋእ፣ በጃኺ ለልኪ ተጠንቀቒ። እንደ ወዲ ከም ዝገሽኩ እያ ትፈልጥ ዘላ። ኩሉ ነገር ከም ዝበልካዮ ኮይኑ ኣሎ። ብጣዕሚ ጽቡቕ ቤተይ ሽኮር። ኣነ ኸኣ ምስ ሮዳስ ዘለኒ ጉዳይ ኩሉ ወዲኤ ኣብ ዝሓጸረ ግዜ ምሳኺ ክውድእ እየ። ብሓቂ? ሹር። ኣብ ዝሓጸረ ግዜ ክንምርዖ ኢና፣ ሓዳር ክንገብር ኢና፣ ንደገ ኸኣ ክወስደኪ እየ። ሽዑ ነቶም ምጭዋት ደቅና ሒዝኪ ዲያስፖራ ተባሂልኪ ንኤርትራ ክትመጺ ኢኺ። ውይ። Thank you. I love you. Love you. ኮፍ ንበል ሕጂ። ተትፈትዋ ጌርኪ። ደሓን ዶ? ከመይ? ጽቡቕ። ጽቡቕ። እንታይ ደኣ? ደሓን ዲኻ ሃንደበት ናብዚ ቦታ ንዒልካ ጸዊዕካኒ? ጽምዋ ክኾነልና እየ ደልየ። ኣብኡ ከለና ኸኣ ብዛዕባ እዚ ጥንሲ ክንዘራረብ። ጽቡቕ። መጀመርታ ግን ብዛዕባ እቲ ዝበልኩኻ ክልተ ነገር ሎሚ ጽባሕ እንዳበልካ ተተልለኒ ኣለኻ። ጸገም የብሉን። ክገብረልክን ክህበክን እየ። ቅድሚኡ ግን ከም ዝጸነስክን እዚ ጥንሲ ኸኣ ናተይ ምዃኑን ከረጋግጽ እደሊ ኣለኹ። እንታይ? ዋ፣ ኣታ እንታይ ኢኻ ትዛረብ ዘለኻ? ካብ ካልእ ጠኒሰ ከይኮን ፈሪሕካ? ዋላስ ከይጠነስኩ ጠኒሰ ከይብለካ? ኣነ እኮ ከማኻ ስዲ ኣይኮንኩን። ጸገም ዝበሃል የብሉን። ደስ ዝበለኪ ክትብልንን ክትጸርፍንን ትኽእሊ ኢኺ። ምኽንያቱ ንህይወተይ ዝዕኑ ዓቢ ገበን ስለ ትፈልጥለይ። ጽቡቕ። እሞ ነዚ ፈሊጥካ ዝበልኩኻ ጌርካ ክትከይድ ኣለካ ድዩ ዋላስ ምሳይ ክትተሃላለኽ ኣለካ? ሕጂ ኩሉ ነገር እሞ ንግደፎ። ብዛዕባ እዚ ጥንሲ ግን ከረጋግጽ ደልየ ኣለኹ እብለኪ ኣለኹ። ጸገም የለን። ከነረጋግጽ ንኽእል ኢና። ክትፈልጥ ግን እዚ ኩሉ ትገብሮ ዘለኻ ጽባሕ ከጣዕሰካ እዩ። ኣብ ብርከይ ተደፊእካ ክትልምነኒ ኢኻ። ጽባሕ ሕክምናና ወዲእና ኩሉ ምስ ተመለስና ኩሉ ዝበልኩኻ ክትገብረለይ ኢኻ። ጸገም ዝበሃል የብሉን። ክገብረልኪ እየ። ብዛዕባ እዚ ጥንሲ ጥራይ ንረጋግጽ። ጸገም የለን ደሓን። ሰዓት ክንደይ ንራኸብ ጽባሕ? 11:30 ንራኸብ። ክድውለልኪ እየ። ክጽበየካ እየ። ጽንሒ ጥራይ። ቢናይ፣ ከምዚ ኢልና ግን ክሳብ መዓስ ኢና? ቤተ ሽኮር፣ ሓንሳብ እሞ እዛ ናይ ሮዳስ ጉዳይ ክውድእ፣ ብድሕሪኡ ኩሉ ወዳዲኤ ናባኺ እየ። እንተኾንካ ቀልጢፍካ ዘይትውድኣላ? ቀልጢፈ ንኸይውድኣላ ገለ ዝሓዛኒ ጉዳያት ኣለዋ። እንታይ ነገር? ብዛዕባ ጥንሲ ድዩ? ምጥናስ ኣይጠነሰትን። ካልእ ጉዳይ እዩ። ደሓን ምስ ወዳዳእኽዎ ክነግረኪ እየ። ሕራይ? እሞ ነዊሕኒ ታቢኒ። ንዓይስ ማራ ነዊሕኒ። ቤቲ ሽኮር፣ ትጥነስ ኣይጥነስ ወላ ሓንቲ ዝልወጥ ነገር የለን። ጥራይ ቁሩብ ዕድል ሃብኒ እምበር ኩሉ ነገር ምሳኺ እየ ክውድእ። ሕራይ? ቢኒ፣ ግን ዋላ ሮዳስ ትጥነስ ምሳይ ኢኻ ትውድእ ምሽ? ኣጆኺ፣ ከምዛ ዝብለኪ ዘለኹ እያ። ናይ ሮዳስ ጉዳይ ወዲኤ ናባኺ እየ። ሽዑ ብዛዕባ መርዓና ሓዳርና ኢና ክንሓስብ። ሕራይ? ሕራይ። ኦኬ ዶ? በቃ። ሽኮር። ሎማዓንቲ ሓደ ሓቂ ክነግረኪ እየ። ሕራይ? ናይ ምንታይ ሓቂ? ቤቲ መሓዛኺ ከም ዝገሸት ገለ ኢኺ ምሽ ትፈልጢ ንስኺ? ኣብ ኣስመራ እያ ዘላ። ክልቴና ኸኣ ንራኸብ ኢና፣ ብሓንሳብ ተዓጻጺና፣ ገለ መለ ጥዑም ፍቕሪ ኢና ነሕልፍ። እንታይ? ከምዛ ዝብለኪ ትውዳኺ እያ። ቤቲ ምሽኪን እያ። ማራ ኢኻ ንዓይ ትሕብየኒ ተፍቅረኒ እያ። ቢኒ ሽኮር፣ ሰኺርካ ምሽ ፍቕረይ? ኣንቲ መን ሰኺረ ኢለኪ? ይሰኸርኩ እንዶ ኣለኹ። ጥዑይ እየ ዘለኹ፣ እቲ ሓቂ እነግረኪ ኣለኹ። ቤቲ ምሳይ ቀንያ ተፍቅረኒ እያ። ጥዑም ናይ ፍቕሪ እዋናት ነሕልፍ ቀኒና። ትፈትወኒ እያ። ኣታ ቤኑር ኣይተራስነኒ እንዶ ንዓይ። ተቐናኒ ታዲያ። ኣንቲ ሰበይቲ፣ ኣይራሰንኩኽን። ከማን ንስኺ ከም ዘይተፍቅርኒ ገለ መለ ንሳ እያ ነጊራትኒ። ማራ ኢኻ ተፍቅረኒ፣ ምሽ ክትውድኣላ ገለ ኢኻ ትጽበ ዘላ፣ ግን ኣነ ኣይውድኣለን። ንዓይ ኮነ ንዓኺ ከማን ኣይውድኣልክን እዩ። ኣመንኩ፣ ናይ ኣምነካ፣ ናይ ኣምነ ኣይብልታን። ልዕሊ ነብሰይ ንዓኻ። ክትኣምኒ ክድውለላ ዶ? ኣበይ ኣላ እሞ? ጽናሕ ከፍተያ ሞባይል እሞ ክድውለላ እንዴ፣ ቤት ዓይነ። እስከ፣ እስከ፣ ኦኬ። እታ ቁጽሪ? ደሓን፣ ሳያ፣ ሃብ ደሓን እታ ቁጽሪ ዳ። ዋይ። ቤት ዓይነ፣ ቤት ዓይነ፣ ቤት ዓይነ። ትሃርም ኣላ፣ ስምዕያ፣ ስምዕያ፣ ልብኺ ድግፍ ኣብልያ፣ ጠልጠል ከይትብለኪ፣ ስምዕያ። ሄሎ፣ ቤቲ ፍቕረይ፣ ሰላም ድዩ? ከመይ? ጽቡቕ ፍቕረይ፣ ናፊቐካ ጥራይ። ኣይከማይን፣ ኣይከማይን ፍቕረይ፣ ናተይ፣ ዓለመይ። ዋላ ኣነ የፍቅረኪ እየ። ናፊቐኪ ሞት ደሊ፣ ሞት። ናይ ልበይ። ኣበይ ዲኻ ዘለኻ? ሰቲኻ ዘለኻ ምሽ? ኦ፣ በቃ ቤቲ ዓይነይ፣ በቃ ሕጂ ደሓን ደቅሲ ዕረፊ እሞ፣ ጽባሕ ድውለልኪ እየ፣ ክንራኸብ ኢና፣ ጽቡቕ ናይ ፍቕሪ ከነሕልፍ ኢና። ሕራይ? I love you ካ። I love you too. ዋ፣ ዋ፣ ቤቲ ዓይነይ፣ ቤቲ ሽኮር፣ ዋ። ኣሚን፣ ኣሚን፣ ሕጂ? እንታይ ዲኻ ጌርካ ማለት እዩ? እንታይ እሞ ኣታ ንዓኻ እኮ እየ። ዋ። ኣኻ ምስ መሓዘይ ኣተታሊለይ። እንታይ ገይረ? እንታይ ገይረ? ቤትስ ከምኡ ገይራ? እሞ ኸኣ ኣብ ኣስመራ ከላ ከይገሸት? ገሪሙኒ እኮ እዩ። ኦይ፣ ኣንዳ ብኽፉእ እንድየ ከጥፋ ዘይገድፋ? ኖ፣ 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 ከምዚ ዝበሃል የለን። እዚኣ ግደፍዮ፣ ባዕለይ እየ ከከናውና። ምሳና ዳ ሰሓቐትስ ንዓና ክትጠብሰና ሓሲባ? ኖ፣ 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 ዳነይ። ዋይ፣ እንታይ ገድሽካ ኢድካ ተርስሕ? እዚኣስ ናባይ ጥራይ ግደፈለይ፣ ዓቕመይ እንድያ። ቀሲነ ከይሓድር እየ ክርእያ እየ። ገለ ገይረ ፋሕ ከብላ እየ። እንታይ ክነግረኒ ከሎ እኮ እዚ ርእሰይ ዲዝ ዲዝ ኢሉኒ። እዋእ። ንመን ኢኻ ክትኣምን በቃ ሎሚ እንድዒ? ይፈለጠትና? ኦይ። የርእየኒ ቤትና። ወዲ ሓወቦይ ነብሲ፣ ከመይ? ኣሌክ፣ ደሓን ዶ? እግዚኣብሔር ይመስገን። ንዓና ዝሃበ ንመን ሂቦ? ምሽ ዶ? ጽቡቕ እምበር። እንታይ ደኣ? ክሳብ ሕጂ ከድካ እንዲኻ? ኣለኹ። ካን ኣኺልካ ኸ እንተዝኸይድ ኬፋንኻ እንዲ ክኸይድ? ንሱስ ደሓን ጽንሓልካ። ክትከይድ ኣይመደብካን? እወ ሓንሳብ ክጸንሕ እየ። ገለ ገለ ደይጸፈ ጉዳያት ስለ ዘለኒ ንዑ ጸይፈ እየ ክኸይድ። ናይ ምንታይ ጉዳያት ደኣ ኮይኑ? እታ ጥራዝ ኣይተወደአትን ድያ? ናይ ምንታይ ጥራዝ እዩ ኸዚ? እታ ጥራዝ ደኣ ሰዲድካሎም ዝነበርካ ሰባት ትምዝግበላ ዝነበርካ። እንታይ ማለትካ እዩ? ማለተይ ደኣ ልቓሕ ይምለሱለይ ትብሎም ሰባት። እየ፣ ንሱ ደይኮነን ቀንዲ መምጽኢኻ። ኣቶ ወዲ፣ ስነ ስርዓት ግበር ሕራይ፣ ስነ ስርዓት ተገበርካ እዩ ደዋጸካ። መን ኢኻ ንስኻ ንዓይ ስነ ስርዓት ክትምህረኒ? ንዓይ ንኣሌክ። ቤንሁር እኮ ኢኻ ንስኻ። ቤንሁር ወ? ቤንሁር ከመይ ምዃነይ እሞ ጽቡቅ ጌርካ እንዲኻ ትፈልጠኒ። ደሓን ደሓን፣ እሱ ንኻልእካ በሎ። ብዝኾነ፣ መኸዲ ተውሒድካ ሕተት፣ ንዓኻ ዘይንኸውን ኣይኮናን። ወይ ክልተ ሞት። ንስኻ ሓደ ጀልፋፍሲ ንዓይ መኸዲ ከተዋጻለይ? መኸዲኻ ጥራሕ ወረጋ ኣይኮነን። ተኺእልና ናይ ሻሂ ክንውስኸካ ኢና። ንዓኻ ዘይንኸውን ኣይኮናን ወዲ ሓወቦ። ሕራይ ሰሚዐካ እንድየ ዘለኹ። ሕጂ ግን በጃኻ ገዛይ ገዲፍካለይ ኪድ በይነይ ክኸውን ደሎ። ባጌልካ እባ ኣይትሕረቕ። ዝገደደ ኸኣ ደም ብዝሕን ሽኮርያን ከይተጥሪ እሞ መኸዲኻ ደይ ኣርከብካስ ናይ ሕክምና ኣይትውስኽ ኢለ። ብሩኽ መዓልቲ። ሕራይ ሰሚዐካ ኣለኹ። ኣጃ፣ ኣጃ፣ ኣጃ። እዚ ኸ እንታይ ጌርና ኢና ካልእ ነገር ይኣኽለና። ኣጎር ቫይታሚን ሲ ግሎዊንግ ኣይዛም ስክራብ ውጽኢት ቫይታሚን ሲ ኮይኑ ብዕንፍሩር፣ ማዳ፣ በሰላን ካልእን ዝተሃስየ ወይ እውን ዝተፈላለየ ዓይነት ሕብሪ ዝውንን ብረሃጽን ርስሓትን መናፊቱ ዝተዓብሰ፣ ዝነቐጸ ወይ እውን ዝደኸመን ኣዝዩ ተኣፋፍን ቆርበት ገጽ ምስ ዘሸግረና፣ ታሕተዋይ ክፋል ቆርበትና ከይተንከፈ፣ ርስሓትን ማዳን በሰላን ገጽ ኣልዩ፣ ንጹህን ጥዕንኡ ዝሓለወን ቆርበት ገጽ ክህልወና፣ ከምኡውን ሕብሪ ገጽና ክምለስን ይሕግዝ። ኣጎር ቫይታሚን ሲ ግሎዊንግ ስክራብ ሙሉእ ብሙሉእ ካብ ኣትክልቲ ዝተዋጽአ፣ ካብ ዝኾነ ዓይነት ሽታ ኮነ ኬሚካል ዝነጽሀ ኮይኑ፣ ዝተፈላለየ ዓይነት ባህሪ ንዝውንን ገጽን ንኽልቲኡ ጾታን ብማዕረ ዘገልግል ፍቱን መድሃኒት እዩ። ኣጎር ቫይታሚን ሲ ኣብ ሰሙን ሓንሳብ ወይ እውን ክልተ ግዜ ንግሆ ወይ እውን ምሸት ምስ እንጥቀመሉ፣ ኣብ ሓጺር ግዜ ዝተደወነ ተፈጥሮኣዊ ጽባቐ ገጽና ክመልስ ይኽእል። ኩሉ ዓይነት ፍርያት ኣጎር ኣብ ዩናይትድ ኪንግደም ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ወይ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙና ትኽእሉ። ንዒ፣ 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 ንዒ። ሮዲ። እየ ደኣ ሰንቢድኪ። እዚ ረሳሕ ግብርኺ ድዩ ኣሕፊርኪ? ዋ፣ ሮዲ፣ መጀመርታ እንቋዕ ደሓን መጻኺ እዩ ዝበሃል። ሕጂ እኳ እዩ ዝኣቱ ዘለኹ መገሻ። ኣቲ ስቕ በሊ ሓሳዊት። እዚ ለመጭ መልሓስኪ ንኻልእ ክበልዮ ሕራይ፣ ኩሉ ተንኮልኪ በጺሑ እየ ክትፈልጢ። ሮዳስ፣ ብዛዕባ ምንታይ ትዛረቢ ኣለኺ? ተረዳእኒ። ኣቲ ስቕ በሊ ክልተ ዓይኒ ከየውጸኪ። ምስ ቤኑር ብሕቡእ እንታይ ትገብሪ እኮ ኩሉ በጺሑ እየ ክትፈልጢ። ሮዳስ፣ እንታይ ክትበጽሒ እንዴ ትበጽሕያን? ብዛዕባ እንታይ ትዛረቢ ኣለኺ? ኣይተረዳእንን። ምሽ፣ ብዛዕባ እንታይ ይዛረብ ኣለኹ እሞ ቀደም ድዩ ተረዲእኪ? ቀሲንኪ ግን ኣይትሕደሪ፣ ክቐትለኪ እየ ክትፈልጢ። መዓረይ ደሓን ዲኺ? እንታይ ክኾንኪ እንዶ ትዛረቢ? ንዓይ ኣይተረዳእንን። መገሻኺ ናበይ ነይሩ? መዓስ መጺኺ? ክነግረኪ እየ ባዕለይ ሕራይ። ንስኺ ተማሻጢርኪ ምስ ቤኑር ብሕቡእ ትራኸቢ ኢኺ። እ? ኣይትሰንብዲ። ተንኮልክስ ጥራይ ኣይኮነን። ኣነ ንቤኑር ከም ዘየፍቅሮ ነጊርክዮ ምሽ? ኣቲ ረሳሕ ሓሳድ ጓሓፍ ክቐትለኪ እየ ሕራይ። ቀሲንኪ ትሕደሪ። ጨምላቕ። ነጊራ ማለት ድዩ? ሃይ ዶክተር፣ ደሓን ዶ? ደሓን ዶ? ከመይ ውዒልካ? ጽቡቕ፣ ከመይ ውዒልካ? ጽቡቕ፣ ሰላም። ደሓን ዶ? እንታይ ጌርካ? በቃ፣ ጽባሕ ልክዕ ሰዓት 11:30 ተቋጺርና ኣለና። ፋዱስ ልክዕ ኸኣ ናባኻ ክንመጽእ ኢና። ጽቡቕ፣ እሞ ክትብገሱ ከለኹም ሚስ ኮል ግበረለይ። ሕራይ፣ ግን እቲ ጉዳይ ብኸመይ፣ ከመይ ጌርና ኢና ክንፍጽሞ? ኖ፣ ኖ፣ ደሓን፣ እሱ ንዓይ ድምልከት ጸገም ደሎ ኣይኮነን። ክትብገስ ከለኻ ጥራይ ሚስ ኮል ግበረለይ። ሕራይ? በቃ፣ ሕራይ፣ ጽቡቕ። ሕራይ ዶ? ሕራይ፣ ቻው። ኩነታት ከመይ ኣሎ ጥዕናኻ? ቤላ ሰላም እዩ ፈና ሓወይ፣ ስራሕ ከመይ? ደሓን ኣሎ። ቤኖር ከመይ ኣሎ? ቤኖር ደሓን እዩ ኣሎ። እንታይ እሞ ቤኖር እንታይ ከይከውን ኢልካ ኢኻ? ኣሎ ክኸይድ እየ እንዳበለ ወርሒ ተሪፋትን እንዳበለ ነዘን ኩለን ኣዋርሕ ወድእ። እንድዒ እምበር ኣነስ ዝኸይድ ኣይመስለንን። ከላ ኣበይ ክኸይድ ኢልካዮ? ጎንፉ ከ ኣለዎ ኢልካዮ? ጎንፉ ናይ ኣዋልድ። ይገርመካ እዩ። ንዝረኣያ ጓል ኣብ ክልተ ክፍሊ ኣካላታ እዩ ዝጥምታ። ማእሙና፣ ጣዝዋና፣ ጀስታና። ኣታ በቃ ጉዞ ናይ ዝወልፊ ኮይኑ። ይገርም እዩ፣ ከምኡ እዩ ዓለም። ከላ ግደፈና ኢኻ፣ ዓለም ዓለም ኢልና ይነማርር። ዓለምና እንታይ ገይራ ንበዓል ቤኖር ጸይራቶም ትኸይድ ኣላ። ኖ፣ እሰይ፣ ከምኡ ኣይትበል። ዓቢ ሓውኻ እኮ እዩ። እንታይ እሞ ዓቢ ሓወይ ትኾነ? ናይ ዓቢ ሓዊ እንታይ ገይሩ? ክነግረካ እንዶ፣ ንስኻ ፍጹም ኣይትጥርጥርን ኔርካ? ምጥርጣር እኮ ቁሩብ ይጥርጥር ነይረ። ምኽንያቱ ምሸት ምሸት ክድቅስ ከሎ ከምዚ ኣጸያፊ ፊልምታት ገለ ስርኢ ነይረ። ኢኻ ትዛረብ ዘለኻ። እሞ ናብ ማይጨሎት ደይትወስዶ? ናበይ? ናበይ ማይጨሎት? ዋ፣ ፋኒ፣ ንሰይ ናብ ማይጨሎት ክወስዶ? እታ ማይ ክትነቅጽ? ናብ ደብረ ኸ? ክላ፣ እንተ ተባዕቲ ወዲ። ፋኒ ትርዳእና ኣለኻ። ቤኖር ከመይ ዓይነት ምዃኑ ትፈልጦ ዲኻ? ኣይላገጽን እየ ዘለኹ። ቤኖር ኣነ ናብ ደብሪ ሒዘዮ ከይደ፣ ኣብ ደብሪ ገዲፈዮ እንተዝወርድ፣ ድሕሪ ሰለስተ መዓልቲ ኣብቲ ደብሪ ዘለዉ ሰባት ኩሎም ንታሕቲ ምወረዱ። ፎ፣ ትፈልጦ ዲኻ ንቤኖር? እሰይ ሓወይ፣ ብዛዕባ ሓውኻ እንዲና ነዕልል ዘለና። ንስኹም ኮፍ ኢልኩም ኣረድኦ። እዚ ኣጸያፊ ቪድዮታት ገለ ትብሎ ዘለኻ ከኣ ተቋርጾ ሕሽ ኣይጠቕሙን እዩ። ኣነ ረብሪበ ኣብ ደይ ዕድመ የሪግኒ በቃ፣ እንታይ እሞ ክገብር ኣነስ በቃ፣ እንታይ እሞ። ናይ ደሓን ዲኺ ግድን ደልየካ ኣለኹ ምጻኒ ኢልክኒ? ዘይተወደአ ዝጀመርናዮ ጉዳይ ኣለና ምሽ? እሞ ዘይተወደአ ጉዳይ እኮ ናተይ እዩ። እሱ ኸኣ ጉዳይ ሕሳብ እዩ። ሕሳበይ መዓስ ኢኺ ትህብኒ? ሕሳብካ ክህበካ እየ። ሕጂ ግን ሓንቲ ናይ መወዳእታ ስራሕ ተሪፋትና ኣላ። ናይ ምንታይ ናይ መወዳእታ ስራሕ? ሮዳስ፣ ጸሓፈለይ ወረቐት ኢልክኒ እኮ ጽሒፈልካ፣ ካብኡ ንላዕሊ እንታይ ደሊኺ? ኣንታ እሞ ከም ዝጠነስኪ ክረጋግጽሲ ንሕክምና ሒዘ ክኸይድ እየ ኢልኒ። እንታይ ከረጋግጽ? እንታይ ከረጋግጽ? ካብ ዶክተር ዝጸሓፎ ዝዓቢ ወረቐት ኣሎ። ኣንታ እንታይ ፈሊጠ እሞ፣ ደሓን ጽባሕ ናባኻ ሒዘ ክመጽእ ድየ፣ ንስኻ ጥራይ ተዳሊኻ ጽናሕ። ኦ፣ ሕራይ ናብ ካልእ ዶክተር እየ ዝኸይድ ተበለኪ እንታይ ክትገብሪ? ኣንታ ኣይወስድንን እዩ። ከመይ ገይረ ናባኻ ከምጽኦ ንዓይ ይምልከት። ኖ፣ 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 ደሓን እሱ ንዓኺ ዝምልከት ጉዳይኪ እንድዩ። ሮዳስ፣ ኣነ ዘገድሰኒ ንዓይ ግን ገንዘበይ ጥራይ እዩ። ኣንታ ናይ ገንዘብ ደሓን ጸገም የብሉን ክህበካ እየ። እዛ ሕጂ ጀሚርናያ ዘለና ጉዳይ እሞ ንወዳያ። ቴሌፎንካ እሞ ሃበኒ ሓሳብ ክድውል፣ ናተይ ሕሳብ የብላን። ክንደይ እያ እታ ቁጽሪ? 07። ሶሪ፣ ክቕበላ ዶ እዚኣ? ሕራይ ተቐበላ፣ ጸገም የለን። ሃሎ፣ ደሓን ደሓን፣ ኣይትጠራጠር፣ ኣጆኻ ዝዓርከይ። ብቐደሙ እውን ሕማቕ ስራሕ ክሰርሕ ፍታወይን ድሌተይን ኣይነበረንን ድዩ? ደሓን፣ ካብ ተረፈ ናተይ ስራሕ እንድዩ ዝተርፍ፣ ከመይ ገይረ ባዕለይ ይውድኦ ኸኣ ንዓይ ዝምልከት። ደሓን ደሓን፣ ኖ ኖ ኖ ኖ፣ ደሓን፣ እስኻ ጥራይ እቲ ክትገብሮ ዘለካ ጥራይ ግበር እምበር፣ ካልእ ደሓን ኣይምልከተካን እዩ። ቻው። እንታይ ደኣ? ከምዚ ምሳይ ትሰርሖ ምስ ካልእ ሰብ ትሰርሕ ዲኻ? እንታይ ስራሕ? እንታይ ማለትኪ እዩ? እንድዒ፣ እንታይ ደኣ ክትብል ጸኒሕካ? ኦ፣ እዚ እኮ ካልእ ጉዳይ እዩ፣ ካልእ ጉዳይ። ናብ ጉዳይና ንእቶ። ኣደውለኒ ኢልክኒ ጸኒሕኪ መስለኒ። ኖ፣ ደሓን፣ ግደፎ። ገዲፈዮ ኣለኹ። ኢታ፣ እሰይ። ሞእሲ ሓወይ፣ ሎማዓንቲ ክሰልጠኒ ጸሎት ግበረለይ ኢኻ። ዋይ ቤንሆር፣ እሰይ ሓወይ ኢልካኒ? ንመጀመርታ ግዜ ሎማዓንቲ እሰይ ሓወይ ኢልካኒ። ክሰልጠካ እዩ። ኣጆኻ። ምሽ ዶ? ኦ። ጸሎት ምገበርኩልካ። ግን ሓጢኣት ንኽትገብር ጸሎት ኣይገብረልካን። ኣይትሓዘለይ፣ ሶሪ ግን፣ ይቕሬታ። ኣነ ከድሲ ኢለ ምሳኻ ዝኹድድ። ዋ። መን ኣኹድድ ኢልካ? ብነብስኻ ኮደድ ኾንካ እምበር መን ኣኹድድ ኢልካ? ድሓር ከኣ ኣነ የኹደድኩም ኮፍ ኢለ ዘለኹ። ነብስኻ ኮደድ ትፈቱ ኢኻ። ከይደ፣ ከይደ ኣለኹ ጥራይ ከይደ። ኣነ ገድድ ምሳኻ ዝላለ። የኹድድ ከብለኒ ወዲ ኮደዱ። እንታይ መኹደድ እዩ ኣኻ? ኣነ ብሰንክኻ እዚ ንስኻ ኣብ ደገ ካብ ትመጽእ ኣይጠዓመንን ኣሎ ያኽ። እንታይ ደኣ ጠፊእኪ ደሓን ዲኺ? ሳክት፣ ምስ ስራሕ ገለ ምጥዓም ኣብዩኒ። ምስ ቤን ሁረይ ኮለል ክንብል ከኣ ግዜ ስኢና በጃኺ። ጽቡቕ እምበር። እሞ ዝኾለልኩም ደኣ መደምደምታ ዘይትገብርሉ? ካብ ጥንሲ ዝዓቢ መደምደምታ ኣሎ ድዩ ሜሪ ሽኮር? ኣብ ዝሓጸረ ከኣ ደገይ ክኸይድ እየ። ጽቡቕ እምበር። እንቋዕ ሓጎሰኪ። እንቋዕ ከኣ ኣብቅዓኪ። ቴንክ ዩ መሓዛይ ሽኮር። ማኪና ክገዝእ ክሓስብ ኣለኹ። እንታይ ደኣ እሞ ክሳብ ደገ ገለ ትኸይሲ ኣለኪ ምሽ? ካብ ዎክ ትገብር ብእግርኻስ መኪናኻ ጌርካ ሸነን ገለ ምባል ሓይሽ። እውይ ሮዳስ ሓፍተይ ኣይትሓዝለይ። ኣነ ካብዚ ንላዕሊ ጽቡቕ ዶ እንቋዕ ሓጎሰኪ እንቋዕ ኣብቅዓኪ ገለ ክብለኪ ኣይክእልን እየ። ስቕ ኢለ ክሰምዓኪ ሕራይ ዶ? እውይ ሶሪ ሜሪ። ከይተረድኣኒ ጎዲኤኪ ምሽ? ብዛዕባ ዘይትረኽብዮን ዘይረኸብክዮን ዕድልሲ እንታይ ክስማዕ ከይበልኩ ስቕ ኢለ ክዛረብ ጸኒሐ። ሶሪ። እዋእ። ስሕምቲ ክመስለኒ። ኣቲ ናበይ ኢኺ ደኣ? ዋእ፣ ኪዲ ግደፈና። ዋእ። ኮርነፍነፍ ሓሳድ። ቀኒኡ ኮላ ትኾኒ። ሜሪ፣ ሜሪ። ሰላም ሰላም፣ ቅሳነት እየ ካብ ኣዱሊስ ኦንላይን ሾፕ። ኣዱሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ፣ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን፣ ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዱሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልቨርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። ደሓን ዲኺ? እንታይ ደኣ ጉድኪ ፈሪሱ? ምስ ሮዳስ ተራኺብኪ ክትኮኒ ኣለኪ እምበር፣ ካብ መዓስ ደኣ ከምዚ ቀጨውጨው ይብለኪ? ደሓን እየ። ሕጂ ጉዳይና ወዲእና ምስ ተመለስና፣ እቲ ክልተ ክትገብረለይ ኢኻ ዝበልኩኻ ጉዳይ ክትገብሮ ኢኻ። እንታይ ደኣ ትሓስብ? ኣይትገብሮን ኢኻ ማለት ድዩ? ወላ ሓንቲ። እንታይ ዶ ሓሲበ? ክሳብ ሕጂ እውን ትሓስብ ኢኻ ዘለኻ። ትገብረለይ ዲኻ ኣይትገብረለይን ኢኻ? ኣጆኺ ረዱ ሽኮር፣ ግድን ክገብረልኪ እየ። ኣይትሰከፊ። ሜሪ ሓፍተይ፣ ብሮዳስ ኢኺ ብኸምዚ ተጨኒቕኪ ጸኒሕኪ? እንድዒ ፋና ሓወይ፣ በጃኻ ኢለካ። ኣነ ሕማቕ ሰብን ሕማቕ ነገርን ኣይፈቱን እየ። ይፈልጥ። ስለ ዘይትፈትዊዮ ኢኺ ተጨኒቕኪ ጸኒሕኪ። እዚ ጉዳይ ግን ቀሊል እዩ። ሮዳስ ግን ናይ ብሓቂ ስዲ ሰብ እያ። ኣቲ እሳ ጥራይ ኣይኮነትን ስዲ፣ ዋላ እቲ ቤኑርከ ስዲ እንድዩ። ካብኣ ዝገደደ ስዲ። ደሓን ከኣ በቲ ዝበለትኪ ክስምዓኪ የብሉን። እምበር ሓቢርና ክንሪኦ ኢና። ካብ ምንታይ ተበጊስካ ኢኻ ከምኡ ትብል ኣለኻ? ብዛዕባ ቤኑር ትፈልጦ እንታይ ኣለካ ድዩ? ብዛዕባ ቤኑር ደኣ ብዙሕ፣ ግን ደሓን ንግዜ ንግደፎ። ግዜ ባዕሉ ክምልሶ እዩ። ግን ኣነ ጥራይ እተዊ። ሓደ ኣሎ ዶክተር ዝፈልጦ ናብኡ ክንከይድ ኢና። ኣነ ዝፈልጦ ዶክተር ኣሎ። ናብኡ ኢና ክንከይድ። ኢራ ናብ ንስኻ ትፈልጦ ዶክተር ንኸይድ። ዋ። ይሄ ደኣ ንስኺ ናብ ትፈልጥዮ ዶክተር ንኸይድ። ንስኽስ ከምኡ ደይኮንክን ትብልኒ ዘለኺ? ኖ፣ ከምኡ ማለት ኣይኮነን። ግን ከም ዶክተርሲ ንፉዕ ኢለ እየ። ጽቡቕ መረዳእታ። ኣነ እውን ከምዚ ናትኪ ሓሳብ ስለ ዘለኒ እየ ናብ ዝፈልጦ ዶክተር ንኺድ ዝብለኪ ዘለኹ። እሞ ሕጂ እንታይ ንግበር ኢኻ ትብል ዘለኻ? ደሓን ደባእስ ጉዳይ የብልናን። መጀመርያ ናብቲ ንስኺ ትፈልጥዮ ዶክተር ንኺድ። ብድሕሪኡ ናብቲ ኣነ ዝፈልጦ ንኸይድ። ኦኬ፣ ጽቡቕ፣ ድውለሉ። ደውሉ። ሃሎ ሮዳስ። ሄሎ ዶክተር። ጽቡቕ ደሓን ኢና። ይመጸካ ኣለኹ በል ሕጂ። ስራሕ ኣለኹ። ትኽ ኢልኪ ናብ ኦፊሰይ ሒዝክዮ እተዊ። ኣበይ እሞ በጺሕኪ ኣለኺ? ድሕሪ ክንደይ ክትመጺ? ኖ፣ ኣይደንጉን እየ። ድሕሪ ፍርቂ ሰዓት ገለ ክመጸካ እየ። ሓራይ፣ ሓራይ። ጽቡቕ። ካብ ፍርቂ ሰዓት ግን ኣይትደንጉዪ። ሓራይ፣ ቻው። ቻው። ሞባይልኪ እባ ሃብኒ ክድውለላ፣ ባላንስ ወዲኣ ኣላ የብላን። ቢኖር ክድውለሉ ኣለኒ። ማክሲመም ድሕሪ ሰዓት ክረኽበሉ ኣለኒ እምበር ክትድረበኒ እያ። ዋው፣ ደሓን እንኪ። ኣጋጣሚ ከማን ደዊሉ፣ ደንጒኻ ክብል እዩ ዝኸውን። ሄሎ ዶክተር። ሄሎ ቤንሆር፣ ክስታይ እባ ግበር። ኣብ ስራሕ እንድዮም ንእሽተይ ስራሕ ሂቦምንሲ ናይ ሰዓት ገለ ትኸውን። ድሕሪ ሰዓት ዶ ክትመጸኒ ዝዓርከይ? በቃ በል ሕራይ፣ ካብ ሰዓት ግን ኣይትደንጒ። ልክዕ ድሕሪ ሰዓት ክመጸካ እየ። በቃ፣ በቃ ሕራይ፣ ቻው። ሕራይ፣ ሕራይ፣ ቻው። እንድያ በል ንኺድ፣ ኣብዚ እንዲና ምሽ ዶ? ቅድም ሻሂ ክንሰቲ ዋላ ክንከይድ? ኖ፣ ደሓን ንኺድ ጥራይ፣ ጉዳይና ንወድእ። እቶ። ዶክተር። ኣቤት። ደሓን ዲኻ ደኣ ትርበሽ ዘለኻ? መንፈስካ ጽቡቕ የለን። ኣይተረበሽኩን። ከመይ ክርበሽ እሞ? ኣይተረበሽኩን ዘለኹ። ኣይተረበሽኩን። እዋእ፣ ዶክተር ጽቡቕ የለኻን። ትፋለጡ ዲኹም ምስ ቤንሆር? ኖ፣ መን ቤንሆር? ኣነ ቤንሆር ዝበሃል ኣይፈልጥን። ናይ ሓደ ቤንሆር ወዲ ገዛውትና እፈልጥ ኣነ። ካልእ ቤንሆር ኣይፈልጥን። ኖ ዶክተር፣ ኣነ ኸኣ ወዲ ገዛውትኹም ኣይኮንኩን። ኣነ ኸማን ወዲ ገዛውትኻ ኣይኮንኩን፣ ሓቀይ መስለኒ። ደሓን ዲኹም ሃተፍተፍ ትብሉ ዘለኹም? ደሓን ኢና፣ ወላ ሓንቲ ኣይኮናን፣ ደሓን ናብ ክስታይና ክንኣቱ። ይቕሬታ ቤንሆር፣ ደገ ዶ ክትጸንሓና? ሽሙ ደኣ መን ነጊርካ ቤንሆር ኢልካ ጸዊዕካዮ? ኣይስተብሃልክን ማለት እዩ። ክትኣትዊ ከለኹ እኮ ኣላሊኽና ጸኒሕኪ። ኣላሊኩም ድየ? እወ። እንድዒ እቲ ልብና ኣበይ ኣሎ ኢልካ ኢኻ። ጭንቀት በዚሕና። እወ፣ ሓቅኺ እንዲኺ። ይቕሬታ ቤንሆር፣ ኣብ ደገ ዶ ክትጸንሕ? ይቕሬታ፣ ከምዚ ክስታይ የብለን። ሕራይ፣ ጸገም የለን። ምስ ቤንሆር ትፋለጡ ኢኹም። ኣበይን ብኸመይን ኢኹም ትፋለጡ? ኣይንፋለጥን ኢና። ኣይትሓስዉኒ። ጽቡቕ ጌርኩም ኢኹም ትፋለጡ። ንዓኻ ድዩ ዝፈልጦ ዶክተር ኣለኒ ናብኡ ሒዘ ክኸይድ ኢሉኒ? መን እዩ ከምኡ ዝብለኪ? ንሱ። ተጋግዩ። ንሱ ይብለክን። እዋእ። እዋእ። ንስኻ ዲኻ ትሕሱ ዘለኻ ዋላ ንሱ እዩ ዝጋገ ዘሎ? ሕጂ ደሓን ሮዳስ፣ ሕጂ ዋላ ሓንቲ ክዛረብ ስለ ዘይክእል፣ ኪዲ እሞ ክድውለልኪ እየ፣ ኮፍ ኢልና ንዘራረብ። ጽቡቕ። ደውለለይ እሞ ጽቡቕ ጌርና ክንዘራረብ ኢና፣ ሕራይ? ዋይ ጆን፣ እሞ ንዓይ ኣይፈለጥካንን። እንታይ ድዩ በልዎ ጸገም ደኣ ኣሎ ወደይ? እንታይ ጉዳይ ኢሉኪ? ገጽኪ ጽቡቕ የለን። ዋላ ሓንቲ ኣይኮንኩን። ዋላ ሓንቲ ከይበለኒ። ንኺድ ዶ ናብቲ ናትካ ዶክተር? ኣጋጣሚ ምስ ደንጎኺ እንድዩ ደዊለይ ጸኒሑሲ፣ ደንጒኻ ንእሽተይ ከኣ ስራሕ ረኺበ ኣለኹ ኢሉ ደዊለይ፣ ኣይትምጻኢ ኢሉኒ። ካልእ መዓልቲ ንኺድ። ምሽ ዶ? ኣበይ ኮይኑ ደኣ ከምኡ ኢሉካ ወደይ? ምሳይ ዶ ኣይኮነን ጸኒሑ ውሽጢ? መን እዩ ምሳኺ ዝጸንሕ? ከመይ ገይሩ ምሳኺ ዝጸንሕ? እንታይ ማለትኪ ኢኺ? ቤንሆር፣ እዛ ሕቶ ካብ ንዓይ ንዓኻ ትቐርብ መስለኒ። ጽቡቕ ጌርካ ነብስኻ ሕተታ ሕራይ፣ ንኺድ ጥራይ ሕጂ። እንድያሞ ንዕናይ ንኺድ ሕራይ። ብስራት ካብ ሉልያ ቡክ ስቶር። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቡክ ስቶር። ሉልያ ቡክ ስቶር፣ ትሕዝትኡ ብርኩት፣ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና፣ ዛንታታት ንህጻናት፣ ትግርኛ መዝገበ ቃላት፣ መምሃርን መወከስን መጻሕፍቲ ዝጎድሎ የለን፣ ናይ ኩሉ ሓቋፊ ሉልያ ቡክ ስቶር። ኣብ መላእ ዓለም ዘብጽሕ ብዘይ ጸገም። ሓንትስ ሕተቱ በዚ ተሌፎን ወይ ብመርበብ ሓበሬታ www.luliabook.com ወይ www.wagahtabook.com ርኸቡና። ሸውሃት ንባብ ከፋቲ ሉልያ መሸጢ መጻሕፍቲ ሉልያ ቡክ ስቶር። ብኸመይ ኢና ክንፍጽሞ እዚ ጉዳይ? ደሓን ዝበሃል ነገር የለን። ሓደ ዓቢ ጸገም ተፈጢሩ ኣሎ ሕጂ። እዋ። ናይ ምንታይ ጸገም? ኣታ ዳኒ፣ ዶክተርን ቤንሁርን ፋለጡ ኮይኖም ጸኒሖም። እንታይ? እቲ ንዶክተር ዝእውዶ ገንዘብ ቤንሁር እዩ። ዋ፣ እንታይ ክዛረብ ዘለኺ? ወይ ሙሲባ። ዋ፣ ብኸመይ ኣብ ምንታይ ይፋለጡ? እንዳ እንታይ እሞ ፈሊጠ ኣታ ዳኒ? በጃኻ ገለ ነገር ንግበር። ገለ ንሕሰብ። ምኽንያቱ ክረዳድኡ ይኽእሉ እዮም ክልቲኦም። ብምንታይ እዮም ክረዳድኡ? ዳኒ፣ ልዕሊ እቲ ኣነ ዝህቦ ገንዘብ ቤንሁር ዝእውዶ በዝሕ። ስለዚ ምስጢርና ክነግሮ ይኽእል እዩ። ዋ። እዚ እሞ ፍጹም፣ ፍጹም እንዲ ክኸውን ዘይብሉ። እንታይ ኮይኑ ዘይከውን? ዛሕልታት ተሪእና ዘይከውን ተኽእሎ የለን። በጃኻ ኢለካ ገለ ነገር ንሕሰብ። ባ። ኣንታ ንስኻ እንታይ ኮንካ ስኢልካ ትጭነቕ ዘለኻ? ንምንታይ ከ ዘይጨነቐኒ? ኣነ ዘይተጨነቕኩስ መን እዩ ክጭነቕ? ንስኻ እንዲኻ ሓወይ። እሞ ሓወይ ስለ ዝኾንካ ስኢልካ ዲኻ ትጭነቕ? ዋ፣ ቤኑር፣ ንሽግር ኮኳ ሓኲሕኻ ጸገም ተተሰኪምካ እናመጻኻሲ እንታይ ከ ዘይጨነቕ ኣለኒ? ኣነ ዘይተጨነቕኩስ መን ይጭነቕ? መን ነጊርካ? ሰሚዕካ ዲኻ? ዝነገረኒ ሰብ የለን። በዚ ኣውት ክብል ከለኹ ገጽካ ርእየ፣ ኣብ ገጽካ ርእየ ኣንቢበ። ጉዳይ ዕዉት ኣይነበረን ምሽ? ጽቡቕ ደሓን። ሕጂ ኣብ ናይ ቋሕሰም ግዜ ገለ ነገር ክንውስን ጥራይ ዘለና። ሕራይ እንታይ ኢና እሞ ክንውስን? እንታይ ትሓስብ ኣለኻ? ስመን ሮዳስ፣ ንዶክተር ርኸብዮ። ብዛዕባ እዚ ጉዳይ እዚ ኸኣ ንቤኑር ክነግሮ ከም ዘይብሉ ኣጠንቅቕዮ። ዋ፣ ጥዑይ ዲኻ ሓው ንስኻ? ኣጠንቂቐዮ እምቢ ተበለኒ ኸ? ኦኬ፣ እሞ ምጥንቃቕ ድሕር ዘይሰምዖ ኮይኑ ከነሰንብዶ ጥራይ ዘለና። ከመይ ማለት እዩ? ስምዕኒ፣ እዚ ጉዳይ እዚ ናይ ህይወት ጉዳይ እዩ። ኣብ ኢድና ነገር ክሞተና ኣይኮነን። ስለዚ ብህይወቱ ክንመጾ ከም ንኽእል እውን ኣጠንቅቕዮ። በቃ ደሓን ዳኒ፣ ንስኻ ዝኾነ ይሓይሽ ዝበልካዮ ወስን። በጃኻ ተቓላጢፍና ገለ ንግበር። ደሓን። ምኽንያቱ ዝኾነ ብላሽ ከይኮን ዝኹሉ ሓሰብና እዩ። ተረዲኤኪ ኣለኹ። ግዜ ድበሃል የብልናን። ሕጂ ሰብ ገዲፈ እየ መጺአ፣ ግድን ስለ ዝበልክኒ ናይ ምሸት ክድውለልኪ እየ። በቃ ሓረ ዳኒ፣ ቻው። ኣይተዓወትናን። ክሳብ መወዳእታ ከማን ዝሰልጠና ኣይመስልን እዩ። ምኽንያቱ ዶክተርን ሮዳስን ድፋለጡ ኮይኖም እዮም ጸኒሖም። እንታይ እሞ ሕጂ ጉዳይ ሮዳስ ከምቲ ዝሓሰብናዮ ክሰልጥ ኣይክእልን እዩ ትብለኒ ኣለኻ ማለት እዩ? ዝሰልጥ ኣይመስለንን። እሞ እንታይ ኢና ክንገብር ኢና? እንድዒ፣ እንታይ ክንገብር ኣለና ወላ ሓንቲ ፈለጥኩም ደሎ። ኣታ እንድዒ ትበል ኣታ፣ ብእንድዒ ዝፍታሕ ሽግር የለን። ክትፈልጥ እዚ ጉዳይ እዚ ዶክተር ኦኬ ኢሉ ተተቐቢልዎ ጽቡቕ። ተዘይኮይኑ ግን ንሕና እቲ ክንገብሮ ዝግባኣና ግድን ክንገብር ኣለና። ሕራይ ኮፍ ንበል፣ ገለ ክንሓስብ ኢና። እንታይ ይበሃል ወደይ እዚ? ምስ ሮዳስ ትፋለጡ ኢኹም? እንታይ ፍሉይ ርክብ ስለ ዘለኩም እያ ናባኻ ሒዛትኒ መጽያ? እወ፣ ንፋለጥ ኢና። ሕጂ ግን ብዛዕባ ዝኾነ ጉዳይ ክዛረብ ኣይደለኹን ዘለኹ። ጉዳይካ ንስኻ ኣብ ዘይብሉ ክውድኣልካ እየ። ጉዳየይሲ ኣነ ኣብ ዘይብሉ ክትውድኣለይ? እወ። ከመይ ጌርካ? ደሓን፣ እሱ ከመይ ገይረ ውድኦ ንዓይ እዩ ዝምልከት። ቅድሚኡ ግን ንስኻ ሓንቲ ፌቨር ክትገብረለይ ኢኻ። ፌቨር? እንታይ ዓይነት ፌቨር? እቲ ኩሉ ትእውደኒ ገንዘብ ክትገድፈለይ ኢኻ። እንታይ? እንታይ ማለት እዩ ክትገድፈለይ ኢኻ? ኖ፣ ኖ፣ ደሓን። ደስ ተዘይልካ እውን ክትገድፎ ትኽእል ኢኻ። ኣነ ኸኣ እንታይ ጸገም ኣለዎ፣ እዚ ሒዝዮ ዘለኹ ስራሕ ገድፎ። ኖ፣ ምግዳፍ እሞ ኣይንገድፎን እንዲና። ግን ኩሉ እቲ ዘለቃሕኳ ገንዘብካ ክገድፈልካ ኣይክእልን እየ ኣነ። ደሓን ደይ ንገድፎ እሞ እንታይ ጸገም ኣለዎ? እስኻ ጉዳይካ ኣብ ካልእ ሰብ ኬድካ ትገብሮ። ተረዲእካ ኣለኻ? እንተ እቲ ገንዘብካ ኣነ ክመልሰልካ እየ። እንተ ንስኻ ግን ገንዘበይ ምለሰለይ ኢልካ ከይትርብሸኒ። ገንዘበይ ምለሰለይ ኢልካ እንተ ረቢሽካኒ፣ ነዚ ክትገብሮ ትሓስብ ዘለኻ ገበን ከሲሰ ከእስረካ ምዃነይ ፍለጥ። ንዓ፣ ንዓ፣ ዶክተር፣ ንዓ መሓረይ፣ ንዓ ኮፍ በል። እንታይ ኸ ደሊኻ? በቃ ሕራይ፣ ኩሉ ገዲፈልካ ኣለኹ። ኩሉ ክምሕረካ እየ። ጉዳየይ ግን መዓስን ብኸመይን ኢኻ ክትውድኣለይ? ደሓን፣ እሱ ብኸመይ ይውድኣልካ ንዓይ እንድዩ ዝምልከት፣ ንዓኻ ዝምልከት ነገር ኣይኮነን። ሕራይ እሞ መዓስ፣ መዓስ ክድውለልካ፣ መዓስ ክንራኸብ ኢና? ደሓን፣ ባዕለይ ወዲኤ ክረኽበካ እየ። ጸገም ዘለዎ ኣይኮነን። ደሓር ከኣ ብዛዕባ ስርሐይ ብዙሕ ኣይምልከተካን እዩ። እንታይ ኣፍልጦ ኣለካ ንስኻ? ርኹብ መዓልቲ። ዋ። ዋ። ወዲ ደኣ ኣብ ርእሰይ እንዲ ክድብ ጀሚሩ። ዶክተር፣ እንታይ ኢልና ተሰማሚዕና ኔርና? ሮዳስ፣ እንታይ ኣጋጢምና ኣሎ እንዳፈለጥክስ ብዛዕባ ተሰማማዕናዮ ነገር ትሓትኒ ኣለኺ? ዘጋጠመ የጋጥም። ጉዳይ ከም ትውዳእ ለይክ ተሰማሚዕና ኔርና? ተሰማሚዕና ወ። ምስ ቤንሁር ግን ጽቡቕ ጌርና ኢና ንፋለጥ። እቲ ካብ ደገ ዝመጸ ሰብ ዝውደካ ቤንሁር ድዩ? ሰላም ሰላም፣ ቅሳነት እየ ካብ ኣዱሊስ ኦንላይን ሾፕ። ኣዱሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ፣ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን፣ ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዱሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልቨርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። ወሱ። ኦኬ፣ ጽቡቕ። ሕጂ እንዲና ዳ ተረዳዲእና። ትዝክር ዶ ብዛዕባ ዛንታ ሓደ ወዲ ዘዕለልካኒ መጽሓፍ? እዋ፣ እቲ ወዲ እንታይ ክውስን ከም ዘለዎ ከማን ንስኺ ኢኺ ነጊርክኒ፣ ዝክርዮ ዶ? ጽቡቕ ጌርካ እምበር ዝክሮ። እንታይ ክውስን ከም ዘለኒ ኢኺ ነጊርክኒ። የቐንየለይ። ኣይጸላእኩኻን። ሓያል ሰብ ኢኻ። ምሳይ ምስ ሮዳስ ከም ዘየዋጽእካ ክትፈልጥ ዶ? ኣነ ስለ ዘዋጽእኒ ኣይኮንኩን እኮ እዚ ጉዳይ ኣትየዮ። ኣነ እዚ ጉዳይ ስለምንታይ ፈጺመዮስ ጽቡቕ ጌርኪ ትፈልጢ ኢኺ። ንምንታይን ብኸመይን ዕላማ ኣብዚ ኣቲኻ ጽቡቕ ጌርካ ዘክሮ። ተረሲዕካ ኢኻ ክዘክረካ እየ። በቃ ኣብ ባእስን ፈኸራን በጺሕና። ከምዚ ክኸውን ዝገበርካ እኮ እሞ ባዕልኻ ኢኻ። ሕጂ ጥራይ እቲ ናይ መወዳእታ ውሳኔኻ እንታይ ምዃኑ ንገረኒ። ሮዳስ ርድኣኪ ኣሎ ድዩ? ክደግመልኪ ካልኣይ ግዜ። ኣነ ነዚ ጉዳይ እዚ ፈትየ ኣይኮንኩን ኣትየዮ፣ ተገዲደ እየ ኣብዚ ውሳነ እዚ ኣትየ። ምርጫ ኣይነበረን። ስዕረትካ ካብ ሕጂ ይጅምር ኣሎ። ሓያል ሰብ ኣይኮንካን። ምሳኺ ኣለኹ እንዳበልካ ከተታልለኒ ትኽእል ነይርካ ኢኻ። ኣቲ ተቐንቅቲ ሮዳስ፣ ብኽፍኣት ግብሪ ደኣ ከመይ ገይረ ምሳኺ ከዋድር? መምህረይ ምዃንኪ እባ ኣይትረስዕዮ። ምስጢረይ ንቤኑር ክትነግሮ ስለ ዝኾንካ፣ ኣቐዲመ ገለ ነገር ክውስን እየ። ብዝገብሮ ውሳኔ ኸኣ ኣይትሓዘለይ ኢኻ። እዋ፣ ውሳነኺ ግን ከም ካልኣይ ገበን ኮይኑ ንዓኺ ከይሕተክስ ካልኣይ ግዜ ሕሰብሉ። ማለትሲ፣ እዚ ኣባይ ክትፍጽምዮ ሓሲብኪ ዘለኽስ ከቢድ ከይከውን። ኩሉ ገበን እዩ። እቲ ዝዓበየ ገበን ዝገብሮ ዘለኻ ኸኣ ንስኻ ምዃንካ ኣይትረስዕ። ሕራይ፣ ጽቡቕ ገይረ ኸኣ ክርእየካ እየ፣ ብሓንሳብ ኣለና። እዋእ። ብጣዕሚ እዩ ዝገርመኒ። እዚ ርድኢት እዚ ኣብ ኩሉ ኤርትራዊ እዩ ዘሎ። ከምኡ ኢኻ ክኸውን ዘለዎ እምበር፣ ተሰዲድካ ሃገር ተቐይርካ፣ ሙሉእ ብሙሉእ ቋንቋኻ ቀይርካ ክትምለስ ማራ እዩ ከማን ዘሕፍረካ። ንርእየኩም ዲና ዘለና? ኣብቲ ትቕመጥዎ ዓዲ፣ ኣብ ዓዲ ጓና ነዊሕ ዓመታት ምስኦም ተቐሚጥኩም፣ ብቋንቋኦም እናተዛረብኩም፣ ቋንቋ ኣዴኹም ከኣ ንሓንቲ ቃል ከየምልእኩም ከኣ ኣብዚ መጺእኩም ከኣ ትደግምዎ ትዛረብዎ ኣለኹም። እዚ እኮ እዩ ጽቡቕ ነገሩ። ንሕና ግዳ ኣብዚ ተወሊድና ዓቢና ዝኸድና። ኣብኡ ተወሊዶም ዝዓበዩ፣ ቋንቋ ኣዲኦም ከየዕበሩ፣ ብቋንቋ ኣዲኦም ክዛረቡ ክትሰምዕ እኮ ብጣዕሚ እዩ ዘኹርዕ። ክገርመካ ኢሎም ሓወይ፣ በንጻር ናይዚ ንብሎ ዘለና ከኣኒ፣ ገሊኦም ከኣ ኣብ ትሕቲ ኣዲኦም፣ ኣብ ዝዓበይሉ ገዛ ኮይኖም፣ ናይ ቋንቋ ኣዲኦም ከም ዘይመልኩ ወልደፍደፍ ኢሎም ክዛረቡ ከኣ ቁርብተይ ቅር ይብለካ እዩ። ኣብ መንጎ ብሉጽ ክብርታት፣ ብሉጽ ሕብረተሰብ ዘለዋ ሃገር እኮ ሓደ ካብ 100 ዕሽር ክትረክብ ሕጊ ተፈጥሮ እዩ። ከም ናይ ቤንሁር። ርሑቕ ከይከድናስ ከም ናይ ቤንሁር ኣለና። ቤንሁር። ናይ ቤንሁር ገዲፍካ ተዛረብ። ናይ ቤንሁር እኮ ኣነ ብጣዕሚ እዩ ዝገርመኒ። ኣብ ሓጺር ግዜ ንጽቡቕ እምበር ንሕማቕ ዝቕየር ሰብ ኣሎ ኢልካ ትሓስብ? ባዕሉ ፈልጥ። እንታይ ኸ ወርሒ ተሪፋ እንዳበለ ክሳብ ሕጂ እንታይ እዩ ዝገብር ዘሎ? ወርሒ ተሪፋትኒ? እዋ። ናበይ ክምለስ? ቀሪበ እየ ዶ ክኸይድ እየ ወርሒ ዶ ገለ ተሪፍኒ እንዳበለ ክሳብ ሕጂ ከምኡ ዝዛረብ ኣሎ። ኣይነገረኩምን እንዲ? እንታይ ኢሉ ክነግረና? እንታይ ኣሎ ድዩ ሓድሽ ነገር? ኣብቲ ዝቕመጦ ዝነበረ ሃገር ሕማቕ ወልፊ ሒዝዎ ንሓንቲ ትሕቲ ዕድመ ጓል ዜጋ ብዘይ ናታ ድሌት ዓሚጽዋ። ዓሚጽዋ? ትሕቲ ዕድመ ቆልዓ ክዓምጽ እዩ ካብዚ ባሕርን ጣሕርን ሰጊሩ ከይዱ? እንታይ ከ ኢሎሞ? እንታይ ትጽበ? ግቡእ መቕጻዕቲ ቀጺዖም ካብቲ ዓዲ ጠሪዞሞ። ተጠሪዙ? እዋ፣ እንታይ ኢኻ ትብል ዘለኻ? ተጠሪዙ እዩ መጺኡ? ተጠሪዙ እዩ መጺኡ። ገሪሙኒ ዘሎ ግን ስጋ ሕጂ ነገረኩም ኣይፈለጥኩምን ማለት ድዩ? እንታይ ኢሉ ክነግረና? ኣይምለስን እየ ተጠሪዙ እየ መጺኡ ኢሉስ ክነግረና? ታንኳ እንታይ ኢሉ? I don't know። ከምኡ ኢልካ ድዩ ዘይንገር ኮይኑ? እምበር ተጠሪዙ እዩ፣ ቤንሁር ተጠሪዙ እዩ መጺኡ። እዋይ ክፋእ፣ እዋይ ሰብ ኣይስማዕ፣ እዋይ ሮዳስ ኣይትስማዕ። እውይ ሮዳስ ተሰሚዓ ዳ ክትፍንትር እያ። ሮዳስ? መን እያ ሮዳስ? ኣንታ ኣብዚ ዕረፍቲ ኢሉ ምስ መጸ ንሓንቲ የጀርራ ነይሩ። ሕጂ ኸኣ ጠኒሳስ ንወጻኢ ስደደድ እንዶ ገለ ትብሎ ኣላ። ኣብ ሕማቕ ኩነታት እዩ ዘሎ። ካብ ቤንሁር ትጽበላ ከይትብለኒ። እወ። ንሱ እዩ ካብኣ ክጽበ ዝኽእል እምበር ንሳ ካብኡ ክትጽበ ኣይትኽእልን እያ። እውይ ሮዳስ ተዋሪዳ። ወይ ክፋእ። ኣታ እንታይ ደኣ መን ዘረባ ኢኻ ትዛረብ ዘለኻ? እዋይ፣ እዋይ ቤንሁር እዚኣ ኮይኑ ዕድሉ። ስማዕ እንዶ ቤንሁር፣ ብዛዕባ ጉዳይና እንታይ ትገብር ኣለኻ? ብዛዕባ ናይ ምንታይ ጉዳይ ትዛረቢ ኣለኺ? ፈጺሙ ኣይተረድኣንን። ንዓኻ ደኣ ከመይ ገይሩ ክርድኣካ? ኩሉ ክውድኣልካ ዝኽእልን ክገብረልካ ዝኽእልን ሰብ ጌርካ እንዲኻ። ሕጂ እውን ብዛዕባ ናይ ምንታይ ሰብ ትዛረቢ ኣለኺ? ፈጺሙ ኣይተረድኣንን። እቲ ሰብ ቅድሜኻ ዝሓዝክዎ ሰበይ ነይሩ። ሰብ ምዃኑ ከይተርፍ ግን ረብሓ ቀዲሙ። ሮዳስ፣ ኣነ እኮ ብዛዕባ ምንታይ ትዛረቢ ኣለኺ ኣይተረድኣንን እብለኪ ኣለኹ። ብዛዕባ እንታይ ይዛረብ ኣለኹ ጽቡቅ ገይሩ ተረዲኡካ ኣሎ። ክርድኣካ ዘይትደሊ ተኾንካ ግን ኣይርድኣካን እዩ። ብዛዕባ እቲ ናይ ጥንሲ ጉዳይ ክትዛረቢ ዘለኺ መስለኒ። ብዛዕባ ናይ ጥንሲ ደሓን ንግዚኡ ቦትኡ እሞ ንግደፎ። ሕጂ ግን ብዛዕባ እቲ ኣነ ጥራይ ዝፈልጦ ምስጢርካ ክዛረብ እየ መጺአ። ምስጢር? እንታይ ኢልኪ ክትዛረቢ? ክዛረብካ ኣይኮንኩን። ንሕጊ ነጊረ ጠልጠል ከብለካ እየ። ሮዳስ፣ እንታይ ትዛረቢ ኣለኺ? ምሳይ ክትነብሪ ትደልዪ እንዲኺ? ምሳኻ ክነብር ኣይደልን እየ። ቀደም እየ ክነብር ዝደሊ ነይረ። ሕጂ ግን ፈንፊነካ እየ ክትፈልጥ። ሓደ ነገር ክነግረካ ግን፣ እቲ ክልተ ዝበልኩኻ ነገር ግድን ግበረለይ። ሮዳሰይ፣ በጃኺ፣ በጃኺ እሞ ንረዳዳእ። ሮዳሰይ። ኣንታ ታይ መዓት እዩ ወደይ። ዋእ፣ እምበኣር ሕጂ ሮዳሰይ ኢልካኒ። ሮዳስ፣ በጃኺ እሞ ተረድእኒ። ኣነ ዝግበረለይ ትብልዮ ዘለኺ ልዕሊ ዓቕመይ እዩ። ፈጺመ ከኣ ክገብሮ ኣይክእልን እየ። ብዛዕባ እዚ ምስጢር እንተተዛሪብኪ ግን፣ እንታይ ክገብረኪ ክእል ኣነ ከርእየኪ እየ። ብዛዕባ እዚ ናይ ጥንሲ ጉዳይ ከኣ እንታይ ክገብር ይኽእል ሓቢርና ክንርእዮ ኢና። እወ። ጽቡቕ ትፍክር። በል ክነግረካ፣ ንስኻ ፍኽርኻ ቀጽል። እንታይ ከም ትገብር ከኣ ክጽበየካ እየ። ኣነ ኸኣ እንታይ ከም ዝገብር ተጸበየኒ ክርእየካ እየ። ዋ! ኣንታ እዛ ጓል እምበር ገቢላ። ቲታስ ዓርከይ፣ ህይወት ከመይ ኣሎ? ክላ፣ ህይወት ህይወት ኣሎ ኢልካ ኢኻ። ኣዲ ህይወትን ገብረ ህይወትን ናብ ገለ ሒዞም ጠፊኦም፣ እንታይ ህይወት? ኣላሲ ዓርከይ። መቸም ዘረባ ይምነወካ ድዩ? ነግረካ እንዶ፣ ቤንሁር ከመይ ኣሎ? ቤንሁር ዳ ጽቡቕ፣ እንታይ ከይከውን? ንዓይ ከፊኡኒ ዘሎ፣ ኣነ ብጣዕሚ ሕማቕ ኣለኹ፣ ንዓይ ከፊኡኒ። እዋ፣ እንታይ ደኣ ሕጂ ዝተወዳእካ ትመስል? ማዕረ ክንዲ ዝተማርር ዘለኻ። እንታይ ዝተፈጥረ ሓድሽ ነገር ኣሎ ድዩ? ሓድሽ? ምስ ቤኖር ደኣ መዓት ሓድሽ ክነግረካ፣ ቤኖር ካብ ገዛ ደገ ተወፂኡ ማእሙና ነገር ሒዙ መፅእ፣ ነገር ሒዙ መፂኡ እንታይ ክንገብር፣ እንታይ ይሓይሽ፣ ኣማኽረኒ ገለ እናበለ ንዓይ ከኣ ኣብ ነገር እትወኒ። ነግረካ እንዶ፣ ቤኖርስ ናይ ምምላስ መደብ ኣለዎ ድዩ? እንታይ ፈይጠመልካኒ? ወርሒ ተሪፋትኒ እናበለ ነዞም ኩለን ኣዋርሕ ወዲእወን። ዓመታት ክጸንሕ እዩ ዝመስል። እምበርከ ድሕሪ ዓመታት ክምለስ ተስፋ ኣለዎ? እንታይ ሳክት ዓመታት ክጸንሕ እምበር፣ እንታይ ክገብር ከ ዓመታት ክጸንሕ? ክምለስ እዩ እምበር እንታይ? ካብ ሰብ ከይትሰምዖ እምበር፣ ብኸመይ ከም ዝመጽእ ኤዶም ዓርክኻ ነጊርኒ እዩ። እንታይ ብኸመይ? ብኸመይ መጺኡ፣ ንኽንደይ መጺኡ ኢልካ? ከም ሓውኻ መጠን ደኣ ክትፈልጦ እንድዩ ዝግባኣካ። ክትፈልጦ ኸኣ ባዕሉ እዩ ክነግረካ ዝግብኦ። ዋ ፋኒ፣ መእተዊ በዚሕካ፣ እንታይ ዲኻ ክትነግረኒ? መርድእ ዲኻ ክትነግረኒ? ቤኖር ሓውኻ መይቱ መጺኡ ኣይትብለንን ትኸውን፣ ብሓንሳብ ኢና ዘለና። መይቱ ይመጽእ። ከምኡ ኣይኮነን፣ ክትሰምዖ ከቢድ ኣይኮነን፣ ግን ከም ሓውኻ ከቢድ እዩ። ፋኒ፣ ሕጽር ብዝበለስ ናብቲ ኤዶም ዓርክኻ ዝበለካ ክንኣቱ ንኽእል ዶ? ክትነግረኒ ትኽእል ዶ? እሰይ፣ ቤንሁር ሓውኻ ግዙእ ናይ ስምዒታት እዩ ነይሩ። ኣብቲ ዝነብሮ ሃገር ከኣ ሓንቲ ጓል ዜጋ ተጋሲስዋ። እንታይ ተጓሲስዋ? እንታይ፣ ኖ፣ ኖ፣ እዚ ኣይከውን፣ ፍጹም ተጓሲስዎ ዝበሃል ነገር የለን። እዚ ኣይከውን፣ እዚ ሓቂ ክኸውን ኣይክእልን። ሓቂ እንድየ ዝብለካ ዘለኹ፣ እመነሉ እምበር። ኤዶም ዓርክኻ እኮ እዩ ነጊርኒ። ኣብቲ ዝነብሮ ሃገር ሓንቲ ጓል ዜጋ ዓሚጹ መጺኡ፣ ብኸምኡ እዩ ተጠሪዙ ኢልካ። እንታይ ኢኻ ትዛረብ ዘለኻ? እዚ ትብሎ ዘለኻስ ሓቂ እዩ። ኣነ ሓቂ ኢለ ክኣምኖ ማለት እዩ። እዚ ድራማ ጥራይ ክኸውን ዝኽእል፣ እዚ ሓቂ ኣይኮነን፣ ድራማ እዩ። ተጋግዩ ኣሎ እሱ ወይ እስኻ ደይ እዝንኻ ስምዒካ ኣሎ፣ እዚ ሓቂ ኣይኮነን። ቤኖር ሓወይ ተጠሪዙ ክመጽእ ኣይክእልን። ኤዶም ዓርከይ እንድዩ ነጊርኒ። ተጠሪዙ መጺኡ ኢልካ፣ እመነሉ እምበር። ፋኒ፣ እንታይ ኢኻ ትዛረብ ዘለኻ? ነዚ ትብለኒ ዘለኻ ሓድሽ ከም ዘለዎ ክቕበሎ፣ ቤኖር ሓወይ ተጠሪዙ እዩ መጺኡ፣ ኣይምለስን ዲኻ ትብለኒ ዘለኻ? እወ። እንታይ ኢኻ ትዛረብ ዘለኻ? ናይ ብሓቂ ከይትኸውን። እወ ሓቂ እዩ። ኤዶም ዓርከይ እንድዩ ነጊርኒ። ተጠሪዙ እዩ መጺኡ ኣይምለስን ኢሉኒ። ኣንታ እንታይ እወ ብለኒ ተረጋጊ። ኣይምለስን ኢኻ ትብለኒ ዘለኻ። እወ። እሰይ! እሰይ! ፈሊጥካ ዲኻ ንስኻ? ነጊራትካ ድያ? መን ክነግረኒ? ሮዳስ። ሮዳስ ኣይነገረትኒ፣ ካልእ ሰብ እዩ ነጊርኒ። ካልእ ሰብ ደኣ እንታይ ኢሉ? ሮዳስ ንኻልእ ሰብ ኣዕሊላ ኣሎ ማለት ድዩ? ዋታ ከመይ ዓይነት ሰብ ኢኻ ንስኻ? ኣታ ከመይ ዓይነት ሰብ ኢኻ? ኣታ ቁሩብ ከተሓፍር ዶ እስኻ? ቁሩብ፣ ኣንታ ከመይ ዓይነት ፍጥረት ኢኻ? እዚ ኩሉ ባሕርን ጣሕርን ሰጊርካ ከይድካስ ጻዕዳ ንምዕማጽ ነይሩ ዕላማኻ? እንታይ ጻዕዳ? መን ከምኡ ኢልካ? መን ነጊርካ? እይ፣ ቶንኳ ትስምብድ ኣለኻ። ኣነ ምስማዕ ኢሉ ሰንቢድካ? መን እዩ ከምኡ ኢልካ? እዚ ሓሶት እዩ። ኣነ ኣነ ይትበል ኣታ፣ ኣነ ይትበል። ኣነ ኢልካ ዲኻ ብዛዕባኻ ክትነግረኒ? ኣነ ክነግረካ እየ ብዛዕባኻ። ንስኻ ክነግረካ ሓደ ብላሽ፣ ዘይረብሕ፣ ሙሽሙሽ ከም ገለ ዓይነት ሰብ ኢኻ ክትፈልጥ። ሓራይ? ፈትየ ኣይኮንኩን። ፈትየ ኣይኮንኩን። ፈልጥ፣ ፈቲኻ ኣይኮንካን። እንታይ ደኣ ገበርካ ንስኻ? ንስኻ ፈቲኻ ኣይኮንካን። ተገዲድካ ብዘይ ድሌትካ ጻዕዳ ዓሚጽካ። ካብኡ ኸኣ ተጠሪዝካ መጺኻ ናብዚ። ታውካ ትስምብድ ኣለኻ። ኢሂ ተጠሪዝካ መጺኻ ስለ ዝፈለጥኩ ስለ ዝሰማዕኩ ድዩ ሰንቢድካ? ካብ ደገ ምሽ ናብ ተጠሪዝካ መጺኻ ክትፈልጥ ካብዚ ገዛ ኸኣ ኣነ ናብ ገለ ክጥርዘካ እየ። ዋላ ከምዞም ሕሙማት ከልቢ ምሽ ኣለዉ በዚ ድርፎ ኸይድካ ተጽድፎም መኪና ጌርካ ኣብኡ ጉሒፍካዮም ትመጽእ። ከምኡ ኣብኡስ ጉሒፈካ ክመጽእ እየ ንዓኻ። ካብ ሕጂ ምክብባር ዝበሃል የለን ምሳኻ። መዓልታዊ ጉዳያት ትመጽእ፣ መዓልታዊ ጉዳያት ትፈጥር። ሰላማት ወዲእና ኢና ንስኻን። ካብ ሕጂ ብዛዕባኻ ይሓሊ፣ ብዛዕባኻ ይሓስብ። ተወዲኡ። ወዲእና ኣለና። ብቻ ሃስያ ንዘረባ ጸልእ ኣለኹ። ዘረባ ጸልእ ኣለኹ ኣለኒ። ኣንታ እንታይ? ከመይ ከመይ እዩ? ከመይ ከመይ እዩ ተፈጢሩ? ተሰሪሑ ድዩ ዋላ ተወሊዱ? ናይ ምንታይ ምስጢር ኢኻ ክነግረኪ ኢልካኒ? ንገረኒ እባ። ናይ ቤንሁር ዝበሃል በዓል ታሪኽ ሰብ። ኣይ፣ በዓል ታሪኽ ባይ ትበሎ። ቤንሁር ዳ እንታይ ጽቡቕ ታሪኽ ኣለዎ ኮይኑ እዩ? ሕማቕ ይኹን ጽቡቕ ኩሉ ታሪኽ እዩ። እቲ ፍልልይ ግን ኣብ ዘኹርዕን ዘኽዕብን ምዃኑ እዩ። ውይ፣ ፍሉጥ ፍሉጥ። ናይ ቤንሁር ኩሉ ዘኽዕብ ድዩ? ንገረኒ ጥራይ ፋኒ። ኣንቲ ኣብቲ ዝነብሮ ሃገር ሓንቲ ጓል ዜጋ ዓሚጹ ተጠሪዙ መጺኡ ኣሎ። ጓል ዓሚጹ? እውይ ኣነ። ክገርመኪ፣ ኣነ ተገሪመ እምበር ኣይሰንበድኩን። ምኽንያቱስ ካብ ቤንሁር ትጽበዮ ነው። እንታይ? እውይ ኣነ፣ ሮዳስ ደኣ እሞ ክትጽለል እንድያ፣ ፈሊጣ ዶ ኸ? ንሳ እኳ ዝፈለጠት ኣይመስለንን። ኣነ እየ ቀዳማይ ፈሊጠ። እቲ ኤደም ነጊርኒ። ጽቡቕ። ብዙሕ ግዜ እንዳተዋራዝያትለይ፣ እዚ ሕማቕ ወረ ባዕለይ ከይደ። እዋ፣ ኣንቲ ናበይ ኮፈሊ? እንታይ ኢልካ ክትነግርያ? ከይደ ክነግርያ እንታይ ኣሎ? ኮፈል ጥራይ። ኣነ ምስጢር ኢለ ንዓኺ ተነገርኩስ ክትድርጉሕላ? ጥራይ ኬድኪ ሻሂ ኣምጽለይ። ሚዛ። ሰላም። ሰላም፣ ሰላም። እንቋዕ ደሓን መጻኻ። መዓስ ኢኻ መጺእካ? ሕጂ ደኣ ሰሙን ገይረ ኣለኹ። ኣጋጣሚ ኮይኑ ተራኸብና። እወ፣ ከም ዝመጻኻ እኮ ፈሊጠ ነይረ እየ። ሰሚዓ? መን ደኣ ነጊርካ? እቶም ሽግረይን ጸገመይን ዘዕለልካዮም ሰባት። ናይ ምንታይ ሽግር ሕመቕ? ብዛዕባኻ እኮ ምስ ዝኾነ ሰብ ኣየዕለልኩ። ምስ ፋኒ ብምንታይ ከም ዝመጻኻን ከም ዝተጠረስካን ኣዕሊልና ነይርና። እሞ ምስ ፋኒ ኣዕሊልካ ማለት እኮ ምስ ህዝቢ ዓለም ሙሉእ ኣዕሊልካ ማለት እኮ እዩ። ሓንሳብ ኣይትጋገ። ፋኒ ከም ትብሎ ዘለኻ ዓይነት ሰብ ኣይኮነን። ጽቡቕ ገይረ እየ ዝፈልጦ ኣነ ንፋኒ። ቀደም ጽቡቕ ጌርካ ትፈልጦ ነይርካ ክትኮን ትኽእል እንዲኻ። ሕጂ ግን ተቐይሩ እዩ። ክንደይ ዓመት ዳዲ ኮይኑ ዘሎ ካብ ደይንረኽቦ? ሰብ እኮ ክቕየር ይኽእል፣ ዘይክቕየር ይኽእል። ፋኒ ከም ዘይቅየር ጽቡቕ ገይረ እፈልጥ። ተቐይርካ ዘለኻ ንስኻ ኢኻ ዝዓርከይ። ኣነ ደኣ ኣብ ምንታይ እየ ተቐይረካ? ብምንታይ ከ ዘይተቐየርካ? ሓውና ክንብል እኮ ሓፊርና ኢና። ግብርኻ እኮ ማራ እዩ ዘሕፍር። ብኣይ ደኣ እንታይ ኮይነ ኢልካ ኢኻ ትሓፍር? እንታይ ከ ዘየሕፍር ኣለኒ? ባህርያትካን ግብርኻን እኮ ወዲ ሃገርና ኤርትራዊ እዩ፣ ሓውና ክንብልስ ሓፊርና። ተሓጒስኩም ዶ ዋላ ሓፊርኩም? ሽግር ናይ ሰብ ከም ዘሐጉሰኩም ደኣ ጽቡቕ ገይረ እንድየ ዝፈልጥ። ኤርትራውያን ብሽግር ናይ ሰብ ንደናገጽን ንተሓጋገዝን ሰብኣውነት ዘለና ሕብረተሰብ ኢና፣ ኦኬ? ስማዕ ኣሎ፣ እንታይ ኢኻ ደኣ 10 ሻዕ ኤርትራ ኤርትራ ትብል? ኣነ ኸ ኤርትራዊ ምዃነይ ረሲዕካዮ ዲኻ? ዜግነትካ ኤርትራዊ ክትኮን ትኽእል ኢኻ። በቲ ግብርኻን ባህርያትካን ግን ኤርትራዊ ክትኮን ኣይትበቅዕን ኢኻ። ምሽ ዶ? ሰሚዐካ ኣለኹ። ሓሳብ፣ ሓሳብ፣ ሓሳብ። ኣንታ እንታይ ኢኻ እንዳፈራሕካ ትጥምተኒ? ወረ እንታይ ወሪድካ ኸ ምጽእ ደልየኪ ኣለኹ ዝበልካኒ? ሓደ ነገር ተፈጢሩ። ሕጂ ኣነ ምስ ነገርኩኺ እንታይ እዩ ክስምዓኪ እንዴ? ኣንታ እንታይ ነገሩ? ናይ ምንታይ ነገር? ተጸሊሉ ድዩ? መን ክጽለል? ቤንሁር? ቤንሁር ዳንታ ክጽለል? ንዓና እምበር የጸልለና። ኣንታ ቆልዓ፣ ካብዚ ንላዕሊ ክጻወረካ ኣይክእልን እየ። ቤንሁር እንታይ እዩ ኮይኑ? ቤንሁር ተጠሪዙ። ተጠሪዙ? እንታይ ምጥራዝ እዩ እዚ ኸ? ካን ካብቲ ዝነበሮ ዓዲ ጨሪሹ ተሰጒጉ ኣይምለስን እዩ ዲኻ ትብለን ዘለኻ? በቃ፣ ወዲኡ። ካብቲ ዝነበሮ ዓዲ ጠቕላላ ተጠሪዙ መጺኡ ኣይምለስን እዩ፣ ወዲኡ። እዋይ ውርደት! እዋይ ክፋእ! ኣንታ እንታይ ኢኻ ተስምዓኒ ዘለኻ? መጠረዚ ምኽንያት ምስ ሰማዕኻ ደኣ ከመይ ክትጽለሊ ኢኺ ሓትነይ? ኣንታ እንታይ እቲ ምኽንያት? ይገርመኪ ሓትነይ፣ ሓንቲ ትሕቲ ዕድመ ጻዕዳ ቆልዓ ዓሚጹ። ኣንታ እንታይ ስምዒ እዚ? እዚ ኩሉ ወርቅና ሸጥና ዘለና ነጊፍና የእቲናዮሲ ትሕቲ ዕድመ ቆልዓ ንምዕማጽ እዩ ነይሩ? ባዕሉ ፈልጥ ሽግር ረኺብና። ጽንዓት ሃብኩም ዘይበሃሎ ሞት ኣጋጢሙና። መሽኪናይ ቤኑር ሓወይ፣ መንግስተ ሰማይ የዋርሶ። ኣንታ እንታይ ኢኻ ትብል? ሞይቱ ድዩ? ነብሱ ዶ ኣጥፊኡ እዩ? ኣይመተን፣ ግን ሞይቱ እዩ። ካብዚ ዝዓቢ ሞት የለን። ዳርጋ ሞት እዩ ክበሃል ዝከኣል እዚ። ኣሕ፣ እወ ኣነ ህይወት ብኻ ባጋሕ ኢሉ። ኣበይ ኣሎ ሕጂ? እንዴ፣ ኣበይ ምኾንና ኢና? ወላ ሓንቲ እኮ መትሓዚ የብሉን። ወፂኡ ኣሎ፣ ግን ሕጂ መፂኡ ኸውን እዩ። ደሓን፣ ኣነ ኣብዛ ቀረባ ትብጻሕ ኣላትኒ። በጺሐ ክመጽእ እየ። ሓትነኻ መጺኣ ነይራ። ከይትወጽእ፣ ካብ ገዛ ከይትወጽእ ኮፍ ኢልካ ጸንሓኒ ኢላትካ በሎ። ሕጂ ግን ኣነ ከይደ። በቃ፣ ሓረይ፣ ሓረይ፣ ሓትነይ። በቃ፣ ከምኡ ክብላ እየ ሓትነይ። ሓረይ። ኦ፣ መርሓባ ሓትነይ። ኣንታ ዓንጃል! ዓንጃል፣ ዓንጃል! ዋ፣ እንታይ ደኣ? ዓንጃል፣ ኣንተ ስስከ፣ ዓንጃል! ሕጂ ኸ እንታይ ትእሰይ ድዩ ነጊርኪ? እንታይ ይምልከተካ ናይ ዝነገረኒ? ኣንታ ጥሩዝ፣ ጥሩዝ ወጥሩዝ ብላሽ። እሞ እንታይ ፈትየ ዶ ተጠሪዘ? ድዩ ኣጋጢሙኒ እዩ? ኣንታይ ትሓፍር እንዲኻ ኸ? ፈትየ ድየ ትብለኒ? ኣብ ዘየእቱ ኣቲና ተዓዲና ኣቲናካስ ነዚ እዩ ነይሩ? ሕማቕ መዓልቲ ውዒለ ተሓትነይ። በቃ ኣይሓሰብኩዎን። እንታይ እሞ ክገብር? ዘይትሓስብ ኣብዲ ኾንካ እምበር ኣንታ ሕማቕ። ሕጂ ደኣ እሞ ተጣዒሰ እንድየ። ግን ከኣ ተጣዒስካ ዝግበር ነገር የለን። በቃ። ሕጂ ደኣ እንታይ ክምለስ? ክዑ ዶ ይሕፈስ እዩ? ቅድሚ ምጥራጥካ እዩ እግሪ ምእካብ ነይሩ። እሞ በቃ ተሓትነይ፣ ኩሉ እቲ ዝኾነ ኮይኑ፣ ሕጂ ጥራይ እንታይ ክንገብር ከም ዘለና ንሕሰብ። መዋረዲ መስሓቂ ሰብ እንዲኻ ክትገብረና። ኣንቲ ሓትነይ፣ ብዛዕባ ሰብ እንዶ ንሕሰብ ሕጂ። ብዓብዪ እቲ ሽግር ኣነ ደይኮንኩን ተሰኪመዮ ዘለኹ። ባዕልኻ ዘምጻኻዮ ሽግር እሞ እንታይ ግበሩ ትብለና ኣለኻ? ኣንታ ድርባይ፣ ድርባይ ወድርባይ፣ ሕጂ እንታይ ክትኮን ኢኻ ትደሊ ዘለኻ? እንታይ እሞ ክሓስብ እየ? እንታይ ከም ዝሓስብ ከማን ንባዕለይ ኣይፈለጥኩን ዘለኹ። ለካ ሕጂ እዩ ዝርድኣኒ ዘሎ። ከም ዘይትምለስ ፈሊጥካ ኢኻ ገንዘበይ ምለሱለይ ትብል ዝነበርካ። እንታይ ደኣ እሞ ክገብር? ከምኡ ገይረ ገንዘበይ ተደይ ኣኪበስ ብምንታይ እየ ክነባበር? ድላይካ ግበር። ኣንታ ድርባይ፣ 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 ሙሽሙሽ። ክላ ወዲ ሕልፈኒ። እዚ ቆልዓ እዚ። እሰይ! ኣታ እሰይ! ቤኖር፣ ከመይ? ጉዳይ ከመይ ይኸይድ ኣሎ? ሕማቕ፣ ብጣዕሚ ሕማቕ። ኣታ ምሳኻ ደኣ ኩሉ ሕማቕ፣ ኣታ ኩሉ፣ ኩሉ፣ ኩሉ ምሳኻ ኩሉ ሕማቕ እዩ። ጽቡቕ ዝበሃል የለን፣ ትፈልጥ ዲኻ? ወላ ሓንቲ ጽቡቕ የለን። እሰይ፣ ሕጂ እዚ ዓውዓው ዘረባ ገዲፍና እንታይ ክንገብር ኣለና ህድእ ኢልና ንዘራረብ። ጉዳይ እንታይ ጌርካ? ናብ ምንታይ በጺሑ ኣሎ? ምስ ዶክተር ብዛዕባ እቲ ናይ ጥንሲ ጉዳይ ተዘራሪብና ተረዳዲእና ወዲእና ነይርና። ጉዳይና ብዛዕባ ጥንሲ ጥራይ መስለኒ። ሮዳስ። ኣታ እዛ ሰብ እዚኣ ደይትገድፋ ኢኻ። ሮዳስ ትበሃል ሰብ ደይትገድፋ። ግድን ኣብ ዝተላዕለ ርእስስ ሮዳስ ትበሃል ሰብ ክትለዓል ኣለዋ? ብዛዕባ እቲ ተጠሪስካ ከም ዝመጻኻ ብምንታይ ከም ተጠረስካን ክትፈልጥ ኣይትፈልጥን። ኣይትፈልጥን እያ። ሓንቲ ክሓተካ። ምስ ዶክተር ሓደ ነገር ተሰማሚዖም ኣለዉ። ንስኻ ገንዘብ ክትገድፈሉ፣ ንሱ ኸኣ እቲ ወረቐት ክጽሕፈልካ፣ ንሱ ኸኣ እታ ጉዳይ ክፍጽመልካ። ኣብ ህይወትካ ክንደይ ዝኾን ገንዘብ ኣለካ? ሓቂ ሓይሽ፣ ብጀካ እዛ ንዶክተር ዝጉዶ ገንዘብ ኣብ ህይወተይ ወላ ሓንቲ ገንዘብ የብለይን። ጽቡቕ። እሞ ምስ ዶክተር እንድሕር በዚ ተሰማሚዕኩሞ ዘለኹም መሰረት፣ ዶክተር ጉዳይካ ተወዲእልካ፣ ንስኻ ኸኣ ኩሉ እቲ ገንዘብ ተገዲፍካሉ፣ ኣብ ህይወትካስ ወላ ሓንቲ፣ ሓንቲ ሳንቲም ዘይብልካ ኢኻ ክትተርፍ ማለት ድዩ? ዋንታ መልሰለይ፣ ድንድን ኣይትበል መልሰለይ። ብምንታይ ዳ ክትነብር ትሓስብ ኣለኻ ዳ? እዋይ፣ እዋይ ቤኖር፣ እዋይ ቤኖር። ወላ ሓንቲ ተስፋ የለን። ወይ እዛ ስድራና ዝገደፉልና ገዛ ሸጥና ንሕና ተኻሪና ንነብር፣ ነቲ ዝሸጥናዮ ኸኣ እናበላዕናዮ፣ እናጥፋእናዮ፣ እናጥፋእናዮ ንኸይድ። ባይ። ብኻ ስኻ ከይመጽኻ፣ ብኻ ከማን ዘይተወለድካ ኣይኮነን፣ ብኻ ከይመጽኻ ተሪፍካ። ሕጂ እዚ ዓውዓው ዘረባ ገዲፍና እንታይ ክንገብር ኣለና ህድእ ኢልና ንዘራረብ። ጉዳይ እንታይ ጌርካ? ናብ ምንታይ በጺሑ ኣሎ? ምስ ዶክተር ብዛዕባ እቲ ናይ ጥንሲ ጉዳይ ተዘራሪብና ተረዳዲእና ወዲእና ነይርና። ጉዳይና ብዛዕባ ጥንሲ ጥራይ መስለኒ። ሮዳስ። ኣታ እዛ ሰብ እዚኣ ደይትገድፋ ኢኻ። ሮዳስ ትበሃል ሰብ ደይትገድፋ። ግድን ኣብ ዝተላዕለ ርእስስ ሮዳስ ትበሃል ሰብ ክትለዓል ኣለዋ? ብዛዕባ እቲ ተጠሪስካ ከም ዝመጻኻ ብምንታይ ከም ተጠረስካን ክትፈልጥ ኣይትፈልጥን። ኣይትፈልጥን እያ። ሓንቲ ክሓተካ። ምስ ዶክተር ሓደ ነገር ተሰማሚዖም ኣለዉ። ንስኻ ገንዘብ ክትገድፈሉ፣ ንሱ ኸኣ እቲ ወረቐት ክጽሕፈልካ፣ ንሱ ኸኣ እታ ጉዳይ ክፍጽመልካ። ኣብ ህይወትካ ክንደይ ዝኾን ገንዘብ ኣለካ? ሓቂ ሓይሽ፣ ብጀካ እዛ ንዶክተር ዝጉዶ ገንዘብ ኣብ ህይወተይ ወላ ሓንቲ ገንዘብ የብለይን። ጽቡቕ። እሞ ምስ ዶክተር እንድሕር በዚ ተሰማሚዕኩሞ ዘለኹም መሰረት፣ ዶክተር ጉዳይካ ተወዲእልካ፣ ንስኻ ኸኣ ኩሉ እቲ ገንዘብ ተገዲፍካሉ፣ ኣብ ህይወትካስ ወላ ሓንቲ፣ ሓንቲ ሳንቲም ዘይብልካ ኢኻ ክትተርፍ ማለት ድዩ? ዋንታ መልሰለይ፣ ድንድን ኣይትበል መልሰለይ። ብምንታይ ዳ ክትነብር ትሓስብ ኣለኻ ዳ? እዋይ፣ እዋይ ቤኖር፣ እዋይ ቤኖር። ወላ ሓንቲ ተስፋ የለን። ወይ እዛ ስድራና ዝገደፉልና ገዛ ሸጥና ንሕና ተኻሪና ንነብር፣ ነቲ ዝሸጥናዮ ኸኣ እናበላዕናዮ፣ እናጥፋእናዮ፣ እናጥፋእናዮ ንኸይድ። ባይ። ብኻ ስኻ ከይመጽኻ፣ ብኻ ከማን ዘይተወለድካ ኣይኮነን፣ ብኻ ከይመጽኻ ተሪፍካ። በስመ ኣብ። ከመይ? ጽቡቕ። ጽቡቕ። እዚ ዘለኻዮ ህይወት ጽቡቕ እንድሕር ኮይኑ፣ ጽቡቕ ጌርካ ኣስተማቕሮ ኢኻ ሓራይ። ምኽንያቱ ድሕሪ ሕጂ ኣይተስተማቕሮን ኢኻ። ምስ ኣምላኽ ትራኸቢ ኣለኺ ድዩ? መጻኢ ደቂ ሰባት ገለ ነግረኪ ኣሎ ድዩ? ኣይ እስኻ ኣንዳ ጆኬር ዘይትመስለኒ ኔርካ። ዶክተር ጥራይ እንዳ ትመስለኒ ኔርካ። ዝሓተትኩኺ ኣይመለስክለይን። ካብ ብቓላት ብግብሪ ክምልሰልካ ስለ ዝደለኹ እየ። መጻኢ ደቂ ሰባት ኣይምልከተንን እዩ። መጻኢኻ ግን ክትፈልጥ ኣብ ኢደይ እዩ ዘሎ። ውይ ሮዳስ፣ ብጣዕሚ ትፍክሪ ኣለኺ። ዋላ ሓንቲ ኣይትገብርን ኢኺ፣ ርዳእኪ ዶ? ንስኻ ከምኡ ኢልካ ሕሰብ። ዋላ ሓንቲ ኣይትገብርን ኢልካ እሞ ሕሰብ። ኣነ ግን እንታይ ከም ዝገብር ጽቡቕ ገይረ ከርእየካ እየ። ደሓን ጽቡቕ፣ ጸገም ዘለዎ ኣይኮነን። ንእግረ መገድኺ ክትፈልጥዮ ደለኪ ኸኣ፣ ብዛዕባ እቲ ናይ ሓሶት ጥንስኺ ንሓቂ ትቃልዕሉ መዓልቲ ቀሪቡ እዩ። ተረዲእኒ። ንስኻ ንቤንሁር ኣነ ናይ ሓሶት ከም ዝጠነስኩ ክትነግሮ ኢኻ። ንሱ ኸኣ ገንዘብካ ክገድፈልካ እዩ። ጽቡቕ ትምኒት እዩ። ኣይጸላእኩኽን። ጽቡቕ። በል ንስኻ ሓሲብካዮ ዘለኻ ካብ ሕጂ ጀምሮ ኢኻ። ምኽንያቱ ግዜ ከይሓጽረካ ሕራይ። ኣነ ግን እንታይ ከም ዝገብር ጽቡቕ ገይረ ከርእየካ እየ። እንታይ ጉዳይ ኢሉኪ? ገጽኪ ጽቡቕ የለን። ዋላ ሓንቲ ኣይኮንኩን። ዋላ ሓንቲ ከይበለን። ንኺድ ዶ ናብቲ ናትካ ዶክተር? ኣጋጣሚ ምስ ደንጎኺ እንድዩ ደዊለይ ጸኒሕሲ፣ ደንጒኻ ንእሽተይ ከኣ ስራሕ ረኺበ ኣለኹ ኢሉ ደዊለይ፣ ኣይትምጻኢ ኢሉኒ። ካልእ መዓልቲ ንኺድ። ምሽ ዶ? ኣበይ ኮይኑ ደኣ ከምኡ ኢሉካ ወደይ? ምሳይ ዶ ኣይኮነን ጸኒሑ ውሽጢ? መን እዩ ምሳኺ ዝጸንሕ? ከመይ ገይሩ ምሳኺ ዝጸንሕ? እንታይ ማለትኪ ኢኺ? ቤንሁር፣ እዛ ሕቶ ካብ ንዓይ ንዓኻ ትቐርብ መስለኒ። ጽቡቕ ጌርካ ነብስኻ ሕተታ ሕራይ፣ ንኺድ ጥራይ ሕጂ። እንድያማ ንዕናይ ንኺድ ሕራይ። በጃኺ ኣይትነግሪ፣ በጃኺ ኣይትነግሪ፣ እዚ በጃኺ እንተነጊርኪ እዚ ጉዳይ እዚ ንዓይ ብህይወት እዩ ዘፍርደኒ። በጃኺ ግደፊ፣ ከይትነግሪ። ናይ ብሓቂ ብህይወት እዩ ዘፍርደኒ። ኣታ ቤኑ፣ ኣታ ግደፍ እንዶኒ። ኣታ ቤኑ። ኣታ። እንታይ ክኸውን? ናይ ምንታይ ምስጢር? ናይ ምንታይ ምስጢር? እንታይ ምስጢር? እንታይ ኢለ? ሕጂ ሃተፍተፍ ክትብል ጸኒሕካ። እንታይ ኢለ ሃተፍተፍ ኢለ? ከይትነግረለይ ዶ ብህይወት እዩ ዝሕተት ነገር ክትብል ጸኒሕካ። መን ኢኻ ክትነግረልካ? በቃ እሺ። ካባኻ ድሕባእ ጉዳይ የለን። ሮዳስ እያ። ኣንታ እዛ ሮዳስ ትበሃል ሰበይቲ ገድፋ። ሕጂ ከኣ እሳ ካልእ ትፈልጠልካ ምስጢር ኣሎ፣ ብህይወት ዝሕትት ምስጢር ገለ። እንታይ ከ እቲ ምስጢር? ኣነ ፈልጦ ዶ ኣይፈልጦን? ሓደ ጉዳይ ክነግረኪ እየ። ግን ኣይትሰንብድኒ መጀመርያ። ሓደ መዓልቲ በቃ እታ ቆልዓ ካብ ድኳን ወፂኣ እናኸደት ኮላ ኣነ ደድሕሪኣ ተኸታቲለያ። እዋይ፣ እዋይ ቤኑ። እዋይ፣ እዋይ ቤኑ። ኣንታ፣ ኣንታ ኦይ ዶ ክብል ኣነ? ኣንታ ኦይ ዶ ክብል ኣንታ? ኣንታ ኦይ ክብል? ኣንታ ኦይ ክብል? ኡይ፣ ኡይ ክብል? ኣታ እሲ ሓወይ ፈትየ ኮንኩ። ፈቲኻ ደይኮንካ? ቤንሁር፣ ዝገበርካ ጌግ ጌርካ፣ ዝገበርካ ጌግ ጌርካስ ፈትየ ኮንኩን ትብል? ኣታ ከመይ ኢኻ ታስኻ ኣታ? እንታይ እሞ ክገብር በቃ? ወላ ሓንቲ። ሰላም ሰላም፣ ቅሳነት እየ ካብ ኣዱሊስ ኦንላይን ሾፕ። ኣዱሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ፣ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን፣ ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዱሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልቨርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። ክትከውን ጎረቤተይ ክትከውን ኣይመረጽኩኻን ነይረ። ኣይመረጽኩኻን። እንታይ ማዕበ ሓወይ ኮንካ እምበር ንዓኻስ በዛ ሞባይል ገይረ ርእስኻ ፋሕ ምበልኩኻ ነይረ። ኣኽ፣ ወይ፣ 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 ሕጂ ኸ ተወሳኺ ገበን። ሰላም። ሳልሳ ኣሎ። ሓንቲ ምሽ? ቴንክ ዩ። ሰላም ድዩ? ከመይከ? ሰላም እዩ። ቤላ፣ ጽቡቕ። ብምንታይ መጽየ ገሚትካ ክትኮን ተስፋ እገብር። ጠርጢረ እምበር ኣይገመትኩን። ከም ጥርጣረይ ተኾይኑ ኸኣ ጓልኩም ሃቡና ገለ ክትብል መጺኻ ምሽ? ንስኺ ትላገጺ ኣለኺ። እሞ ንስኺ እንታይ ጌርኪ? ብሰንኪ ሓወይ እኮ ሓሲረ ኣነ። ካብ ሓወይ ሕስረትን ክብረትን እሞ ጽንሓልካ። መምጺኻ ዶ ክትዛረብ? ብዛዕባ ቤኑር ሓወይ ትፈልጥዮ ምስጢር ኣለኪ? ብዛዕባኡ ዲኻ ክትዛረብ መጺኻ? ኣይተጋገኻን፣ እወ ሓቅኻ ኣለኻ። ጽቡቕ። ብዛዕባኡ እንዲየ ክዛረብ መጽየ። እቲ ሒዝክዮ ዘለኺ ቪድዮ ክትድምስስዮ ትኽእሊ ኣይትኽእልን ኢኺ? ክድምስስዮ? ኣታ ክንደይ ክትደፍሩ ኢኹም? ናይ ዓሌትኩም ገለ ድዩ እዚ ድፍረት? ክድምስሶ ከኣ እሞ ይጸበ። ክድምስሶ ተኾይኑ ከኣ እተን ክልተ ነገር ክትገብሩ። ምስ ገበርናዮ፣ እዚ ትብልና ዘለኺ ግድን ክንገብረልኪ ኣለና ማለት ድዩ? ተዘይጌርኩሞ ደኣ ክድምስሶ ይጸበ። ንሓውኻ ኣብ ሕጊ ከይደ ጠልጠል ከብሎ እየ ክትፈልጥ። እሞ እዚ ትብልና ዘለኺ ንሕና ክንገብረልኪ ከኣ ዓቕሚ የብልናን። ዓቕሚ ተዘይብልካ ደኣ እሞ ኣፍካ ሕዘለይ። ሱቕ ኢልካ ውጻእ። ሓውኻ ከኣ ንሕልፈት ክፍረድ ሱቕ ኢልካ ትርእዮ። ግደፍዮ መርሓን ኩላ፣ እቲ ቪድዮ ከተርእይኒ ትኽእሊ ዶ? እንታይ እሞ ክገብረልካ እዩ? ኣገዳሲ ድዩ ኮይኑ? ኣገዳሲ እዋ። እንታይ እሞ ክትርእዮ ኢኻ ሕማቕ ንሓውኻ ደኣ እሞ። ተተረፈካ እዩ ዝሓይሽ። ካብ መሓረይ። ኣይኮነን። ራእያ። ረሳሕ ተግባራት እሞ እንተሓርሰልካ እዩ። ኣኽለካ እዩ መሓረይ። ነዚ ቪድዮ ክትድምስስዮ፣ ነዚ ምስጢር ኣብ ውሽጥኺ ሒዝክዮ ሱቕ ክትብሊ ትኽእሊ ዶ ኣይትኽእልን ኢኺ? ኣይኮነን ዶ ክድምስሶን ኣብ ውሽጠይ ንዘለኣለም ክሕዞን፣ ንሓውኻ ናብ ሕጊ ወሲደ ጠልጠል ከብሎ እየ ክትፈልጥ። ጽቡቕ። ንስኺ ከምኡ ግበሪ እሞ፣ በዚ ጉዳይ እዚ ብሕጊ ተሓታቲት ምዃንኪ ክትፈልጢ ዶ? ብኸመይ ደኣ ንሕተት ወደይ? ቀዳማይ ነታ ቆልዓ ኢኺ ተድሕንያ ነይርኪ። ብድሕሪኡ እውን እታ ቆልዓ ኣበይ ኣላ፣ እንታይ ኮይና ዳያ የብልክን። እቲ ዝዓበየ ሳልሳይ ገበን ከኣ ኣብ ግዜኡን ሰዓቱን ሓቢርኪ ንቤኑር ብሕጊ ከተትሕዝዮ ይግባኣኪ ነይሩ። መዓረይ፣ ዋላ ንስኻ ብገበን ከም ትሕተት ትፈልጥ ዶ? ብኸመይ ክሕተት እኽእል ኣነ? ጽቡቕ። ነዚ ቪድዮ ካብ ናብ ሕጊ ትወስዶ ንሓውኻ ደምሲሰዮ ኢልካ ጉድለቱ ትሽፍነሉ ኣለኻ። ጸገም የለን። ኣነ ክሕተት እኽእል እንድየ። ልዕሊ 2 ዓመት ግን ክእሰር ኣይክእልን። ኣነ ኸ? ብውሕዱ ልዕሊ 22 ዓመት ክትእሰሪ ትኽእሊ ኢኺ። ሓራይ? ስለዚ ሕጂ ምስ ነብስኺ ተዘራሪብኪ እቲ ዝሓይሽ ወስኒ። ሓራይ? ከም ገለ ዓይነት ኣኽ ኣልሸብ። ረሳሕ ተካል መልሓሱ ኣፍካ ከልብሽነሉ። ኣንታ እንታይ መዓት እዩ? ኣነ ድሕሪ 22 ዓመት ዳኒ በዚ ጎነይ ኮይኑ ምስ ደቀይ ፂፂፂ ኢለ ካብ ኤውሮጳ ክኣቱ ሓስብ። ዓቢ ሰብ በዚ ከም ትመላለስ ፈሊጠ እየ ጸኒሐካ። ኣብ ፖስት ድዩ? ዘኪርካ ኣለኻ? በዚኣ ከም ትመላለስ ኣብዚኣ ጸኒሐካ። ዘኪርካ ኣለኻ? ወዲ ሓትና ንሮዳስ እንዲኻ ሓቂ? ኦ፣ ጽቡቕ ኢኻ ትዝክር። ሕጂ ከማን ብዛዕባ ከዘራርበካ ኢለ እየ መጺአ። ተመርዓዋ ዲኻ ክትብለኒ ደሊኻ? ኣይትተሃወኽኒ። ሮዳስ ጥንስቲ እያ ዘላ። እፈልጥ። ግቡኣ ኸኣ ክገብረላ እየ። እታ ሓወይ፣ ክንደይ ግዜ ከምኡ ኢላ ክትሓተካ ፈቲና፣ ኣሽካዕላል ጌርካ ሸለል ኢልካ ኢኻ። ምናልባት ሰብ ደይብላ ከይመስለካ፣ ሰብ ከም ዘለዋ ከዘኻኽረካ ኢለ እየ ዘለኹ። ስምዓኒ ዝሓወይ፣ ሰብ ሃልዋ ኣይሃልዋ ንዓይ ዘገድሰኒ ኣይኮነን። ኣብቲ ዝጥዕመኒ ሰዓትን ግዜን ኩሉ እቲ ዝግባኣ ክገብረላ እየ እብለካ ኣለኹ። ግቡኣ፣ ግቡኣ ክገብረላ ኢልካ እንዶ ይደጋግሞ። እቲ ደኣ ተኻላ መብጽዓ ትገብረላ። ንዓኻ ኸኣ ነጊራትካ ምሽ? ሓደ ነገር እንክነግረካ፣ ኣብቲ ዝጠዓመኒ ሰዓትን ግዜን ኩሉ ዘድልያ ነገር ክገብረላ እየ እብለካ ኣለኹ። ወዲኤ ኣለኹ። ኣንታ ምሳኻ እየ ዝዛረብ ዘለኹ። ስምዓኒ፣ ምናልባት ሰብ የብላን ኢልካ ከይትሓስብ። ከተፈራርሓኒ ከኣ ኣይትፈትን ብላዕሊ ትኹነለይ፣ ሓራይ? ግን ከይትቐስን። ትቐስን ከም ዘይብልካ እየ እነግረካ ዘለኹ። ሰሚዐካ ዝሓወይ። ቧእ። ሓንሳእ ኣለና። ኣይፈለጥካን ዘለኻ ዳኒ። ኣትዮ ወደይ። ዓጃፍ፣ ዓጃፍ፣ ዓጃፍ። ቤኖር መን ምዃነይ ኣይፈለጥካን ዘለኻ። ተዛሪበያ፣ ግን ትሰምዕ ኣይኮነትን። ንኹልና ክትለኻኽመና እያ። እንታይ ደላትካ? ከተሽቅለካ እያ። ክትእሰር ኢኻ። ፍርድኻ ቀሊል ኣይክኸውን እዩ። እንታይ ማለት እዩ ቀሊል ኣይክኸውን? ክንደይ ዓመት ክእሰር እኽእል? በቲ ዝገበርካዮ ገበን ኣብ ኤርትራ ተፈጺሙ ዘይፈልጥ ገበን እዩ። ብውሕዱ ክሳብ ንሕልፈት ገለ ክትፍረድ ትኽእል ኢኻ። ብኡ ትሕዝ ግበሮ። እንታይ ንሕልፈት? በጃኻ ኢለካ እዚ ክኸውን የብሉን። ገለ ነገር ክንገብር ኣለና። ቤኑር ማሕረር፣ ንስኻ ሽግር ከተምጽእ፣ ኣነ መፍትሒ ከምጽእ፣ ንስኻ ሽግር ከተምጽእ፣ ኣነ መፍትሒ ከምጽእ ተረባሪብና። ኣብ መወዳእቱ ተለኻኺምና ብገበን ተሓተትቲ ኮይና። እሞ ሕራይ፣ ክልቴና ካብዚ ገበን ናጻ ንኽንከውንስ እንታይ ክንገብር ኣለና እብለካ ኣለኹ። ኣማራጺ የለን። እቲ ዝኸፍአ ገበን ክንፍጽም ኢና። ሮዳስ ከነቃብጻ ኣለና። እ? እንታይ ከነቃብጻ ማለት? እዚ ክኸውን ኣይክእልን እዩ። ክኸውን ኣለዎ። እዚ ተዘይጌርና፣ ኣነ በቲ ምስ ሮዳስ ዝተዘራረብኩ ብገበን ክሕተት እየ። ንስኻ ኸኣ በቲ ዝገበርካዮ ንሕልፈት ክትፍረድ ኢኻ። ሕራይ፣ ከመይ ጌርና ኢና ከነቃብጻ ማለት? ብዛዕባ እዚ ተሸገር። ኣነ ዝፈልጦም ኣለዉ ገበርቲ እከይ ደቂ ጸላም። እንታይ ሰብ ዝቐትሉ ማለት ድዩ? ኦ፣ ኩሉ ኣብ ጸላም ዝፍጸም ነገር ኩሉ እዮም ዝገብሩ። ንዓና ፋካ ጥራይ እዮም ዝሓቱና። እሞ ገንዘብ ደኣ ካበይ ክነምጽእ ኢና? ብዛዕባ እዚ ተሸገር። ምስ ዶክተር እቲ ዝተሰማማዕናዮ ጉዳይ ግደፎ ትብሎ። ገንዘበይ ግን ምለሰለይ በሎ። ሽዑ ካብቲ ገንዘብ እቲ 50,000 ንሮዳስ መጸግዒ ንጥቀመሉ። እቲ 150,000 ኸኣ ኣብ ኢደይ ይኣቱ። ዶክተር ከሞ እንታይ ክብለና እዩ? እንታይ ክብለና እዩ? ዶክተር እኮ ዝበልናዮ እምበር ዝበለና ኣይኮናን ክንገብር ዘለና መስለኒ። በቃ ንሕና ሕራይ ንፍትን። ተወዲኡ በቃ። ካልእ ኣማራጺ የለን። እንታይ ደኣ ቀልጢፍካ መጺኻ? ኣይረኸብካዮን ዲኻ? ኣይረኸብኩዎን። ደውልሉ እስከ በጃኺ ኢለኪ፣ ኣረጋጊጹ ሰዓት ክንደይ ከም ዝኣቱ ይንገረኪ። ሄሎ፣ ኣበይ ደኣ ኣለኻ? ዝተሓተትካዮ ጥራይ መልስ፣ ሕራይ? ህይወትካ ፋሕፋሕ ኮብሎ እየ። ትፈልጥ ኢኻ ምሽ? ዝዓበየ ምስጢር ካብ ኢደይ ከም ዘሎ? እቲ ናይ ሓሶት ዝጸሓፍካዮ ናይ ጥንሲ ወረቐት። ኣበይ ጥራይ ኣለኻ ሕጂ ንገረኒ። ኦኬ፣ ጽቡቕ። ክንራኸብ ደልየ ስለ ዘለኹ ቀልጢፍካ ደውለለይ። ኣይዶን ክጽበየካ ኣለኹ። ኣበይ ኣለኹ ኢልኪ? ስራሕ ሓዳሪ እዩ ዘሎ። መዓልቲ ንቐይር በቃ። ሮዳስ፣ ግዜ ንቐትል ከም ዘለና ርዳእኪ ኣሎ ምሽ? እንታይ ኢና እሞ ክንገብር ዳኒ? ዓቕሊ ጥራይ ደሓን ሓንሳብ። ቤቲ ደኣ ደሓን ዲኺ ሎማዓንቲ? ጽቡቕ የለኽን። ሮዳስ ኣስመራ ምቕናይ ኣይፈልጣን። እቲ ኩሉ ብዛዕባኣ ዝነገርኩኻ ኸኣ ኩሉ ሰሚዓቶ። መን ነጊርዋ? እንድዒ፣ መን ነጊርዋ ደኣ ንስኺ ንገርኒ። እንድዒ፣ ንስኻ ነጊርካያ ትኸውን። ኣነ ኣይነገርክዋን እንድየ። ምናልባት ብኻልእ ሰብ ሰሚዓቶ ከይትኸውን። እሞ እቶም ንስኻ ዝነገርካዮም ሰባት እዮም ነጊሮማ። ቤቲ፣ ኣነ ንዝኾነ ሰብ ኣይነገርኩን እኮ ኢለኪ። እሞ ባዕልኻ ምስ ሰኸርካ ኢኻ ነጊርካያ። ኣቲ ደይ ትገድፍኒ ኢኺ። እንታይ ከምኒ እናበልኪ ተጨንቕኒ ዘለኺ? ሮዳስ፣ ሮዳስ ከ 10 ሻዕ ኣይትበልኒ። ባዕላ ትፈልጥ ሮዳስ። ሓራይ። ሮዳስ ባዕላ ትፈልጥ። ብዛዕባ ጉዳይና ክትሕሰብ። እንድዒ፣ ወላ ሓንቲ ይፈለጥኩን እኮ ኢለኪ። በጃኻ ኣነ ሕማቕ ኣለኹ፣ ካልእ ኣይኣኽለኒ ተጨንቕኒ። ብዛዕባ ምንታይ ኢኻ ሕማቕ ዘለኻ? ኣነ ዘይፈልጦ ካልእ ምስጢር ኣለካ ድዩ? መሊኡ፣ መሊኡ ምስጢር ኣለኒ። ሓደ ነገር ክነግረኪ ግን፣ ኣነ ንዓኺ ይውድኣልኪ ዋላ ንሮዳስ ኣይውድኣላ። እንታይ? እወ፣ ኣነ ንኽልቴኽን ኣየፍቅረክን እየ። ንስኽን ናይ ደገ ስለ ዝኾንክን ኢኽን ቀሪብክናኒ። ኣነ ኸኣ ኣዋልድ ስለ ዝኾንክን ስምዒተይ ከርዊ ጥራይ ኢለ ቀሪበክን እየ። እንታይ ኢኻ ትብል ዘለኻ? ዋላ ንዓይ? ኣቲ ዋላ ንዓኺ፣ ንስኽስ ጓል እንዲኺ። ክልቴኽን እንታይ ዶ መፍለይ ኣለክን እዩ? ሓደ ነገር ክነግረኪ ኸኣ፣ ኣነ ካብ ደገ ተጠሪዘ እየ መጺአ። ወላ ሓንቲ ናይ ምምላስ መደብ የብለይን፣ ዋላ ተደለኹ ኸኣ ክምለስ ኣይክእልን እየ። እውይ በስመ ኣብ! ዋ፣ ኣንታ እንታይ ኢኻ ትብል ዘለኻ? ዋታ እዝነይ ድዩ? ኣንታ እዝንኺ ኣይኮነን፣ ንሱ እዩ እቲ ሓቂ። ኣነ ተጠሪዘ እየ መጺአ፣ ቅርሺ ከማን የብለይን። ንኽልቴኽን ከኣ ኣየፍቅረክን እየ፣ ኣይምርዓወክን እየ። ሕጂ ወላ ሓንቲ ኢልኪ ከይትጨነቕኒ፣ ካልእ ጭንቀት ይኣኽለኒ። ናይ ብልብኻ ዲኻ ትዛረብ ዘለኻ? እወ፣ ናይ ብልበይ። ዋ፣ ኣታ፣ እቲ ግዜይ ከ? ትግደፍኒ እስከ፣ ግዜ ግዜ ኣይትበልኒ። ኣንቲ ንስኺስ ጥዕይቲ ዲኺ? ንስኺ እኮ ናይ ደገ ስለ ዝኾንኩ ጥራይ ቀሪብክኒ። ሓሳዊት፣ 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 ጥዕይቲ ከኣ ትመስል። ንስኻ ግን ሓሳዊ መታለሊ ኢኻ፣ ሕራይ ዶ? ይኹን፣ ይኹን ኢለኪ ኣለኹ። ስዲ ኢኻ ግን። ረሳሕ፣ ረሳሕ፣ ረሳሕ። ሓሳዊት፣ ሓሳዊት፣ ሓሳዊት። እቶም ነዚ ጉዳይ ብጽፉፍ ዝውድኡ እዚኦም እዮም። ጽፉፋት ከተርቲ እዮም ከኣ። ጽፉፋት ሰራሕተኛ በል፣ ዘረባኹም መዓር። ካብ እግርስ መልሓስ ዕንቀፍ፣ ካብ ኣዘራርባ እዩ፣ ሶሪ። ተኾንካታ። ኣፍካ ደንጎላ ኣሎ ድዩ መልሓስካ ዝዕንቀፍ? ዘረባኻ መዓር። ድሓር ከኣ ብዙሕ ዘረባ ኣይነብዝሕ። ናብ ጉዳይና ንእቶ። ስምዑኒ ሕጂ፣ ኣሰራርሓና ጽፉፍ ክኸውን ኣለዎ። ነቲ ወዲ ብኸመይ ንረኽቦ፣ ከመይ ጌርና ጉዳይና ንውድእ ክንረዳዳእ ኣለና። ጠዋሊ ጽቡቕ። እሞ ምስ ወዲ ገለ ቢያ ከም ትፋለጡ ገለ ዳ ሽወያ ሂንዲ ትብና ዳ። ዘራኽቦም እንዶ የራኽቦም፣ እንታይ ኾንካ ኢኻ? ንሕና ጉዳይና ጥራይ ንገብር። ተዳና ዓርከይ ታዳ ኾንካ እዛ ፍልጥቲ እንድያ። ኣነሲ ማዕረ ምቕታል ደብጽሖ ገበን እንታይ ምዃኑ ክፈልጥ ስለ ደለኹ እምበር እዛ ዳ ምታሕቶ ደሊኻ ኣላ ዳ። ጠዋሊ ሓንኮሽ ንቐጽል ጥራሕ እንታይ ጸገም ኣሎ እዛ ዲፋ ካይ ደገድስ። ዓርከይ ጽቡቕ ኣሎ። ኣብ ጉዳይና ጥራይ ተኣተና ዝሓሸ። ወላ ሓንቲ ወላ ሓንቲ ንኺድ ድያ እሞ። ንህይወተይ ፋሕፋሕ ዘበለ ብዙሕ ምስጢር እዩ ዝፈልጠለይ። ስለዚ ክጽጋዕ ጥራይ ዘለዎ። በቃ ፋሕፋሕ ካብ ኣበለ ፋሕ ኣቢላ ደይ ነጸግዕ ኣልጋ ዳሞ ተጸገም ኣላ ታዕመ። ሶሎ ጥራይ እዩ። ጽቡቕ። እዚ ጉዳይ ከምዚ ክንነግረኩም ዝጸናሕና እዩ። ነዚ ጉዳይ ከኣ ብጽፉፍ ክትፍጽምዎ ብኽብሪ ንዕድመኩም ኣለና። ኣብዚ ኢኻ ተትፍ ዘለኻ? ንዓይ ወረዳ ዲኻ ተንበለይ ዘለኻ ወላ እንታይ? ሶሪ፣ እዚ ጋሻ እንዲ፣ እዚ ጉዳይ ምሳይ ጥራይ ተዘራረቡ። ኣነ ንስኹም ኢና ንውድኦ እዚ ጉዳይ። ዝኾነ እንድሕር ኣሎ፣ ኣነ ንስኹም ኢና ንዘራረብ። ሕራይ? ሶሪ። ብዝኾነ ግን ሮዳስ ሎሚ ምሸት ግድን ክትቃበጽ ኣለዋ። ኦኬ፣ ግን ክሓተኩም፣ ማዕረና ሞ ዘብጽሕ ገበን እንታይ ደኣ ገይራ? ኣብ ህይወተይ ብዙሕ ምስጢር እያ ትፈልጠለይ። እቲ ምስጢር ከኣ ቀሊል ኣይኮነን። ከቢድ ምስጢር እዩ። ክሳብ ብህይወት ዘሕትት ምስጢር እዩ። ዝኾነ ኮይኑ ጉዳይና ኣይኮነን። ከም ዝተባሃልናዮ ጥራይ ጉዳይና ብጽፉፍ ንወድእ። ጽቡቕ። ወዲና ኣለና። ኣጎር SPF 50 ፕላስ ሳን ክሪም ምስ ባህርን ሕብርን ቆርበትና ብምዝማድ ዝተሰርሐ ኮይኑ፣ ኣብ ግዜ ብርቱዕ ጸሓይ ቆርበት ገጽና ከይጽልም፣ ከይነቅጽ፣ ከይኣርግ፣ ከይጨማደድን ከይነቅዕን እንዳተኸላኸለ፣ ጥዕና ቆርበትናን ተፈጥሮኣዊ ጽባቐናን ዝሕሉ ፎኪስን ልዙብን ክሬም እዩ። ኣጎር ሳን ክሪም ኣብ ግዜ ጸሓይ እንጥቀመሉ ፕሮዳክት ኮይኑ፣ በይኑ ብዘይ ሜክኣፕ ወይ እውን ቅድሚ ሜክኣፕ ብምቕባእ ኣብ ልዕሊኡ ሜክኣፕ ጌርና ከም ምርጫና ክንጥቀመሉ ንኽእል። ብተወሳኺ ካብ ኣልኮል ኮነ ጨና 100 ፐርሰንት ንጹህ ፕሮዳክት ብምዃኑ እውን ኣብ ገጽና ዝፈጥሮ ዝኾነ ዓይነት ናይ ምድራቕን ናይ ምጽዕዳውን ምፍሕሻውን ምልክታት ዘይብሉ፣ ንደረቕ ይኹን ንቅብኣት ዘለዎ ቆርበት ብማዕረ ዘገልግል ፍቱን ፕሮዳክት እዩ። ኩሉ ዓይነት ፍርያት ኣጎር ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትሸጡ፣ ክትእዝዙ ወይ እውን ብብዝሒ ከተከፋፍሉ ምስ ትደልዩ፣ ዌብሳይት ኣድራሻና ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ዳውንሎድ ብምግባር ክትእዝዙና ትኽእሉ። እንታይ ዝተባሃልና ሕጂ በዚ ከባቢ እንድያ ክትመጽእ። በቃ ንሕና ንዓኣ ክንከታተል ኣለና። በዚኣ ታሕቲ ኣንጎሎ ጸኒሕና። ንስኹም ከምታ ትገብርዋስ ትገብሩ ትገብሩ። ማለት እዩ። መን ምዃና ከነርእየኩም ኢና ንሕና ተባል። ወዲእና ኣለና። ስእሉ ከርእየኩም እየ። ኣሸይፍና ስእላ። ወዲና። ዶክተር ጆን ድዩ? ኣበይ ትፈልጦ? ፍላጥ። እንታይ? ዳኒ፣ ሕጅስ ሓዊኻ ኢኻ። ዋ፣ ሕጅስ ሓዊኻ ኢኻ። ኣ? ካብዚ ምስ ወጻኻ ቀዳማይ ክትረኽቦ ትደሊ ሰብ መን እዩ? ካብዚ ምስ ወጻኻ ክረኽቦ ዝደሊ እንታይ? ደጊመ ክረኽቦ ዝደሊ ግን ንስኻ ኢኻ ዶክተር። ዋ፣ ኣነ ደኣ ብኸመይ? ምኽንያቱ ዳግማይ ንኽፍጠርን ህይወት ከስተማቕርን ስለ ዝገበርካ። ዳኒ፣ ኣነ ዋላ ሓንቲ ኣይገበርኩልካን። እዚ ኩሉ ዝገበርኩልካ ሞያዊ ግዴታ ስለ ዝኾነኒ እየ። ዳኒ፣ ኣነ ኸ እንታይ ክገብር ኣለኒ? ከምቲ ኩሉ ሰብ ዝገብሮ፣ ብቕንዕናን ብሰብኣውነትን ብተወፋይነትን ትሰርሕ ኣብ ስራሕካ። ንሰብ ከኣ ስለ ዝገበረልካ ዘይኮነ፣ ሰብ ጥራይ ስለ ዝኾነ ተኽብሮ፣ ተለካ ከኣ ትሕግዞ። ተረዲኤካ ኣለኹ ዶክተር ሓራይ። ክወጽእ ድየ? ሎም መዓልቲ ድየ ክወጽእ? ኖ፣ ኖ፣ ሎሚ ክትሓድር ኢኻ። ሕጂ እተን መድሃኒት ክጽሕፈልካ እሞ፣ ጽባሕ ሒዝካየን ትኸይድ። ክጽሕፈልካ እሞ፣ እሰን ሒዝካየን ትኸይድ። ሓራይ ዶ? ዓቢኻ ኢኻ፣ ሕጂ ተወዲእካ ኢኻ። እዛ ጉዳይ ኢደይ ኣንሳሕ ይበል ኣለኹ። ዋ። እዚ ፍጹም ክኸውን ኣይክእልን። ኣታ እንታይ ኢኻ ትዛረብ ዘለኻ? ኣብዚ ጉዳይሲ ኢደይ ከውጽእ ትብል ኣለኻ? እወ፣ ሮዳስ፣ ዶክተር ጆን እኮ ዳግማይ ንህይወተይ ክዘርእ ዝገበረ ሰብ እዩ። ኣሽንኳይ ንዕኡ ንማንም ሰብ ሕማቕ ክገብር ከም ዘይብለይ ዝመኸረኒ፣ ንህይወተይ ካልኣይ ዕድል ዝኸፈተለይ ሰብ እኮ እዩ እዚ። ኣታ በጃኻ ሱቕ በል። ኣታ እንታይ ይብል ኣሎ? ስማዕ እንዶ ዳኒ ዓርከይ። እዋ፣ እንታይ ምልከተና ገለ ዶ ክትብል ኣይጸናሕካና? ከመይ ጌርካ ሕጂ ኢድካ ተንሳሕብ? ደሓን ግደፎ ጥራይ። ስምዓ እንዳኒ፣ ኣነ ብኸምዚ ይፈልጠካ እንድየ ንዓኻ። ሕጂ ግን ዝኾነ ዘረባ ኣይደልን። ተፈሪሕካ ሸተት ኢልካ ትስወር ቀልጥፍ። ዘረባ ምፍራሕ ናይ ምፍራሕ ኣይኮነን ዝሮዳስ። ሱቕ በል። ንስኹም ዋላ ተቋርጽኩም መኽሓሽ። ኣይተብለሊ፣ ሱቕ በል። ስምዓኒ ዳኒ ዓርከይ፣ ኖርማል ልኡኽ ይመስለካ እዚ? ጽባሕ ንግሆ እኮ የለና ንሕና ክትፈልጥ ጠቕላላ ኢና ደለና። ኣነ ነጊረኩም ኣለኹ፣ ንነብስኹም ሕሰቡላ። ኣታ ዳኒ፣ ዳኒ፣ ወዲ ሰብ ጓሓፍ። ኦይ፣ ደሓን ደሓን መደብና ኣይነቋርጽ ደሓን ንሕና ጥራይ ጥራይ። ተረዲእኩም ኣሎ ምሽቲ ጉዳይ? በዚኣ ጌርና ንኺድ ጥራይ። ኦይ። ሃይ ሜሪ ሓፍተይ፣ ከመይ ኣምሲኺ? እንታይ ደኣ ክትገብሪ ኣለኺ? ሎሚ ሓደ ዓቢ ብስራት እየ ከበስረኪ መጺአ። እውሽ፣ ናይ ዶክተር ሰሊጥኒ በለኒ በጃኻ። ሰሊጡ ጥራይ? ኩሉ ገንዘብ ተኣኪቡ ኣሎ። ናይ ብሓቂ ተመስገን፣ እንቋዕ ሓጎሶ። ያታ ማራ እዩ ደንጊጽኒ ነይሩ ንዓይ። የደንግጸካ ጥራይ። ሕሰብ እሞ፣ ሞት ናይ ሓዉ ከይኣኽሎስ፣ ሕጂ ድማ ህይወት ሓዉ ዘየድሓነ ገንዘብ ውለዶ ተባሂሉ ክባሳጮስ ፍጹም ከ እዩ ዘይወሓጠልካ። ከመይ ገይሩ ክወሓጠልካ? ዘይድውለሉ ሕጂ? ሕጂስ ኣይድውለሉን እየ። እቲ ገንዘብ ምስ ሓዝኩ እዩ ጽባሕ ድውለሉ። ሕጂ እምበር ደውለሉ። ሕጂ ትድውለሉ ምሽ? ንጽባሕ ቆጸራ ትሕዝ። ሽዑ ተደሊኻ እቲ ገንዘብ ሒዝካ ሳርፕራይዝ ትገብሮ። ከምኡ ሓይሽ? ከምኡ ሓይሽ። ኦኬ፣ በለኻ በልኪ። ንፈትነሉ። ይቕሬታ፣ ዝደወልኩምሉ ዓሚል ቴሌፎን እንታይ ደኣ ሞባይል ኣእትዩ ኣሎ ትብል ኣላ? ደሓን እንተ ጸኒሕካ ንፈትነሉ። እዞም ክልተ ወዳት ትመጽእ ዘላ። እዞም ክልተ ወዳት ትመጽእ ዘላ። በቃ። ሄሎ፣ መደበር ፖሊስ? ሓደርካ ዝወደይ? ሰላም ዝወደይ? ሰላማት ማማ። ኣብዚ ድዩ ገዛውትኻ? እወ። እሞ በዓል እሰይ ደኣ የለውን ድዩ? ነዊሕ ኳሕኲሐ ዝኸፍተኒ ይረኸብኩ። በዓል እሰይ ደኣ ኣይፈለጥክን እንዲኽን? ተኣሲሮም እንዲዮም። እንታይ ምእሳሩ? እንታይ ተኣሲሮም ኢልካኸ? ዋይ ህይወት ዘይትረኽብዮ ዘይብልኪ። እንታይ ኢኻ እቲ መእሰሪኦም? ገለ ዝፈለጥካዮ የብልካ? ምኽንያት እኮ ዝፈለጥናዮ ነገር የብልናን። እዋይ እዞም ቁሩሓት። እምበኣር ተተሓሒዞም ናብዛ ቤት ብሓጎሶም ኣትዮም መወዳእትኡሲ። እንታይ ኢኽን ቤተሰብ ዲኽን ማማ? ኣንታ ሓትኖኦም እየ። ዋእ፣ እወ። ዋይ፣ በላይ ተሓዛለይ። ኣነ ደኣ ሓትንኦም ምዃንክን ዘይፈለጥኩ ተጓቢለልክን። ንስኻ ደኣ እንታይ ጌርካ ዝወደይ? ዘይተሓተትካ ኢኻ መሊስካ። እንታይ ይበሃል ኮይኑ ደሓን መዋጽኦ ከኣ ፍጠር። ሕራይ ዝወደይ፣ ሕራይ። ሕራይ ማማ፣ ሰላም መዓልቲ። ሰላም። ንሞያይ ብተወፋይነት ከገልግልን ክስዋእን እየ ምሒለ ኣትየ። ኣነ ግን ኣይገበርኩዎን። ነብሰይ ፈትየ ንሞያይ ኣብ ዋጋ ዕዳጋ ኣእትየ። ንረብሕኡ ኣቐዲሙ ንሞይኡ ኣብ ዋጋ ዕዳጋ ዘእቱ ከማይ ድኹም ሰብ የለን። እወ፣ ኣነ ሓደ ብዕላማ ክነብር ዘይክእል፣ ምንባር ዘይርድኦ፣ ብእግሩ እምበር ብርእሱ ዘይሓስብ ሕማቕ ሰብ እየ። ማለት፣ ብእግሩ እምበር ብርእሱ ክሓስብ ዝኽእል ሰብ ኣይኮንኩን ኣነ። ኣብ ቅድሚ ዝኾነ ይኹን ኩነታት ከኣ ብቐሊሉ ገበን ክፍጽም ዝኽእል ሰብ እየ ኣነ። ተጋጊና በቃ ሕማቕ መዓልቲ ውዒልና። ኣነ ብብዙሕ ገበን እየ ዝሕተት። ኣብ ደገ ኮይነ ብዛዕባ ህዝበይን ዓደይን ክንዲ ድሓስብ፣ ኣብ ገበን ተቖማጢዐ ብዙሕ ገበናት ገይረ እየ። ኤርትራዊ ኩሉ ብኣይ ክምዘን የብሉን። ከም ብሓድሽ ክፍጠር ዕድል እንተዝወሃበኒ፣ ነቲ ናይ ብሓቂ ኤርትራዊ መንነት መሲለ ክኸይድ ምተመነኹ። በቃ ኣነ ገበነኛ እየ። ትርጉም ምንባር ኣይተረድኣንን። ኣበይ ትነብር እምበር ብኸመይ ትነብር ዝብል ኣተሓሳስባ ካባይ ርሒቑ። ብገበን ተሓታቲት ኮይነ። ስለዚ ጌጋይ ከኣ ተረዲኡኒ ኣሎ። በዚ ዝገበርኩሞ ገበን ተማሂርኩምን ተጣዒስኩምን ኢኹም። ኣብ ትሕቲ ሕጊ ግን ዋጋ ናይ ዝገበርኩሞ ገበን ግቡእ መቕጻዕትኹም ክትወስዱ ኢኹም። ዕድል ኣይገበርኩምን። ሰብ ካባኹም ተማሂሩ፣ ንስኻትኩም ግን መምሃሪ ሰብ ኮንኩም። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagaxtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ኣየ ደቂ ሰባት፣ ሳክት ኢና ዓለም ዓለም ኢልና ነማርር። ለካ ዓለምስ ፍትሓዊት እያ። ንኹላህና ብማዕረ እያ። ከከም ናይ ኢድና ኢኻ ትኸዲና። ኩሉ ብህይወትና ዘጋጥመና ምርጫና እዩ። ዝዘራእናዮ ንሓፍስ እሞ ሸው ዓለምና ንማር።